ዕዙዝ ሰላምታ ናብጻሕኩም ክቡራትን ክቡራንን ተኸታተልቲ ኤርትሪያን ሚድያ ኔትወርክ። ምስ ኣቦ ስነ ጥበብ ኢንጂነር ኣስገዶም ወልደ ሚካኤል እነካይዶ ቃለ መሕትት ንጅምር ኣለና። ኣብዚ ንሎሚ እነካይዶ ቀዳማይ ክፋል ትሕዝቶ መደብና ድማ ብዛዕባ ኢንጂነር ኣስገዶም መን ምዃኑን ድሕረ ባይትኡን ስለምንታይ ብደርፊ ዝነጥፍ ማዕረ ማዕረ እቲ ዘለዎ ናይ ኢንጂነር ወይ ከዓ ካልእ ሞያ ክንዘራረብ ኢና ማለት እዩ። ኢንጂነር እንቋዕ ደሓን መጻእካ። ኣብ ኤርትሪያን ሚድያ ኔትወርክ ጋሻና ኾንካ ነዚ ቃለ መሕትት ክነካይድ፣ ከምኡ እውን ብጉጅለ ባህሊ ተሰኒኻ ተካይዶ ዝተፈላለየ ልምምድ ትገብረሉ ዝጸናሕካ ደርፍታት እውን ኣካል ናይዚ መደብ ክኸውን እዩ እሞ፣ ንመእተዊ ክኾነና እቲ ታሪክ ህይወት ኣክኒ ባዕልና ንጠቕሶ ኣዝዩ ዕምቆት ዘለዎን ብዙሕ ምትእስሳር ከዓ ስለ ዘለዎ ብኣኻ ክኸውን መሪፅና ኣለና እሞ፣ ኢንጂነር ኣስገዶም መን ምዃኑ ተትሕብረና ጽቡቕ እዩ። የቐንየለይ ሱሌማን። ናብዚ ምሳኻ ተረኺበ ብዛዕባ ታሪክ ህይወተይ ድዩ ብዛዕባ ሙዚቃ ዘለኒ ኢንትረስት ኢንተርቪው ክተግብረኒ ምምጻእካ ብጣዕሚ የመስግን። ንዓኻን ንኹሎም እቶም ነዚ ኦኬዥን እዚ ዘዳለዉ ከመስግን ፈቱ። መጀመርያ ታሪክ ህይወተይ ብዙሕ ግዜ ገሊጸ ኣለኹ እንድየ፣ ተደገምኮ እውን ደሓን ሓደ ሓደ ዝተረፈ እውን ተመላእኹሉ ጽቡቕ እዩ። መጀመርያ ኣስመራ ተወሊደ፣ 1947 ተወሊደ። ኣብ ኣስመራ ስጋዕ ካልኣይ ክፍሊ ገለ ተማሂረ። ኣቦይ ብስራሕ መንደፈራ ስለ ተቐየረ፣ መንደፈራ ከይደ ማለት እዩ። ኣብ መንደፈራ ስጋዕ ራብዓይ ክፍሊ ተማሂረ። ናብ ሓምሻይ ምስ ሓለፍኩ ንድባርዋ መጽየ። ኣብ ድባርዋ ሻምናይ ክፍሊ ወዲኤ መሊሸን መንደፈራ ተመሊሰ ማለት እዩ። ኣብ መንደፈራ 12 ወዲኤ ሽዑ ንኣዲስ ኣበባ ዩኒቨርሲቲ ከይደ ማለት እዩ። ኦኬ። እዚ ናተይ ባክግራውንድ ማለት እዩ፣ ድሕረ ባይታ ማለት እዩ። ብሙዚቃ ተተሓሓዘ እዚ ኩሉ ዝነገርኩኻ ናይ ኣበይ ኣበይ ተማሂረ፣ እቲ ክራር ናይ ሙዚቃ ዝጀመርኩሉ ቤተሰበይ ንዓዲ ስለ ዝኸዱ እዛ ሰብኣይ ድባርዋ ተምሃርኩ ክልተ ሰለስተ ዓመት። ኣብ ቤት ምሕፃን፣ ሓወይ ክምርዖ ከሎ ማለት እዩ፣ ምዕባይ ሓወይ ነታ ክራር ኣልዒለ ሱቕ ኢለ እጻወት ነይረ። ኣይፈልጥን እየ ከም ዝክእል ከም ዘይክእል። እናኸድኩ እናኸድኩ ኣነ ካልእ እዛረብ፣ እታ ክራር ካልእ ትዛረብ። እደርፍ ከዓ ዘይዓቕመይ። እደርፍ እሞ እታ ክራር ከዓ ካልእ ትዛረብ። ይስሕቁኒ። ኣፍካ ካልእ፣ እቲ ክራር ካልእ እብሉኒ። እንታይ እዩ እዚ ማለት እዩ? ገለ ኣነ ከዓ ጽቡቕ ዘለኹ እዩ ዝመስለኒ። ኤኒወይ፣ ብሓደ ወርሕን ገለን ኣብቲ ሕጽኖት ሲ ለሚደያ ነታ ክራር። ለሚደያ ክብለካ ከለኹስ ኣንፈት ሒዝካ። ክቃነ ጀሚረ ምስኣ። ክቃነ ጀሚረ። ድሓር ምሕፃን ተወዲኡ ኣብ ቤት ትምህርቲ ትኸይድ፣ ሕዳር ጼን ይኸውን፣ ናብቲ ዓዲ ትምለስ፣ ኣብኣ ሰሙን ገለ ትገብር ምስ ቤተሰብካ ማለት እዩ። ኣብኣ ከዓ ምስ ጓሶት፣ ኣብቲ መጋባእያ እቲ ዓዲ እቲ ክዛረብ ከሎ፣ ኣብቲ ባይቶ፣ እቲ ላህጃ ናይቲ ሰብ ቋንቋ፣ ባህሊ፣ ገለመለ ከይተፈለጠካ ትወስዶ። ከምኡ እናበልኩ፣ ከምኡ እናበልኩ፣ እታ ክራር ጽቡቕ ገይረ ለሚደያ፣ ንመንደፈራ ምስ ከድኩ ከዓ፣ ታሽዓይ፣ 10ይ፣ 11፣ 12፣ ብኣና እዩ ተጀሚሩ ሳን ጆርጆ፣ ኣይነበረን ሃይ ስኩል። ታሽዓይ ንሕና ጀሚርና፣ 10ይ ንሕና ጀሚርና። የለን እኮ 11ን 12ን። 10፣ 12 ንሕና ኢና መጀመርያ ናይ ሳን ጆርጆ፣ ናይ መንደፈራ ተምሃሮ 12 ማለት እዩ። ድሕሬና እዩ ኩሉ እቲ ሕጂ ብኡ ተዋስኦ ኢልካ፣ ኣብ ኩዕሶ፣ ተሓቢእካ ከዓ ኩዕሶ ምስ ሰዓርካ ከዓኒ እንዳ ስዋታት ኬድካ ምስ ብጾትካ ክራር እናተጻወትካ፣ ሕጂ ብኡ እታ ክራር ናይ ብሓቂ ክመልካ ክኢለ ማለት እዩ። ሽዑ ከዓ ኢንፍሉዌንስ ናይ በዓል ወዲ ማሕሙድ፣ ኢብራሂም ማሕሙድ ዝበሃል ደራፋይ ኣሎ። ብዙሕ ሰብ ኣይፈልጦን ይኸውን። ካብቶም ሌጀንድስ ናይ ኤሪትራ እዩ። ካብቶም ናይ ኤሪትራ እቲ ቤዚክ ዝኾነ ደርፍታት ገለ ኣቶ ብርሃ ንሱ፣ ድሕሪኡ ናቱ ተምሃራይ ናይ ወዲ ማሕሙድ ከዓ ቪቶሪዮ ቦሲ። ሕጂ ናተይ ስታይል ናብ ኣቶም እዩ፣ ናብ ወዲ ማሕሙድ ስፔሻሊ ናብ ቪቶሪዮን ኣቶ ብርሃ ከማን ናይ ኣቶ ብርሃ። ሕጂ ብኡ ስለ እቲ ኣስመራ እንድሕር መጺእካ እንዳ ሻህታት ከዓ እተን ገጅፍ ሪኮርድታት ንሱ እየን ደርፋ ነይረን። ንሱ ስለ ዝደርፋ እስኻ ብኡ ኢኻ ትቃነ። ሕጂ ኣነ ብኡ ተቃንየ፣ ኣብዚ ባህላዊ ማለት እዩ፣ ብኡ ተቃንየ። ኣብቲ ዘመናዊ ከዓ ዳሕራይ ብበዓል ዑስማን ዓብደርሒም፣ ብበዓል ተኽለ ተስፋዝጊ፣ ብበዓል የማነ ገለ። ሕጂ ኣነ ኣብ መንደፈራ መጺኦም ሮኬት ኮይኖም ክመጹ ከለዉ በዓል ተኽለ ድዮም ዑስማን ድዮም ገለስ፣ ኣነ ተምሃራይ ስለ ዝኾንኩ ንሳቶም ዝዓብዩኒ ይመስለኒ ነይሩ። ሓቀይ ስጋዕ ዝቁሩብ ግዜ እሶም ዝዓብዩኒ ይመስለኒ ነይሩ። ምስ ተሓታተትና እቲ ዕድሜና ሓደ ምዃኑ ፈሊጠ። ሕጂ ብኡ ከዓኒ ናይ መን ከኣ ስታይል ስዒቡኒ? ናይ ተኽለ ተስፋዝጊ። ኣብቲ ዘበናዊ ሕጂ ናብ ተኽለ ተስፋዝጊ ገጸይ ክኸይድ ጀሚረ ማለት እዩ። ሕጂ ኣብቲ ግዜ እቲ ሓደ ነገር ክገልጸልካ ዝደሊ፣ ብቤተሰበይ ዳርጋ ፍንፉን እየ ነይረ፣ ክራር ስለ ዝጻወት እዩ። ድሓር ዝኾነ ሰብ ከኣኒ፣ ኣብ ገለ እንድሕር ተጻዊትካ ምስ ኣዕሩኽትኻ፣ ኣብ መርዓ እንድሕር ተጻዊትካ፣ ምሳኻ ዝመሃር ዝነበረ ሓዉ ድዩ ገለ ኣብቲ ጎደቦታት እንድሕር ተጻዊትካ፣ ንግሆ መጺኦም ነቦኻ እዮም ዝነግሩልካ። ነግሩ ብኽፍኣት ኣምሲሎም ኣይኮኑን ዝብሉ። ኣያ ቆልዓ ዋጻወት ሓደረ ክራር እዮም ዝብሉ። እንጂ ኣይነግሩልካን እዮም፣ but indirectly ሲ ነጊሮሞ ኣለዉ። ነጊሮሞ ኣለዉ። እዋ። ሽዑ ቀትሪ ልብኻ ይጠፍኣካ። ኣብቲ ገዛ ተዋርደና፣ ከምዚ ክትገብር። ደሓር ከምቲ እንተወይ ተዛረብኩኻ፣ ኣሞታተይ ድዩ፣ ኣኮታተይ ድዩ፣ ገለሲ፣ ኣያ ብዙሕ ይረኣየኒ፣ ግን ንዓይ ክንጽሉኒ። እንታይ ገለ፣ ገለ። ደሓር ብዕድል ኣብ 11 ክፍሊ፣ ቅድሚ ሕጂ እውን ተነጊረያ ኣለኹ እዛ ኢንተርቪው፣ ኣብ ኢንተርቪው ካልእ፣ ስድራኹም ጸውዑ ዝብል መጺኡ። ስድራኻስ መርመራ ምስ ገበርካስ፣ እኸዱ እሞ ርእይዎ እቲ ሪዛልት፣ እቲ መምህርካን እቲ ዳይሬክተርን እንታይ ክግበር ከም ዘለዎ፣ እንታይ ኮንትሮል ክትገብር ከም ዘለኻ፣ እዚ ቆልዓ እንታይ ይኸውን ኣሎ፣ ኣብዚ ሓምቕ ኣሎ፣ ኣብዚ ገለ ኣሎ፣ ከምኡ ተጀሚሩ ብዕድል። ሕጂ ኣቦይ ምስ ከደ እፈርሕ ነይረ ኣነ። ምኽንያቱ እንታይ እዩ ክራር እጻወት እየ፣ ኣብ ተዋስኦታት እካፈል እየ፣ ኣብ ስፖርት እካፈል እየ፣ ኩዕሶ ኣብ ገለ። ሕጂስ ኣየጽንዕን እዩ ዘሎ ዶ ብሉኒ ገለ። ከም ተማሃራይ ካብቶም ንፉዓት ኣይነበርኩን። ገለ ኣብቲ ዓሸራይ ገጸይ ኣብኡ እየ ነይረ። ሕጂ እዚ ክመጽእ ከለኹ ግን ከምቶም ተኸኺሎም ዘጽንዑ ኣየጽንዕን እየ። እዚ ንእስነት ኣሎ፣ እዚ ስፖርት ኣሎ፣ እዚ ገለ ብሓደ ወገን እቲ ፋሚሊኻ ሓቁ እዩ። እንድሕር ብዙሕ ኣብ ስፖርት፣ ኣብ ሙዚቃ፣ ኣብ ከምዚ ከምዚ ትካፈል ርኢካ ትምህርትኻ ዘይትገብር ገለ፣ እዚ ኖርማል እዩ። ግን እታ ሓንቲ ዋጣ ክተብለና ወይ ሓሜን ክተብለና፣ እሳ እታ ዓባይ ንዓኣቶም ብዙሕ ትሕሞም። ኤኒወይ፣ ተጸዊዐ ከይደ፣ ኣቦይ ኮፍ ኢሉ፣ እዚ መምህር ኣሲር ዝበሃሉ ዳይሬክተር ነይሮም። ኣብቲ ግዜ እቲ ሲ ናቶም ኣተሓሳስባስ ኣይነበረን፣ ኣብቲ ቦታ ኣይነበረን። ናቶም ኣተሓሳስባ ፍሉይ እዩ ነይሩ፣ ክዝክሮ ከለኹ ዳሕራይ። ሕጂ ንመምህር ኣሲር፣ "እዚ ቆልዓ ከመይ ኣሎ?" ገለ በለ። "ቧእ፣ ትምህርቱ ጽቡቕ ኣሎ። ኣስገዶም ከኣ ሓደ ካብቶም ኣብ ስፖርት፣ ኣብ ናይ ተዋስኦታት፣ ኣብ ናይ ስቱደንት ግሩፕ ገለ ኾንካ ትገብሮ፣ ናይ ስካውት ምንቅስቓስ ድዩ፣ ናይ ገለ ምንቅስቓስ ድዩ፣ ንፉዕ እዩ። ተምሃሮና ካልኦት ኣርኣያ ከምኡ ክኾኑ ኢና ንደሊ።" ሕጂ ንዓይ እዚ ምርዳእ ስኢን፣ እንታይ እዩ ዘሎ ሰብኣይ ኢለ። ማለትሲ ከም ፖዚቲቭ ኣይሓስቦን እየ ነይረ። ኣነ ኣብ ሓንጎለይ ኔጋቲቭ እዩ ተሃኒጹ ዘሎ። "እንታይ ኢኻ ትብል ዘለኻ መምህር ኣሲር?" ኢሎሞ። "እወ፣ ኣብ ኩሉ፣ ኣብ ስፖርት፣ ኣብዚ ትምህርትኻ እነልኩም ሰርቲፊኬት ረእይዎ እንዶ። ትምህርትኻ ጽቡቕ ኣሎ። እዚ ቆልዓ እዚ ተኣሽሙ ምግባር እዩ፣ ንዕኡ ኢንካሬጅ ምግባር እዩ እምበሪ ተኣሽሙ ይኮነ ኢልካ ከምኡ። እወ። እወ። ኣንዳ እዚ ክራር ገለ መለ እናቑዐ፣ ኖ፣ ኖ፣ ትምህርቲ ይግደፍ እምበር ክራር ተጻወተ፣ ጊታር ይመሃር ጽባሕ፣ ገለ ይመሃር ጽባሕ፣ ገለ ኣብ ካልእ ከም ዘሕልፎ ግዜኡ ናብዚ ሙዚቃን ናብ ስፖርትን ናብዝን ናብዝን ተሕሊፍዎስ፣ ኣነ ምእማን ስኢነ፣ እንታይ ይዛረብ ዘሎ ሰብኣይ ኢለ። እሞ እንተ ካብ በልካስ ሕራይ በለ፣ ቀጽሎ ከምኡ። ኣነ ፈሪሞም ከይዶም። መምህር ኣሴር ኣነ ፈዘዘ። እታ እንታይ ኮንካ ኢሎም። እንዳ ካልእ ተጸብዮ መምህር። ኖ፣ ኖ፣ ኖ። ከምዛ ዘለኻ ጥራይ ቀጽል። ትምህርትኻ ግን ከይትገድፍ። ትምህርትኻ እንድሕር ከም ገለ ጌርካ ንዓኻ ከተዋርደኒ። ሕራይ። ሕጂ እቲ ሪስፖንሲቢሊቲ ገጂፍኒ። ከቢድዎ። ከቢድኒ። ሕጂ ካብቲ ዝነበርኮ ዝያዳ ከጽንዕ ጀሚረ። ንፉዓት ተምሃሮ ነይሮም፣ ኣዕሩኽተይ። ካብቶም ብኽራር ዝጻወተሎም እንዳ ስዋን ገለመለን ናብቶም ንፉዓት ተምሃሮ ክጽጋዕ ጀሚረ። ማለትሲ ክሕግዙኒ እውን ጀሚሮም ንሳቶም፣ እቶም ንፉዓት ተምሃሮ ዝበሃሉ። ኣብዚ ክሓልፎ ዘይደሊ ኣዕሩኽተይ ነይሮም። መልኣከ ገብረ ዝበሃል ነይሩ። ደሓር ቤዚስታ ናይ ዋልያስ ገለ ነይሩ። ሕጂ መንግስተ ሰማይ ዋርሶ፣ ሕጂ ሞይቱ። He was brilliant student። ንፉዕ እዩ ነይሩ፣ ተምሃራይ እዩ ነይሩ፣ ዓርከይ እዩ። ሃይለ ገብረ ሙሴ ዝበሃል ነይሩ። ኣብ ዩኒቨርሲቲ ከለና፣ ኣብ ንእስነቱ ተቖጽዩ ሞይቱ። ንፉዕ፣ ንፉዕ ተምሃራይ ዝነበረ እዩ። እዚኦም ኣዕሩኽተይ ገይረ፣ ሕጂ ካብኣቶም ከምቲ ናታቶም ክስታይ ክሕዘኒ ጀሚሩ፣ ቅንእን ገለ መለን ገለን። ስለዚ ኣብቲ ሪዛልት እውን ተመሓይሹ ጽቡቕ ከይደ። ድሓር ገና 12 ማትሪክ ጌርና ምስ ከድና ኣዲስ ኣበባ፣ እቲ ናይ ሙዚቃ ነገር ንዕሩኽተይ ጥራይ እየ እጻወት ነይረ፣ ቦክስ ጊታር ገይረ። ኣብ መንደፈራ ከለኹ ከኣ እተን ፒስኮር ዝነበራ ከኣ ቁሩብ ምሂረናና ፈርስት ፖዚሽን ገለ መለ ዝበሃል። ሕጂ ኣዲስ ኣበባ ከይደ፣ መጀመርያ 3 ዓመት ድዩ ገለ ቦክስ ጊታር ገይረ እጻወት። ዳሕራይ ግን ኣብ ባንድ ክኸይድ ጀሚረ። ሕጂ እዚ ናይ ሮሃ ባንድ ዳዊት ይፍሩ፣ ክርስዖ ኣይደልን እየ። ብዙሕ ካብኡ ተማሂረ፣ ብዙሕ ካብኡ ከሲበ። እቲ ABC መጀመርያ ዝበሃል ናይ ሙዚቃ፣ ዘበናዊ ሙዚቃ ማለት እየ፣ ካብኡ እየ ወሲደዮ። ንሱ እዩ ምሂሩኒ። ብዙሕ ጻዕሪ ገይረ ኣነ ኸኣ፣ ሳላ ጻዕሪ ዝገበርኩ ገለ መለ፣ ከም ሰበይ ኣብ ሓደ ባንድ እንድሕር ኮፍ ኢለስ ክርድኣኒ ጅምር። እቲ ናይ ቋንቋታት ናይ ሙዚቃ ርድኣኒ፣ እንታይ ይዛረቡ ኣለዉ። እቲ ቅድም ኣይርድኣንን እዩ። ዶ፣ ሬ፣ ሚ፣ ፋ፣ እዚ ሪሌትድ ኮርድ፣ ዶ፣ ዳ፣ ተ፣ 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 ኣሎ። እንታይ እዮም ዝገብሩ ዘለዉ ኢኻ ትብል። ድሓር ሳልኡ ናታቶም ቋንቋ፣ ናታቶም ላንጉጅ ክዛረብ ጀሚረ ማለት እዩ። ክርድኣኒ ጀሚሩ። ሕጂ ናብ ምንታይ ኢና ንመጽእ? ድሕሪ ግራጁዌሽን ገለ፣ ስምዒት፣ ሃገራዊ ስምዒት ብጣዕሚ ላዕሊ ዝነበረሉ እዩ። ኢንጂነር መኮነን ፍስሓጽዮን ተዛረባ። እዚ ተማሃሮ ከለና ኣብ ዩኒቨርሲቲ ናብዚ ሓደ መዓልቲ ኣብ ሞካምቦ ንኸይድ ክንሰቲ ማለት እዩ። ዳሕራይ ኣብ ሞካምቦ እንዳሰተና ከለና ምሳና ዝነበሩ እቶም ኣዕሩኽትና፣ ወዲ ለማ፣ እዚ ኤፍረም፣ ተኪኤ ዘወንጌል፣ ኣለም ኣብርሃ ወዘተ፣ እዚኣቶም መብዛሕትኦም ከማን ተጋደልቲ እዮም። ኤኒወይ፣ ንሳቶም ብዛዕባ ሓደ ወዲ ሕማቕ ዝገብር ኣብ ኤርትራ የዕልሉ ነይሮም። ሕጂ እቶም ደቂ ኣዲስ ኣበባ ንሕና ኣይንፈልጦን ኢና። ንሳቶም ደቂ ኣስመራ ስለ ዝኾኑ ግን ብዙሕ ነጊሮምና። እንታይ እዩ እዚ ወዲ እዚ? ዮናስ ዝበሃል ናይ ሴኩሪቲ እዩ። ብጣዕሚ እንታይ ሽሙ፣ ፓርቲ እንዳገበረ፣ ደቂ ኣንስትዮ ዘባላሹ ኤርትራውያን፣ ኣንጻር ዕላምኦም ዝልእኽ ገለመለ ከም ዝነበረ ይነግሩና። ሕጂ ኩላህና ንሓርቕ። እምበኣር ነዚስ ሓደ ነገር ክንገብር ኣለና ኢሎም እዚኦም ክልቲኦም ይኸዱ። ከይዶም ሒዞሞ ደገ ወፁ። ኩላህና ደገ ንወፅእ። ሕጂ ክንዲ ዝወቕዕዎሲ ስቕ ኢሎም ዝዛረቡ ነይሮም። ኣነ ኸኣ ኣብ ክንደይ ዓቕመይሲ ረጊሐ ገዲፈዮ። ካሶ እቲ ተወቕዓንስ ጥቕልል። ኣብ ዘርኣይ ደረስ ቡና ቤት እዩ። እንታይ እዮም ዝገብሩ ዘለዉ ንብል ኣለና። ኣይተረድኣኒ፣ ከይዳ ወቂዓቶ ሞኬ። ብእግሩ ሸንዲሕዎ። ታፍ እዩ እቲ ሰብኣይ ከዓ። ተበላ ካሶቱ ኣብቲ ኮርኔር ከይዳ። ሽዑ እንታይ እሞ ክብለካ፣ ዕግርግር ተላዒሉ፣ ገለ ተላዒሉ፣ ኩላ ሰብ ተሲኣ፣ ገለ መለ። ሕጂ ናይ መንግስቲ እዩ፣ CID እዩ እሱ ከዓ ነው። ካልኦት ኣምፂኡ ከይኣስረና ከዓ፣ መኮነን ንዓና ውቅዒትካ ሒዝካ ከይድ እምበር፣ እንታይ ክንገብሮ ኢና፣ ምስ መን ኢና ክንበኣስ ገለ መለ ኢልና ሒዝናዮ ከይድና። ሕጂ እቲ ስምዒታት ይመፅእ ዝነበረ እዚ እዩ። ኣነ ከዓኒ ግራጁዌት ገይረ ምስ በዓል ኣክሱም ን3 ወርሒ ሰሪሐ። ሕጂ ኣብ 3 ወርሒ እየ ክሰርሕ ከለኹ ኣክሱም፣ ጥላሁንን ኣለማየን እሸቴን እዮም ኣብኡ ዝደርፉ ነይሮም። ሕጂ ክኣቱ ከለኹ ኣነ it was a big ክስታይ እዩ። ኣለካ ትሕትና ክስምዓካ፣ በስገ ንሳቶም ሲ ክንደይ ዓመታት ቅድሜና ደሪፎም ዓበይቲ ደረፍቲ እዮም። ሕጂ ሳባን ኣባሻውልን እየ ደርፍ ነይረ። ናይ ትግርኛ ደራፋይ ተባሂለ እየ። ሕጂ ጥላሁን የሕርቐኒ ነይሩ። እንታይ ጸባ ክልተ ከምዚ እንዳ ኣቸ ሒዙ መጺስ፣ ሳባ ሳቢና ዝፈንልኝና፣ ይሄ አንተ ድመት፣ ይሄ ጠጣው ብለኒ። እሱ ሸገግ እዩ፣ እሱ መዓት እዩ፣ ሰቲ ገለ እዩ። ኣለማያ ቁሩብ ፈሲሕ እያ። እቲ ከምታት የብላን፣ ኣይትሰትን እያ። ኣለካ ምሽ? ግን ጥዑይ ሰብ እዩ። ኣለማያ እሸቴ ከማን ጥዑይ ሰብ እዩ። ሕጂ ካብ ኣክሱም ኣሰላ እየ ከይደ ስራሕ። ድሬቶ ኣሰላ ከይደ ሰርሕ ነይረ ኣሰላ። ሕጂ እዚ ጉማ ሓብራ ላመይ ትጅምር ማለት እዩ። እንታይ ትሰርሕ ነርካ ኣብ ኣሰላ? ኣሰላ ዋተር ዴቨሎፕመንት፣ ነቲ ሩራል ኤርያ ካችመንትስ ድዩ ግራቪቲ ብፓምፕስ ዘይኮነ ብግራቪቲ ዝኸይድ ዋተር ካብቲ ኦኬ። ስራሕ ግራጁዌት ጌርካ ስራሕ ረኺብካ ኣለኻ? እወ፣ ሕጂ ረኺበ፣ እወ። ኦኬ። ኣክሱም ገዲፈስ ኣሰላ ከይደ ማለት እዩ። ሕራይ። ሕጂ ኣብዚ ሳርቨይ እናገበርና ከለና ኣብቲ ሩራል ኤርያ ነዚ ማይ ነቶም ሃገረሰብ ዝኸውን፣ ሲዳ ትበሃል ዲፋይናንስ ትገብሮ እዩ ነይሩ። እቲ ጭላሎ ኣግሪካልቸራል ዴቨሎፕመንት ዩኒት ዝብል እዩ። ኣሰላ ውፅእ ኢልካ ናይ ስዊድሽ ኤድ ኦኬ። ዝስራሕ ዝነበረ ፕሮጀክት እዩ። ሕጂ እያ እታ ፍሒራ ዝበላ ጎሚዳ እዛ ጉማ ሓምራ ላመይ። ጉማ ሓምራ ላመይ ብዕላል ከዕልሉኻ ከለዉ ኣብቲ ሻኻ ናይ ኣብ ኢትዮጵያ ከሎ እዩ። ኣብ ሓደ ተኣሽሙ ኮፍ ኢሉ ከሎ መጽናዕቱ እንዳገበረ ሲ ከምኣ ድያ ኣይኮነትን እታ ተኣሽሙ ውስጣ እያ። ምናልባት ዓበይቲ ኣሕዋተይ ኣለኹም ኣብዚ ትፈልጥዋ። እዛ ላም እዛ ውራይ ትምህርቱ እንዳገበረ ከሎ ሲ እንዳገሃጸት እንዳገሃጸት ኣብቲ ጥቕኡ ትቐርብ እሞ እቲ ተሓሳስባ ትመልሶ ማለት እዩ፣ ንድሕሪት ትመልሶ። ካብታ ኣጋጣሚ እቲኣ እታ ተኣሽሙ ከምዚ ሰራሓ ምስ ሰማዕኩ ንዕኡ እውን ሓቲተዮ ብዝያዳ ክስታይ ክገብረለይ ካብኡ ደኣ ንሰምዓ ተኣሽሙ እምበር ካብተን ዝሰሓበትኒ ክስታያት። ሰርሕ ኣርፊድና ንግሆ ቀትሪ ኮይኑ ደኺምና ፒክ ኣፕ ነይራሃና ኣብኣ ጠጠው ኢላ ጽላል ክትኮነኒ እታ ፒክ ኣፕ ኣብታ ጎማ ተጸጊዐ በሊዐ ብኣ እቲ ዝሰራሕናዮ ሰርሕ ከለኹ እዚኣ ጉማ ሓምራ ላመይ፣ ጉማ ማለት ሲ ዶምባይት ቀርና ናብዚ ዘለዋ ድሓር ከኣ ቅይሕ ኢላ እያ። ሕጂ ምስ ረኣኽዋ ስቕ ኢለ ኣምፂኤስ ጉማ ሓምራ ላመይ ፅሒፈ። ሕጂ ከም ዝገጥም ኣይፈልጥን እየ ሱሌማን። ፅሕፍ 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 ፍሉዌንት ትኸይድ ትግጥሚ። ገጥም ገጥም ገጥም። ሕጂ ኣብቲ ግዜ እቲ ከዓ ዝነበረና ማይንድሰት ናይ ብዛዕባ ሃገር እዩ። ናሽናሊዝም ብጣዕሚ የጥቂዕና ነይሩ ኣብቲ እዋን እቲ። ሕጂ ናብ ሃገር ከዓ ከም ትኸይድ ኣለካ ኣይኮነን። ንክልቲኡ እናሓሰብኩ እታ ግጥም ምስ ገበርክዋ ነብሰይ ምእማን ስኢነ። ወይለ ኣንታ ግጥም እያ ኣነ ማለት እዩ። ፅቡቅ ግጥም እዚ እዚያ ንዕዮ መሲ ናብ መሶበይ ኣትየ፣ ናብ ሰናይ ኣትየ፣ ናብዚ ዓድና ትብሎ ዘለኻ ኣትየ። ከምኡ እናበልኩ ከምኡ እናበልኩ እዘን ዲስኮታት ገለ ገለ ሰለስተ ኣርባዕተ ዲስኮታት እየን ነይረን፣ ሸሞንተ ደርፊ ማለት እዩ። ድሓር ኣብ በቲ ግዜ እቲ ደርጊ ከዓ ስለ ዝመፀ ሓደ ሚኒስተር ነይሩ፣ ናይ ጋዜጣ ነፃነት፣ ናይ መፅሓፍቲ ነፃነት ስለ ዝነበረት ኩለን ኣብ ሽዑ ኣፕሩቭ ኣግቢረየን። ኦኬ። ስቕ ኢለ ሒዘ ነይረ፣ ኣፕሩቭ ኣግቢረየን። 75 ተደሪፉ ማለት እዩ ደርፍታት እዚ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም ከም ቀደማ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢሉ ጎሎ ምስ መነወ፣ ቆራዲድ መልኡ ጎሎ ሓምራ ላመይ፣ እምነ ነበርኩ ከለቅሓ ደመይ፣ እምነ ነበርኩ ከለቅሓ ደመይ። እምነ ነበርኩ ከለቅሓ ደመይ። ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ንቕሎ ኾነ ንኺድ፣ ንኺድ ንበረኸ፣ ዝጠመያ ከብቲ ወጻ ካብ ማሕለኸ፣ እምባሕ እምባሕ ኮነ ምራኽ ምዝራብዕ፣ ተስታይ ገዛ ኾነ ሓሪሱ ኸብዕ፣ ተስታይ ገዛ ኾነ ሓሪሱ ኸብዕ። ተስታይ ገዛ ኾነ ሓሪሱ ኸብዕ። ጉማ ሓውና ዓመይ፣ ወይዛ ጉማየይ፣ ሓደራ ሓደራ፣ ወይዛ ጉማየይ፣ ንገዛ ክትኣቱ፣ ወይዛ ጉማየይ፣ ህውኽቲ ሓምራ፣ ወይዛ ጉማየይ፣ መረብ ከይትኣቱ፣ ወይዛ ጉማየይ፣ መራኻ ኸቲላ፣ ወይዛ ጉማየይ፣ ዓረም ከይትኸውን፣ ወይዛ ጉማየይ፣ ከይስበር ዕድላ፣ ወይዛ ጉማየይ። ጉማ ሓምራ ላመይ፣ ወይዛ ጉማየይ፣ ሎምሳ ዘርቢሐ፣ ወይዛ ጉማየይ፣ ለይቶ ኸይዳ ኢሎሞ፣ ወይዛ ጉማየይ፣ ለይቶ ምስ ተናሐ፣ ወይዛ ጉማየይ፣ ክረምቲ ኸይመጸ፣ ወይዛ ጉማየይ፣ እንተ ተመሊሰ፣ ወይዛ ጉማየይ፣ ክተሕድሰለይ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ። ኣብዛ ሓምራ ላመይስ ብዙሓት ሰባት ኣለዉ ተዘክሮ ዘለዎም። ጎቦ ናባኻ እያ። ሓምራ ላመይ ክትድረፍ ከላ ኣጋጣሚ ኣይነበርናን፣ ወፂና ነርና ማለት እዩ። ንሜዳ ከይድና። ሓደ ካብቲ ቀንዲ ኣገዳሲ ግን ኣብዚ ግን እቲ ምስቲ ዝነበረና ኩነታት እቲ ሃገራዊ ስምዒት እቲ ዝያዳ ንሃገር ዝበሃል ተኣኪብና ነበርና። እቲ ሙዚቃ ናቱ ሓደ ካብቲ ዘጓየየና እዩ። ብዙሓት ዋላ ስጋዕ ሕጂ እውን ዝዛረብሉ ሲ ሽዳ ቀዳማይ ሓደ በጋጣሚ ሓደ ረኺብና ዘኪርካዮ ዶ ዝስገዶም ኢልና፣ እዚ ድዩ ስገዶም? እዛ ሽዳይ ሲ ሸዓ ምስ ገበርኳ በዚኣ ገረ ድፎ ምስ ከድኩ ስጋዕ ሕጂ ኣይቀየርኳን ኣለኹ። ናይ ብሓቂ እያ። ብሰንክኻ ኢልዎ። እዚ ሕጂ ሲ እንታይ ንምባል ከምኡ ዓይነት ክስያት ነይሩና። ስለዚ ሲ ሓደ ካብቲ ኣገዳሲ ተኣፊታት ዝነበረ ምዃኑ ይዝክረካ። ብዛዕባ እታ ደርፊ ክትድረፍ ኮላ ሓንቲ ካብተን ደርፍታት ብዜማኣን ብግጥማኣን ንልበይሲ ዝመልሓኒ ዝነበረ እዩ። ምኽንያቱ እቲ ዝነበረ ኩነታት እሱ ብዛዕባ ላም ዝዛረብ ነይሩ ኸውን፣ ግን ኣንሕና ግን ብዛዕባ ፖለቲካ እንዳቐየርና ኢና ንሰምዖ ነርና እቲ ጉዳይ። ሽዑ ብዙሕ ክስታይ ይገብር ነይረ። ኣነ ንዓይሲ ናይ ልበይ ውሽጢ ከም ዝሰምዕን ከም ዝኽተሎን ትገብረኒ ነይራ። ድሕሪኡ ሽዑ እዩ ኣስገዶም ካብቲ ብናእሽቱና ኮለና ብሓንሳእ ንፃወቶ ዝነበርና ላዕሊ ገፁ ከይዱ ከም ዘሎ፣ ዝተገንዘብኩሉ ግዜ ሽዑ ስለ ዝኾነ፣ ብድሕሪኡ ግን ዝወፃ ናቱ ዘምፅአን ደርፍታት እንዳተኸታተልክወን እየ ነይረ። ብዙሕ ከዓ ተሓጒሰ በቲ ዝረኸቦ ክስታያት፣ በቲ ዘምፅኦ ምዕባለ ብጣዕሚ ተሓጒሰ እየ። ግን ኣብ ክስታይ ኣይነበረንን። ግን ከምዚ ጦብላሕታ ምስ ሰብ ኮይነ ምስ ገለመልታት ዝበልክዎ ነገር ገለ ኣይዝከረንን። እቲ ጦብላሕታይስ ብምሉእስ ናይታ ደርፊ ብጣዕሚ ናቱ ከዓ ናይ ክስታዩ ናይቲ ዜማታቱን ግጥመቱን ብጣዕሚ ክስታይ ይኸውን ነይረ፣ ኣድንቆ ነይረ። ክሳብ ሕጂ ኣድንቆ ኣለኹ። ሕጂ ከዓ ሰምዖ ኣለኹ እሞ ምሳኹም ኮይነ ሕጎስ ኣለኹ። ከይከድካ፣ ከይከድካ። መማህርቲ ነይርና ብል ኣሎ። ነይርና ወ፣ እንታይ እሞ እሱ ጠባዩ ክስታይ እዩ። ረቂቕ እዩ። ረቂቕ እዩ ጠባዩ ነይሩ። በቃ። እዚ እንታይ ዝበሃል? ገለ ድሕሪ ረቂቕ ኮይኑ ጠባይስስ እንታይ እዚ ዓቕሊ እንጣጢዕ ገለ ገምታ ገለ ወይና ንብሎ ነይርና፣ ግን እሱ ኣይፈልጣን እዩ፣ ንሕና ግን ከምኡ ንብሎ። ምኽንያቱ እዚ ቁሩብ ንእሽተይ ትንክፍ ተቢልካ ባ፣ ባ፣ ባ እዩ ዝብል ነይሩ። እዚ ዝከረኒ። ሓራይ፣ የቐንየልና። ምናልባት ጉማ ሓምራ ላመይ ሓንቲ ተዘክረኒ ንዓይ። ሓደ ግዜ 81 እዩ። ብለይቶ ሓሊፍና፣ ብለይቲ። እዚ ናይ ኩነታት ጀብሃ ከሎ እዩ። እዚኣ ለይቶ ትበሃል ኢሎምና። ዋ፣ እታ ኣብ ጉማ ሓምራ ላመይ ዘላ ለይቶ እዚኣ ድያ ኢለዮም። በዚኣ ዝክራ ሓንቲ እታ ደርፊ እታ ቦታ። እዚ ከምዚ ዓይነት ኣጋጣሚ፣ ምስ ዓበይቲ ኣያታትና፣ ኢንጂነር እዚ ክሳብ ሕጂ ዝመልአ ብከምዚ ዓይነት ተመሊኡ ኣብ ክስታይ ዝተሰርሐ ብጥርኑፍ ክሳብ ሕጂ ይጸንሐን ኩላህና ንሓምም ነርና። ሕጂ ግን መጀመርያ እንቋዕ ብከምዚ መጀመርያ ንቐጻሊ ከኣኒ ናብዞም ንኣሽቱ ኣሕዋቱ ንሕና እውን ናብ ንኣሽቱ ኣሕዋትና ንሰጋገር መጣን እዚ ድልድል እዚ ቀጻሊ ክኸውን እየ ዝትምነይ። ካልእ ዝክሮ ጆክ ስለ ዘይብለይ ንክብሪ ኢንጂነር ግን እንቋዕ ኣብዚ ብጽሓና፣ እንቋዕ ሓጎሰካ፣ እንቋዕ ሓጎሰኩም። ሃይለ ሓወይ ከኣ ኣሎ ምስኦም፣ ተወልደ ኣሎ፣ ኩሎም ምሳቱ ኣብዚ ኣለዉ። የቐንየለይ ብጣዕሚ። ምስ በዓል ጥላሁን ክትሰርሕ ምስ ጀመርካ፣ ናይ ትግርኛ ደራፊ ኮንካ፣ በዓል ሳባ ሳቢና ኢኻ ትደርፍ ነርካ። እወ። ሳባ ሳቢና ካብተን ቀዳሞት ደርፍታትካ ብእን ኢኻ ዝያዳ ተፈሊጥካ እወ። እሞ፣ ከመይ እያ ብዛዕባ ሳባ ሳቢና ሲ ቁሩብ ተትሕብረና? ካብኣ እውን ካብቲ ግጥምታታ ብምንታይ ኩነት ኢኻ ጽሒፍካያ? እወ። ናይ ብሓቂ ንሳባ ዲኻ ጽሒፍካያ? ወይ ከዓ ስዋራ ባንድ፣ ባንድ ስዋራ ዝካየድ ዘሎ ስራሕ እዩ። እቲ ሽም፣ ባንድ ስዋራ ኣብ የማናይ ግንባር ናቕፋ ካብ ዘለዉ ብዙሕ ምርብራብ ዝተኻየደሎም ቦታታት ብኡ እያ ተሰምያ ዘላ እዛ ጉጅለ ባህሊ እዚኣ። ነዛ ጉጅለ ባህሊ እውን ብልቢ ነመስግን። ምኽንያቱ ነዚ መደብ እዚ ንምድላው ንውሕ ዝበለ እዋን ዝወሰደ ልምምድ፣ ኣካይዳ ጽፉፍን ብሉጽን ጽቡቕ ስራሕ ሒዛሃልና ቀሪባ ስለ ዘላ ነዛ ጉጅለ ባህሊ ብስምኩም ብስም ኩሎም ተኸታተልትን ከመስግና እፈቱ። እተን ኣቐዲምና ሰሪዕናየን ዘለና ደርፍታት ጉማ፣ ሓምራ ላመይ ከምኡ እውን ሃንደበት መገሻ ዝብላ እየን ክኾና። እቲ መድረኽ ናብ ኢንጂነር ክገድፎ እየ። ደጊምና እንቋዕ ሓጎሰና፣ እንቋዕ ኣብዚ ብጽሓና። ነመስግን። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶ ከም ቀደማ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢሉ ጎሎ ምስ መነወ፣ ቆራዲን መልኡ ጎሎ ሓምራ ላመይ፣ እምነ ነበርኩ ክልቃሕ ሓደመይ፣ እምነ ነበርኩ ክልቃሕ ሓደመይ። እምነ ነበርኩ ክልቃሕ ሓደመይ። ጉማየይ ወይዛ ጉማየይ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ ወይዛ ጉማየይ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ ወይዛ ጉማየይ መጽያ ኢሎማ ብለይቶ ከም ቀደማ። ወይዛ ጉማየይ ወይዛ ጉማየይ መጽያ ኢሎማ ብመረብ ከም ቀደማ። ንቕሎ ኾነ ንኺድ ንኺድ ነበረኸ ዝጠመያ ኸብቲ ወፃ ካብ ማሕለኸ እምባሕ እምባሕ ኮነ ምራኽ ምዝራብ ተስታይ ገዛ ኾነ ሓሪሱ ኸብዕ ተስታይ ገዛ ኾነ ሓሪሱ ኸብዕ። ተስታይ ገዛ ኾነ ሓሪሱ ኸብዕ። ጉማ ሓምሓመይ ወይዛ ጉማየይ ሓደራ ሓደራ ወይዛ ጉማየይ ንገዛ ክትኣቱ ወይዛ ጉማየይ ህውኽቲ እያ ሓምራ ወይዛ ጉማየይ መረብ ከይትኣቱ ወይዛ ጉማየይ መራኻ ኸቲላ ወይዛ ጉማየይ ዓረም ከይትኸውን ወይዛ ጉማየይ ከይስበር ዕድላ ወይዛ ጉማየይ። ጉማ ሓምራ ላመይ ወይዛ ጉማየይ ሎምሳ ዘርቢሐ ወይዛ ጉማየይ ለይቶ ኸይዳ ኢሎሞ ወይዛ ጉማየይ ለይቶ ምስ ተናሐ ወይዛ ጉማየይ ክረምቲ ኸይመፀ ወይዛ ጉማየይ እንተተመሊሰ ወይዛ ጉማየይ ክተሕድሰለይ ወይዛ ጉማየይ ምራኻ ልሒሰ ወይዛ ጉማየይ ምራኻ ልሒሰ ወይዛ ጉማየይ ምራኻ ልሒሰ ወይዛ ጉማየይ ምራኻ ልሒሰ ወይዛ ጉማየይ። ሓራይ ቱፍቱፍ በል ይብሉኻ እንተ ደኣ ገለ ርኢኻ እሞ፣ እቲ ቱፍቱፍ በልስ እንታይ እዩ? ዓይኒ ሓሳድ ድፈነልካ። እታ ድምፂ እዚ ብሓቂ ልክዕ እታ ቀደም ንፈልጣ ድምፂ እሳ እያ ዘላ ናይ ኢንጂነር። ብጣዕሚ ብፍላይ እዞም ድምፃውያን ብዙሓት ኣብዚ ስለ ዘለኹም ትፈልጥዋ ኢኹም እታ ኣገባብ። ስለዚ ብጣዕሚ እንቋዕ ሓጎሰና፣ ዓይኒ ሓሳድ ድፈነልካ፣ ዕድመን ጥዕናን ሃብካ። ሓራይ እዛ ደርፊ ክትድረፍ ከላ ግን ብዙሕ ሰብ ትስምዖ፣ ከምዚ ኣሎ ኣብ ውሽጥኻስ ሕምብርትኻ ሸረር ተብሎ ኣብዚ ውሽጢ። I don't know፣ ትብል ድያ ሕምብርቲ ሸረር ኣይትብልን፣ ግን ትስምዓካ እያ። እንታይ እያ ቁሩብ ንእሽትለይ ተተካፍለና? ጉማ ሓምራ ላመይ 75 እያ ወፂኣ። ናይ መጀመርያ ዝገበርኩዋ ግጥሚ እያ። ከም ዝገጥም ዝፈለጥኩላ ደርፊ እያ። ብዙሕ እውን ብዙሕ ኣፕሪሺዬሽን ወይ ከዓ ዝረኸብኩላ ደርፊ እያ። ስለዚ ጉማ ሓምራ ላመይስ ሓንቲ ካብተን ቀንዲ ደርፍታት እያ ማለት እዩ። ጽቡቕ። ኣራይ እሺ። እሞ ናብዛ ሃንደበት መገሻ ትብል ደርፊ ኢና ንከይድ። እዛ ደርፊ እዚኣ ጠብዓን ዝከረኒ ኣብ ድምፂ ሓፋሽ ካብተን ብብዝሒ ኣብ ምርጫ ደርፊ ዝቐርባ ዝነበራ ደርፊ እያ ሃንደበት መገሻ። ንኩሉ ሰብ እያ ትትንክፍ። እቲ መገሻ እውን ስለ ደው ዘይብል ነቲ ዝሓለፈ ወለዶን ነዚ ሕጂ ዘሎ ወለዶን እያ ትውክል እሞ ናብታ ደርፊ ክነብል ኢና ኢንጂነር። ኣብዛ ሓምራ ላመይስ ብዙሓት ሰባት ኣለዉ ተዘክሮ ዘለዎም፣ ኣብዚኣ መፂኦም ተካፈሉና ፅቡቕ ኢሎም። ኢንጂነር ከዓ ሓንሳእ የዕርፍ፣ ክልተ ሰለስተ ሰባት ጦብላሕትኦም ተዘክሮኦምን ኣብዛ ደርፊ እዚኣ ምስ ኣቕረቡልና ሽዑ ኢንጂነር ምለስ ማለት እዩ። ሓደ ኣሎ ጎቦ ዝበሃል ኣብቲ። ንዓ በየን እዩ ዘሎ? ድረፍ ከላ ኣጋጣሚ ኣይነበርናን፣ ወፂና ነርና ማለት እዩ። ንሜዳ ከይድና ሓደ ካብቲ ቀንዲ ኣገዳሲ ግን ኣብዚ ግን እቲ ምስቲ ዝነበረና ኩነታት እቲ ሃገራዊ ስምዒት እቲ ዝያዳ ንሃገር ዝበሃል ተኣጅባ ነበርና። እቲ ሙዚቃ ናቱ ሓደ ካብቲ ዘጓየየና እዩ። ብዙሓት ዋላ ስጋዕ ሕጂ እውን ዝዛረብሉ ሲ ሽዳ ቀዳማይ ሓደ በጋጣሚ ሓደ ረኺብና ዘኪርካያ ዶ ዝስገዶም ኢልና፣ እዚ ድዩ ስገዶም? እዛ ሽዳይ ሲ ሸዓ ምስ ገበርኳ በዚኣ ገረ ድፎ ምስ ከድኩ ስጋዕ ሕጂ ኣይቀየርኳን ኣለኹ። ናይ ብሓቂ እያ። ብሰንኪኻ ኢልዎ። እዚ ሕጂ ሲ እንታይ ንምባል ከምኡ ዓይነት ክስያት ነይሩና። ስለዚ ሲ ሓደ ካብቲ ኣገዳሲ ተኣፊያት ዝነበረ ምዃኑ ይዝክረካ። ተዘንባዕና። ፅቡቕ እዩ፣ ቀኒየልና። እንታይ ሕጂ ዶበላ እንዲ ኮይኑ ካብ ዝጎረሮ ምውፃእ ክስኣን ዝኸውን ኸውን እቲ ዘረባ። ግን ብዛዕባ እታ ደርፊ ክድረፍ ኮላ ሓንቲ ካብተን ደርፍታት ብዜማኣን ብግጥማኣን ንልበይሲ ዝመልሓኒ ዝነበረ እዩ። ምኽንያቱ እቲ ዝነበረ ኩነታት እሱ ብዛዕባ ላም ዝዛረብ ነይሩ ኸውን፣ ግን ኣንሕና ግን ብዛዕባ ፖለቲካ እንዳቀየርና ኢና ንሰምዖ ነርና እቲ ጉዳይ። ሽዑ ብዙሕ ክሳይ ይገብር ነይረ። ኣነ ንዓይሲ ናይ ልበይ ውሽጢ ከም ዝሰምዕን ከም ዝኽተሎን ትገብረኒ ነይራ። ሽዑ ኣስገዶም ካብቲ ብንኣሽቱና ኮለና ብሓንሳእ ንፃወቶ ዝነበርና ላዕሊ ገፁ ከይዱ ከም ዘሎ ዝተገንዘብኩሉ ግዜ ሽዑ ስለ ዝኾነ፣ ብድሕሪኡ ግን ዝወፃ ናቱ ዘምፅአን ደርፍታት እንዳተኸታተልክወን እየ ነይረ። ብዙሕ ከዓ ተሓጒሰ በቲ ዝረኸቦ ክሳያት፣ በቲ ዘምፅኦ ምዕባለ ብጣዕሚ ተሓጒሰ እየ። ግን ኣብ ክሳይ ኣይነበረንን። ግን ከምዚ ጦብላሕታ ምስ ሰብ ኮይነ ምስ ገለመልታት ዝበልክዎ ነገር ገለ ኣይዝከረንን። እቲ ጦብላሕታይስ ብምሉእስ ናይታ ደርፊ ብጣዕሚ ናቱ ከዓ ናይ ክስታዩ ናይቲ ዜማታቱን ግጥመቱን ብጣዕሚ ክሳይ ይኸውን ነይረ፣ ኣድንቆ ነይረ። ክሳብ ሕጂ ኣድንቆ ኣለኹ፣ ሕጂ ከዓ ሰምዖ ኣለኹ እሞ ምሳኹም ኮይነ ሕጎስ ኣለኹ። ከይከትኩም መማህርቲ ነርና ብል ኣሎ። ነርና ወ እንታይ እሞ ስዳ ጠባዩ ክስታይ እዩ፣ ረቂቕ እዩ፣ ረቂቕ እዩ ጠባዩ ነይሩ። በቃ እዚ እንታይ ዝበሃል ገለ ድሕሪ ረቂቕ ኮይኑ ጠባይስስ እንታይ እዚ ዓቕሊ እንጣጢዕ ገለ ገምታ ገለ ወይና ንብሎ ነርና። ግን እሱ ኣይፈልጣን እዩ፣ ንሕና ግን ከምኡ ንብሎ። ምኽንያቱ እዚ ቁሩብ ንእሽተይ ትንክፍ ተቢልካ ፓፓፓፓፓ እዩ ዝብል ነይሩ። እዚ ዝከረኒ። ሓራይ የቐንየልና። እሞ ኣብታ ሃንደበት መገሻ ክንከይድ ሕጂ ኣብታ ትቕፅል ደርፊ ከምዚ ሕልፍ ሕልፍ እንዳበልና ከዓ ተዘክሮን ጦብላሕታን ክተካፍሉና ኢኹም ማለት እዩ። ኣቦ ስነ ጥበብ ተባሂልካ ኣለኻ። ብዙሓት ኣቦታት እዮም ዘለዉ ኣብ ስነ ጥበብ ኤርትራ። ናይ ሎሚ ኣቦ ስነ ጥበብ ኢንጂነር ኣስገዶም ናብ መድረኽ። ርሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ፣ ዕኒኒ ልበይ ተሰዊሩ፣ ዝምባደይ ኣብ ልበይ ዓቑሩ። ዝምባደይ ኣብ ልበይ ዓቑሩ። ጨኪንኪ በይነይ ገዲፍክኒ፣ ደሓን ኩን እኳ ዘይበልክኒ። ሃንደበት ኮይኑ መገሻኺ፣ ክንደይ ከ ጨከንቲ ልብኺ። ዝኹሉ ክጽበ ንዓኺ፣ ሃንደበት ኮይኑ መገሻኺ። ሃንደበት ካባይ ተፈሊኺ፣ ሃንደበት ካባይ ተፈሊኺ። ሃንደበት ካባይ ተፈሊኺ፣ ሃንደበት ካባይ ተፈሊኺ። ጨኪንኪ ካብ ተፈሊኺ፣ ስቅያት ኮይኑ ብድሕሪኺ። ጨኪንኪ ካብ ተፈሊኺ፣ ስቅያት ኮይኑ ብድሕሪኺ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ሽግረይ ንመን እየ ዝነግሮ? ልበይ ቸብ እብል ከም ኮቦሮ። ሓንጎለይ ኣትይዎ ማጋሮ። ተዓጽዮ ሻምብቆ ጎሮሮ። ፈሪሐ ከይወጽእ ካብ ገዛይ፣ ንበይነይ ዕጽፍ ኣባጎዛይ። ፈሪሐ ከይወጽእ ካብ ገዛይ፣ ንበይነይ ዕጽፍ ኣባጎዛይ። ፈሪሐ ከይወጽእ ካብ ገዛይ፣ ንበይነይ ዕጽፍ ኣባጎዛይ። ርሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ። ዕንይንይ ልበይ ተሰዊሩ፣ ስምባደይ ኣብ ልበይ ዓቒሩ። ስምባደይ ኣብ ልበይ ዓቒሩ። ደሓን ኩን እኳ ዘይበልክኒ፣ ብደወይ ንሞት ፈሪድክኒ። እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ። ግፍዒ እዩ ሃንደበት መገሻ፣ ፍልይልይ ከይገደፍካ ኣድራሻ፣ ፍልይልይ ከይገደፍካ ኣድራሻ። ፍልይልይ ከይገደፍካ ኣድራሻ፣ ፍልይልይ ከይገደፍካ ኣድራሻ። ኮይኑኒ ካኒለ ዕንይንይ፣ ሃዲምኪ ናቢልክኒ ቅንይ። ምኽኣል ስኢነ ጸቢቡኒ፣ ማሲነ ኩሉ ጋገዮኒ። ግፍዐኛ እዛ ፈታዊት ነብሳ፣ ደቂሳ ልበይ ተተሪሳ። ግፍዐኛ እዛ ፈታዊት ነብሳ፣ ደቂሳ ልበይ ተተሪሳ። ግፍዐኛ እዛ ፈታዊት ነብሳ፣ ደቂሳ ልበይ ተተሪሳ። ጨኪንኪ ኸንዶ ተፈሊኺ፣ ስቅያት ኮይኑ ብድሕሪኺ። ጨኪንኪ ኸንዶ ተፈሊኺ፣ ስቅያት ኮይኑ ብድሕሪኺ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ምፍላይኪ ሕልሚ ተዝኾነለይ፣ ደቂሰ መሬት ተዝወግሓለይ። ደርቦ፣ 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 ደርቦ። ንበይነይ ዕጽፍ ኣብ ገዛይ፣ ኣብ መዘዝ፣ ፈውሲ ዘይብሉ ሕማመይ፣ ዝሕው ኣብ ደመይ፣ ምዕልባት ኮይኑ ልዋመይ። እላለይ ላለ፣ ላለ፣ እላለይ ላለ፣ ላለ፣ እላለይ ላለ፣ ላለ። ንበይነይ ዕጽፍ ኣብ ገዛይ፣ ሽርብርብ ኢለ ባጎዛይ። ንበይነይ ዕጽፍ ኣብ ገዛይ፣ ሽርብርብ ኢለ ባጎዛይ። ዕዝር ዝበልኪ ብጊሓ፣ ኣለዎ፣ ኣለዎ እኮ ብልሓ፣ ኣለዎ፣ ኣለዎ እኮ ብልሓ። ንሰሜን ኢኺ ንደቡብ፣ ዛውነይ ኣቢልክያ ዕርብ፣ ዛውነይ ኣቢልክያ ዕርብ። ንበይነይ ዕጽፍ ኣብ ገዛ፣ ዕጽፍጽፍ ኢለ ናብ ገዛ፣ ዕዝር ዝበልኪ ብጊሓ፣ ኣለዎ፣ ኣለዎ እኮ ብልሓ፣ ንሰሜን ኢኺ ንደቡብ፣ ዛውነይ ኣቢልክያ ዕርብ፣ ልበይ ጸሊሙ ሓረሮ፣ ናፊቑ፣ ናፊቑ ክድሮ፣ ናፊቑ፣ ናፊቑ ክድሮ። ሄይ፣ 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 ሄይ። ዓራይ ቁርሲ ኸኣ ትቑረስ ኣላ። ብስም ኣቦ ስነ ጥበብ ባህር ድምፃዊ በረኸት መንግስተኣብ ቁርሲ ቡን ይቖርሱልና ኣለዉ። ዓራይ። ቅድም ሌላኹም ምስ ኢንጂነር መዓስ እዩ እሞ? ኢንጂነር ደኣ እሞ ኣብ ናትና ዓድመ ኮንካ ክትሪኦ ከለኻ ሲ ብደርፍታቱ ጥራሕ እዩ ተኣሽሙና። ብድሕሪኡ ከዓ ብሓባር ከዓ ሰሪሕና ኢና፣ ደሪፍና ኢና። ግን መጀመርያ ኣብ ደረጃ ዕድመይ ክዛረብ ከለኹ ሲ ሓንቲ ወይ ተሰጊራ ብዕላል እየ ዝሰምዓ ነይረ። ካብተን ማራ ዝመሰጠትኒ ተኣሽሙ እያ። ሓሊፋ እያ እታ ቀዳመይቲ ዝነበረት ጉማ ሓምራ ላመይ። ብዕላል ከዕልሉኻ ከለዉ ኣብቲ ሻኻ ናይ ኣብ ኢትዮጵያ ከሎ እዩ። ኣብ ሓደ ተኣሽሙ ኮፍ ኢሉ ከሎ መጽናዕቱ እንዳገበረ ሲ ከምኣ ድያ ኣይኮነትን እታ ተኣሽሙ ውስጣ እያ። ምናልባት ዓበይቲ ኣሕዋተይ ኣለኹም ኣብዚ ትፈልጥዋ። እዛ ላም እዛ ውራይ ትምህርቱ እንዳገበረ ከሎ ሲ እንዳገሃጸት፣ እንዳገሃጸት ኣብቲ ጥቕኡ ትቐርብ እሞ እቲ ተሓሳስባ ትመልሶ ማለት እዩ፣ ንድሕሪት ትመልሶ። ካብታ ኣጋጣሚ እቲኣ እታ ተኣሽሙ ከምዚ ሰራሓ ምስ ሰማዕኩ ንዕኡ እውን ሓቲተዮ ብዝያዳ ክስታይ ክገብረለይ። ካብኡ ደኣ ንሰምዓ ተኣሽሙ እምበር ካብተን ዝሰሓበትኒ ክስታያት እሱ ይኮነን ሕጂ ዘገድስ ዘሎ። እዚ ከምዚ ዓይነት ኣጋጣሚ ምስ ዓበይቲ ኣያታትና፣ ኢንጂነር ሲ ክሳብ ሕጂ ዝመልአ ብከምዚ ዓይነት ተመሊኡ ኣብ ክስታይ ዝተሰርሐ ብጥርኑፍ ክሳብ ሕጂ ይጸንሐን ኩላህና ንሓምም ነርና። ሕጂ ግን መጀመርያ እንቋዕ ብከምዚ መጀመርያ ንቐጻሊ ከኣኒ ናብዞም ንኣሽቱ ኣሕዋቱ ንሕና እውን ናብ ንኣሽቱ ኣሕዋትና ንሰጋገር መጣን እዚ ድልድል እዚ ቀጻሊ ክኸውን እየ ዝትምነይ። ካልእ ዝዝክሮ ጆክ ስለ ዘይብለይ ንኽብሪ ኢንጂነር ግን እንቋዕ ኣብዚ ብጽሓና፣ እንቋዕ ሓጎሰካ፣ እንቋዕ ሓጎሰኩም። ሃይለ ሓወይ ከኣ ኣሎ ምስኦም፣ ተወልደ ኣሎ፣ ኩሎም ምሳቱ ኣብዚ ኣለዉ። የቐንየለይ ብጣዕሚ። ወዲ ዓበ፣ thank you። ኣነ ክልተ ኣዕሩኽቱ ኣለዉ ኣብዚ ናይ ቀረባ ኣዕሩኽቱ፣ መሓመድ ዜን እብርሃም፣ ኢንጂነር መኮንን ፍስሃጽዮን ዝበሃሉ ምስ ኣብቲ ኣለዎ። እታ ጥብጣሕ ናታይ ኣብ 74፣ 75 ኣብ ኣዲስ ኣበባ ኣርኪበሉ እየ ኢንጂነር ንእሽተይ ኮይነ። እቶም ግሩፓ ከዓ ኩላቶም ፈልጦም እየ፣ ተሰውኡ ኣለዉ። በዓል ተስፋይ ረስዕ፣ በዓል ሰሎሞን በርሀ ዝበሃሉ ኣለዉ። ሕጂ ግን እንታይ እየ ክዛረብ ደልየ፣ ካብቶም ናይ ቀረባ ኣዕሩኽቱ ዘለዉ ነዚ ከዓ ተገዲሶም ክርእይዎ ዝኽእሉ መኮንን ለማ ዝበሃል ኣብ ኣውስትራልያ ኣሎ። ተኪኤ ዘወንጌል ዝበሃል ኣብ ዓዲ እንግሊዝ ኣሎ፣ ናይ ቀረባ ኣዕሩኽቲ እዮም። ቅድሚ 2 ዓመት ብሓባር ዝገበርናዮ ፓርቲ እሶም ዘዳለውሉ ዓቢ ኢንጆይመንት ጌርና ኢና። እሳቶም ኣብዚ ተዝህልዉ ነይሮም ከመይ ጽቡቕ ነይሩ። ኣነ ኢንጂነር ኣብ መጨረሻ ብሓመዜንን ብጎቦን፣ ጎቦ እንዳበልኩሞ ኣቶ ተወልደ ገብረኣብ ካብ ቤት ጽሕፈት ፕረዚደንት ማለት እዩ፣ ኣኽብር ኣቢልና ክንነግሮ። ብኣታቶም እየ ተላለዮ። ኣብዚ 10 ዓመት ግን በብቕሩብ ኣዕሩኽ ኮይንና ኢና ሕጂ ምስ ኢንጂነር ኣስገዶም። ኢንጂነር ኣስገዶም ብጀካ ደራፋይ ኣዝማሪኖ እዮም። ሕጂ እዞም ዝብለካ ሓንቲ ሕከያ ከምጻልካ፣ ኢንጂነር ኣስገዶም መስተ ይሰቲን እዩ። ሓንቲ ቢራ ሰቲ ኣብ ምሉእ ለይቲ፣ ካልኣይቲ ተደጊሙ መን ከምኡ እዩ። ግን ኣብ ኣዲስ ኣበባ ናይት ክላብ ጻወት ነይሩ። ሕጂ በዓል ዝብለካ ተኪኤ ዘወንጌልን ካልኦት ዓርኮም፣ ወላ ፓፓዮ ከይተረፈ፣ ኤርሚያስ ተበሳይ፣ ኣዕሩኽቱ ነይሮም፣ ምስኦም ዝኸዱ። ኣብቲ ምሸት ሕጂ መዓት ትዕደም፣ መዓት ትጋበዝ፣ ንዓታቶም እዩ ዝህቦም። የጻውቶም ነይሩ። በዚ ሲ ፍሉይ ክሳያት ኣሎ ኢንጂነር። ሕጂ ግን ንዓና ምሃብ ኣቢና ንበዓል ተወልደን ንበዓል ሃይለ ገብሩን ጥራይ ዝቦም። ሃይለ ገብሩ ከዓ ካብ ስፕራይት ኣይሓልፍኒ፣ ተወልደ ከምኡ። ልብና ጥዮምልና ናይ ኢንጂነር ከይንሰቲ። ስለዚ የቐንየልና። ጽቡቕ፣ ጽቡቕ። ኣራይ። ኣነ እኳ ነስገዶም መሳርሕቱ እየ። ክፈልጦ ከለኹ ከዓኒ ብደርፊ እየ ፈሊጠዮ፣ ከምዚ ገሊኦም ብጾትና ክትገልጾ እቶም። መጀመርያ ኣነስ ኣይፈልጦን እየ ነይረ። ኣብ 74 ግን ተላሊና ማለት እዩ፣ ኣብ ኣስመራ መጺኡ ከሎ። ስለዚ ኣስገዶም መሳርሕተይ ንዓይ። ብሓንሳብ ኢና ንሰርሕ። ዋላ እዚ ሕጂ ዝደርፍ ዘሎ ኩሉ ሲ ኣሰንዮ ዝኸይድ ዝነበርኩ ሰብ እየ። ስለዚ ኩሉ ብፍላይ ባህሊ ዝደርፎ ደርፍታት፣ እቲ ናይ ቀደም ሕጂ በዓል ጉማ ሓምራ ላመይ፣ በዓል ሰናይ፣ ብዙሕ ነገራት ኣሎ። እንተ ደኣ ክደርፎ ኮይኖም፣ ሕጂ ከስምዑና ኮይኖም፣ ብጣዕሚ ይዘክር። ሃገራዊ ዝኾነ ደርፍታት እዩ። ምኽንያቱ ኩሉ ግዜ ክትደርፍ ከለኻ ብናይ ፍቕሪ ጌርካ ክትደርፎ ግን ንሃገር እያ። ኩሎም በዓል በረኸት ከም ራእሲ ባህሊ ኤርትራ ዝኣመሰሉ ኩላቶም እዚኦም ብጾትና ብምሉኣቶም ማለት እዩ። ንሕና ሲ ብዛዕባኡ እቶም ካልኦት ኣዕሩኽቱ ደኣ ብዛዕባ ኣስገዶም ክዕልሉ ኣለዎም እምበር ንሕና መሳርሕቲ ኢና ኣብቲ ሙዚቃ ዓለም ማለት እዩ። ስለዚ ካባይ ከኣ ቁርተይ ንእሽተይ ኣሎ ከኣ እቲ ሓውና ኣሎ ተኪኤ፣ ወዲ ተኪኤ ርኢኻ ኣለኻ ኣሮን ንዑ ኣምጽኣ ዝያዳ እፈልጥ እዩ ብዛዕባ ኣስገዶም፣ ወዲ ኣስገዶም እዩ እሱ። ከይወዳእና ደሓን ንሱ ክነምጽኦ ኢና። ክነምጽኦ እንዲና ኣይወዳእኩን ኣነ። ነዊሕ እዋን እንተ ደኣ ምስኡ ሰሪሕካ፣ ሙዚቅኡ ትጻወት ነይርካ ሲ፣ ብዙሕ ተዘክሮ ኣለካ ማለት እንድዩ። ኣበየናይ እዋን ትጻወት ነይርኩም? እንታይ እንታይ ስራሓት ኢኻ ምስኡ ሰሪሕካ? ኣብ መድረኽ ካብ ዘጋጠመኩም ፍሉይ ተዘክሮታት ምስ ኢንጂነር ኣስገዶም እንታይ ኣሎ? ተገለጽካልና ጽቡቕ እዩ። ኣነን ኣስገዶምን እኮ እቲ ሙዚቃ ዓለም ብሓንሳብ ኣብ 86 ኣብ ስዑዲ ዓረብያ እዩ ብሓንሳብ ዝጀመርናሉ ማለት እዩ። ብስም ደሃይ ባህሊ ኤርትራ ተጠርኒፍና ብዙሓት ሙዚቀኛታት ብኣቦ ወንበርነት ራእሲ ባህሊ ኤርትራ በረኸት መንግስተኣብ ጀሚርና ማለት 86። ስለዚ ምስ ኢንጂነር ኣስገዶም ብኻልእ ንፋለጥ ኢና፣ ግን ብስነ ጥበብ 86 ኢና ተፋሊጥና ማለት እዩ። ግን እዚ ኩሉ በዓል ሕጂ ክፃወት ዝፀንሐ ደርፊ ኣነ ሰኒየ ከይደ ቆልዓ ስሳታት ይኹን ኩሉ ከም ባህሊ ብደሃይ ባህሊ ኤርትራ ማለት እዩ። ስለዚ እዚ ካልእ ኣጋጣሚ ኣብ ስቴጅ ገለመለ ዝበሃል ነገራት ኣስገዶም ወላ ሓንቲ የብሉን። ምናልባት ንሕና ምናልባት ህልወና ክኸውን እምበሪ ኣስገዶም ዲሲፕሊን ኣለዎ ኣብ ስቴጅ። ስለዚ ወላ ሓንቲ ክንረኽበሉ ይንኽእል ኢና። ሓራይ ኢንጂነር፣ ኣብዛ ክትጠቕሳ ዝጸናሕካ ምስ በዓል ጥላሁን ክትሰርሕ ምስ ጀመርካ ናይ ትግርኛ ደራፊ ኮንካ፣ በዓል ሳባ ሳቢና ኢኻ ትደርፍ ነርካ። እወ። ሳባ ሳቢና ካብተን ቀዳሞት ደርፍታትካ ብእን ኢኻ ዝያዳ ተፈሊጥካ እወ። እሞ ከመይ እያ ብዛዕባ ሳባ ሳቢና ሲ ቁሩብ ተትሕብረና? ካብኣ እውን ካብቲ ግጥምታታ ብምንታይ ኩነት ኢኻ ጽሒፍካያ? እወ። ናይ ብሓቂ ንሳባ ዲኻ ጽሒፍካያ? ቁሩብ ሓበሬታ ተሃብካና እወ፣ ጽቡቕ። ንሓቂ ሳባ ኣይኮነን። እንታይ መስለካ፣ ኣብቲ ከውፅኣ ከለኹ ግዜ 69 እየ ውፅኤያ፣ ኣብ ተምሃራይ ከለኹ። ሕጂ ምስኦም ኣነ ተረረም ኣነ እያ ነይራ። ምሳኺ ክነብር ተረረ ድልየትኪ ተረረ ካብ ኮነ ተረረ ከምዚኣ ጥራይ እያ ነይራ። እዚ እናደረፍኩ ክኸይድ ከለኹ እቲ ግጥምታት እውን መሊኤ መላሊኤ ሽዑ ኣብቲ ምስ በዓል ጥላሁን ምስ ኣተኹ ግን ከምኡ እናቐጸልኩ ደርፊ ሰብ ፈትዋ ሆ ብሉኒ ገለ ሓንቲ ሳባ ትበሃል ሳዕሳዒት ነይራ ኣብቲ ኣክሱም ሆቴል። ሕጂ ንሳ ከማን ስምዒታዊ ናይ ኤርትራ ስምዒት መዓት እዩ። ሕጂ ትግርኛ ክደርፍ ከለኹ ካብቲ ናብዚኣ ትመጽእ። ጽብቕቲ እያ፣ ካብተን ሳዕሳዕቲ ስታርስ እያ። ሕጂ ኣነ ተረረብ እናበልኩ ኣብዚ ክስዕስዕ ኣብ ትሕተይ መጽያ ከም ትብል። በጋጣሚ ሳባ ኢለ፣ ሳቢና ስለ ተሓጎስኩ እየ። ሳዕስዒታን ስምዒታን እቲ ኤርትራዊ ፊሊንግ ሲ ሓያል እዩ ነይሩ ናታ። ክስዕስዕ ከዓ ማለት እያ። ሳባ ሳቢና ሕጂ ከምኡ ውፅያ ነዛ ጓል። ኣበይ ኣላ ተትብለኒ ሕጂ፣ I don't know። ኣሰላ ምስ ከድኩ ከማን ኣበይ ከም ዘላ ኣይፈልጥን እየ። ዳሕራይ ካብኡ ምስ ወጻኹ፣ ሳባ ሳቢና፣ ሳባ ሳቢና፣ ብኣ መጽያ። ሕጂ እታ ደርፊ ካብቲ ኣነ ኣነ ከይዛረብ ሓፊረ ከይገድፎ ኣፍቂረ ናብ ሳባ ሳቢና ኣትያ። ብኩሉ ሰብ ሳባ ሳቢና እዩ ዝፈልጣ እታ ደርፊ። መን እያ ሳባ ተልካኒ ሕጂ ግን ኣይፈልጥን እየ። I don't know። ተፈላሊኹም ሽዑ በቃ። እወ፣ ሽዑ ማለተይ ኣነ ገዲፈ ምስ ከድኩ፣ ኣብ ስርሐይ ምስ ከድኩ፣ ንሳ ኣብኡ ተሪፋ ድያ፣ ኣብ ካልእ ከይዳ ድያ፣ እንታይ ከይዳ፣ ኣበይ ትነብር፣ መን ምዃና ሓሳብ የብለይን። ሳባ ሳቢና ግን ንዓኣ እያ ወፅያ፣ ነታ ትስዕስዕ ዝነበረት ጓል። ጽቡቕ ነገር እዩ። እወ፣ ጽቡቕ ኣጋጣሚ እዩ። በዚ ኣጋጣሚ ብህይወት እንተልያ ክትረኽበካ እውን ትኽእል እያ ማለት እዩ። እወ፣ እንተልያ ሲ፣ በዚ I hope ብዙሕ ኢንተርቪው ገይረ ኣለኹ፣ እንድሕር ትሰምዕ ኮይና ሲ፣ ሓደ መዓልቲ ኤርትራዊት ድያ? እወ፣ ኦኬ። ኤርትራዊት መዓት ስምዒት፣ መዓት ናይ ኤርትራ፣ ናይ ትግርኛ፣ ናይ ገለ ስምዒት መዓት እዩ። ሓያል እያ ከዓ ነይራ። ትስዕስዕ ከዓ መዓት እያ። ጽቡቕ። እዚ I hope ሓደ መዓልቲ ኣለኹ ክትብለኒ። ክትብል፣ ጽቡቕ። ብድሕሪኡ ከም ናይ ሻሂ ንክትረክብ ኢኻ ኣብቲ ስራሕ ትሰርሕ ነይርካ እምበር። ኣነ እዘን ዝረኣኹሞ ትማሊ ዝዛረብ ዝነበረ፣ እዚ ኢንጂነር ተስፋ የሱስ። እወ። መማህርተይ እዮም። ዮሃንስ ገዛሀይ ዝበሃል ኣሎ። ዓርከይ ገብረ ሚካኤል ትምኖ ዝበሃል ነይሩ። ዓርከይ እዚኦም ኢና ብሓንሳእ። ሕጂ መሐሸሺ ኮናና እንተን፣ ኣብ ክልተ መዓልትስ ዓርቢ ምሸት ናብ ቀዳም ዘውግሕ 10 ቅርሺ ወስድ። ካብ ቀዳም ናብ ሰንበት ዘውግሕ ከዓ 10 ቅርሺ ወስድ። እዚአን ሕጂ ሰንበት ቺነማና ሜርካቶ ከይድና ፉልና ክንበልዕ፣ ገለ ክንበልዕ፣ ገለ ሕዚ ንዑ እዩ ነይሩ እቲ ክስታይ። ግን እዚ ክብለካ ከለኹ፣ እቲ ክንሰርሕ ከለና፣ ለይቲ ክንኣቱ ከለና፣ ኤሪትራውያን ኣብኡ ዝነበሩ ኣብቲ ኮሌጅ ብጣዕሚ እዮም ዝፍክሩና፣ ዘብሉና፣ ትምህርትኹም ትገብራ፣ እንታይ ኢኹም ቱስቱስ ትብሉ፣ ናበይ ኢኹም ትኸዱ፣ እስኹም ኣለካ ምሽ ተገዳስነት እዩ፣ ምእንቲ ትምህርቲ ሳክሰስ ክንወስድ እዩ። ሕጂ ከይረኣይና ንክነጽንዕ ኢልና ኣብቲ ገይት ንገድፎ፣ እቲ ምስ ጓርድያ መቑሽሹ ንቦ ክነጽንዕ ኢልና ኢና ኩልና ኣብኡ ንገድፎ። ንሕና ከድና ደሪፍና ኣቢልና ገለ ሰርቪስ ተምጽኣና መጽሓፍና ሒዝና በቲ ናይ ኣርኪቴክቸር ገለ መለ ንመሃረሉ ኣሎ ክላስስ ብኡ ጌርና ንኣቱ። ሕጂ ክርእዩና ከለዉ እንታይ እዮም ዝመስሉ? ተጽንዑ ጸኒሕኩም። ተጽንዑ ጸኒሕና። እቲ ሓልዮት ናይ ኤሪትራውያን ረእዮ። እወ። ሓልዮት። ኣብ ስደት እዩ፣ ክትመሃሩ ኣለኩም፣ ክትመሃሩ ኣለኩም፣ እወ፣ ናበይኹም? ንዚታት እዩ ዘሎ። ሕጂ ግን ገሊኦም ግጥሙና እዮም፣ ደሓን እዮም፣ እቲ ሪዛልት ናይ ትምህርትኻ ስለ ዝርእዩ፣ ገሊኦም ግን ነይሮም ክስታይ። ኤይ፣ ተጠንቀቑ፣ ስነ ስርዓት ትመሃሩ ኢኹም መጺኹም፣ እዚ ሆቴል ኣይኮነን፣ እዚ ይኮነን፣ እዚ ይኮነን እዮም ዝብሉኻ። ብጣዕሚ ሱፐርቫይዝ እዮም ዝገብሩኻ ኤርትራውያን። እቶም ሲኒየር ናህና፣ እቶም ገለ ኣለዉኻ ምሽ? እዋ። ናይ ብሓቂ፣ ናይ ብሓቂ። ካብቲ ናይ ትምህርቲ ዓለም ከይወጻና ኢንጂነር፣ ኣብቲ ምስክርነቶም ክህቡ እንከለዉ መተዓብይትኻ፣ መማህርትኻ፣ ብምልኦም ኢንጂነርስ እዮም። እቲ ዓውዲ ናይ ኢንጂነሪንግ ሽዑ ኣብኡ ብምርጫኹም ድዩ ነይሩ? ኖ፣ ኖ፣ ብምርጫና ኣይኮነን። እስኻ you have to፣ ኣብ ፊዚክስ፣ ኣብ ማተማቲክስ፣ ኣብ ኢንግሊሽ ደሓን እንተ ኣምጺእካ ናብ ኢንጂነሪንግ ትኸይድ፣ ናብ ኬሚስትሪ ትኸይድ፣ ናብ ገለ ትኸይድ። ግን ናትካ ምርጫ ኣይኮነን። ንሳቶም እዮም ዝመርጹ። እወ፣ ዝደፍኡኻ። ኣብዚኣ ሕጂ ሓደ ካብቶም ሱፐርቫይዝ ዝገብረና ነበረ፣ ገለ ነበረ፣ መንግስተ ሰማይ ዋርሶ፣ ኢንጂነር ተኸስተ ነይሩ ሓደ ዝሞተ። ኦኬ። ናይ እወ፣ እወ፣ ተጋዳላይ ኢንጂነር ተኸስተ። ተኸስተ። እወ፣ እወ። እወ። ሕጂ ኸዓ ኣብርሃ ኣስፋ ኸዓ ናና መምህር ነይሩ። ነይሮም ካልኦት እውን ሰርጹ መምህርና ነይሩ። እዚኦም፣ ደሓር ኤሪትራዊ ስለ ዝበዝሖ እቲ ኮሌጅ መዓት ተኣሽሙ፣ መዓት ጣጣ እዩ ነይሩ፣ መዓት ኦፖዚሽን ነይሩ ካብቲ ገሊኦም ፕሮፌሰርስ። ከምኡ ክኸውን የብሉን፣ ፐርከ ብስዊዲሽ ስለ ዝመሓደር እቲ ናህና ዝያዳ ክስታይ ነይሩና። ስዊም ፑልስ ኢልካ፣ እንድሕር ትሰርሕ ኮንካ ፖኬት ማኒ ገለ ገለ ወሃበካ ክሕሉፍ ካብቲ ክስታይ። ሕጂ ብዙሓት የዕርቆም ነይሩ። ደሓን ካብኡ ሕጂ ናብ ምንታይ ኣላ ኣነ ሓንቲ ስትረስ ዝገብራ ዝደሊ እዚኣ ኣብ 50 ዓመት እዚ ንሕና ኣነ ብስድራይ ይንጸግ ነይረ ዝበልኩ ካብ ቤተሰበይ ስጋዕ ሕጂ 50 ዓመት እንዲ ኮይኑ ካብ ዝጅምረሉ ዘሎ ፍልልይ ሕጂ ቤተሰብ ንደቆም ሙዚቃ ክፃወቱ ኣርትስ ደርፊ ክገብሩ ኢንካሬጅ ይገብሩ። የተባብዕዎም እዮም። እዋ፣ የተባብዕዎም። ኣብኡ ዝነበርናዮ ግን ብጣዕሚ ሕማቕ እዩ ነይሩ። ኣብኡ ዝነበርና። ሕጂ እዞም መንእሰይ እቲ ፍልልይ ክርእይዎ ክኽእሉ ኣለዎም። ሕጂ ብዝኾነ ኣተሓሳስባ ናይ ኤርትራዊ ፋሚሊ ኣተሓሳስብኡን ገለን ብጣዕሚ ሰልጢኑ ናብ ኣርትስ ድዩ ናብቲ ትሱ ዝደልዮ ነገር ብጣዕሚ እዮም ዝድግፎ። ኣባና ግን you were outcast። ዘይሲ ከም ታሽሙ ኢኻ ትቑጸር ነርካ። እዚ ፍልልይ እዚ ይረኣየና ኣነ ዓብዪ ፍልልይ ከም ዘሎ ሕጂ። ኣብቲ ዓውዲ ትምህርቲ ሕጂ ኣብ ኢንጂነሪንግ እንታይ ኢኻ ተመሪቕካ ንስኻ? ቢልዲንግ። ብህንፃ። ዋ፣ ቢልዲንግ፣ ዋ፣ ህንፃ። ካብኡ ናበይ ኣቢልካ? ካብኡ ኣሰላ። ከምቲ ክትገልጾ ዝጸናሕካ ኢንጂነር፣ ጉማ ሓምራ ላሚ ትብል፣ ኣብ ክትዕርፍ ኢልካ ኮፍ ምስ በልካ ኣብ ስራሕ ጸኒሕካ እቲ ግጥሚ መጺልካ ጽሒፍካያ። እንታይ ኣዘኪርካ እዩ ከምኡ ክትጽሕፍ ደፋፊእካ? ብዛዕባ እታ ጉማ ሓምራ ላሚ እውን ቁሩብ መብርሂ ትህበና እሞ ብድምጽኻ ከኣ ተስምዓና ኣብቲ እዋ፣ ከምታ ዝበልኩ ሓንቲ ወይ ክገጥም ዝጀመርኩ ንዓይ ተራእየኒ እታ ጉማ እታ ዝርእየን ዝነበርኩ ዓድና ዝርእየን ዝነበርኩ ከብቲ ገለ እያ ተራእየኒ እታ ዶምባይድ። ሕጂ ግን፣ እቲ ሓንጎል ከም ዝበልኩኻ ከኣ ብማይንድሰት ናይ ሽዑ ከኣ ሃገራዊ ስምዒት ከኣ ነይሩ። ሕጂ ጉማ ከብል ምስ ኮንኩ ከመይ ከም ጀመርኩ ኣብ ሃገር ከኣ ክሓስብ ጀሚረ። ተዋይስ ሕጂ ንሃገር ዘስምዕን ነታ ክስታይ ከኣኒ ገለ ሽዑ ይፈለጥኩን ኣነ ክስታይ ክኸውን ምዃኑ ማለት እዩ። ፍሪዶም ኦፍ ፕሬስ ክወሃብ እዩ ብመንግስቲ ኢትዮጵያ ደርግ ቅድሚ ምምፅኦም ኣይፈለጥኩን፣ ግን ኣይተሓልፈለይን እያ እናበልኩ ግን ክልተ ትርጉም ከም ዘለዎ ክገብራ ደልየ፣ ግን ብዕድል ሓሊፋ። ጉማ ሓምራ ላሜ ናይ መጀመርያ ግጥመይ እንድያ ኢለካ፣ ወይዛ ጉማየ፣ ወይዛ ጉማየ፣ መፅያ ኢሎማ ብመረብ ከም ቀደማ። ወይዛ ጉማየ፣ ወይዛ ጉማየ፣ መፅያ ኢሎማ ብለይቱ ከም ቀደማ። ወይዛ ጉማየ፣ ወይዛ ጉማየ፣ መፅያ ኢሎማ ብመረብ ከም ቀደማ። ወይዛ ጉማየ፣ ወይዛ ጉማየ፣ መፅያ ኢሎማ ብመረብ ከም ቀደማ። ወይዛ ጉማየ፣ ወይዛ ጉማየ፣ መፅያ ኢሎማ ብለይቱ ከም ቀደማ። ከምዚኣ ትብል እታ ደርፊ። ለይቶ መፅያ ኢሎማ ከም ቀደማ። ጉማ ሓምራ ላመይ ሎምሳ ዘርቢሓ፣ ለይቶ ኸይዳ ኢሎማ፣ ለይቶ ምስ ተናሓ፣ ክረምቲ ኸይመፀ እንተ ተመሊሳ፣ ክትሕድሰለይ ምራኻ ልሒሳ፣ ክትሕድሰለይ ምራኻ ልሒሳ። ጉማ ሓምራ ላመይ፣ ወይዛ ጉማየ፣ ሎምሳ ዘርቢሐ፣ ወይዛ ጉማየ፣ ለይቶ ኸይዳ ኢሎሞ፣ ወይዛ ጉማየ፣ ለይቶ ምስ ተናሐ፣ ወይዛ ጉማየ፣ ክረምቲ ኸይመፀ፣ ወይዛ ጉማየ፣ እንተ ተመሊሰ፣ ወይዛ ጉማየ፣ ክተሕድሰለይ፣ ወይዛ ጉማየ፣ ምራኻ ልሒሰ። ወይዛ ጉማየ። ለይቶሲ ክዛረብዎ ስለ ዝሰማዕኩ እየ ኣነ ከምቲ ዝበልኩ ካብ ሃገረሰብ ይወስድ ስለ ዝነበርኩ ምስ ጓሶት ኣብ ባይቶ፣ እቶም ሓወቦታተይ፣ ደቂ ሓወቦታተይ፣ ዝዛረብዎ ዝነበሩ ወሲደ ለይቶ፣ ኣንታ ለይቶ በፂሐን ኢሎም ዘን ከብቲ ገለ ብሉ። መረብ ከሰግራ ውሕጅ እምበር ከይወስደን እምበር ገለ ብሉ። ክሕለባ መፃየን ሰለስተ ላም ኣለዋ፣ እተን ተረፋ ገና ከምዚ ከይተፈለጠና ኣነ ኣብ ሓንጎላይ ኣትዩ። ሕጂ እዛ ስዋይ ናይ ከተማን ናይቲ ሃገረሰብን ክስታይ ከም በረኸት መንግስተኣብ ዝብለኒ ኣስገዶምን ኣነን ሓናፍፅ ኢና፣ ናይ ከተማን ናይ ሃገረሰብን ኣለና ይብል። ሕጂ ብኡ እዩ እቲ ናይቲ ሃገረሰብ ናይቲ ገጠር ክገጥም ዝኽእል፣ ናይቲ ገጠር ላህጃ፣ ናይቲ ገጠር ገለ ጠቕመኒ ብዙሕ ኣብቲ ደርፊ ጠቕመኒ ኢለ ኣይኮነን ተማሂረዮ፣ ጠቕመኒ እንድሓር ኢለ ኣይኮንኩን ተማሂረዮ። It is part of my life። ሓደ ካብቲ ህይወተይ ዝሓለፍክዎ ነገር ስለ ዝኾነ፣ ቢሉኒ ጠቒሙኒ ኣብቲ ሕጂ እቲ ፖለቲካዊ መልእኽቲ ናይዛ ደርፊ እንታይ እዩ? እዋ፣ እንታይ መስለካ? ሕቡእ እንዲ ነይሩ ኣብቲ እዋን እቲ። እወ፣ ሕቡእ እንዲ። ሕጂ ሓደ ምስ ተፈቕደ ግን ሓደ ትግራዋይ ኣብቲ ሳንሱር ምስ ወሰድክወን ስማዕ እስከ ኢልኒ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ ሞነወ፣ ቆራዲድ መልእዎ ጎል ሓምራ ላመይ፣ እምነ ነበርኩ ክለቅሓ ደመይ። ከመይ ጌርካ ንስኻ ትምነ ተለቅሓ ደም ኢልኒ። እንታይ ቆራዲድ መልእዎ፣ ነቲ ቁሪ ዲኻ ትሰድድ እምበር። ኤኒወይ ኢሉ ተረዲእዎ እዩ እቲ ሰብኣይ ነው። ተረዲእዎ እዩ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልኡ ጎሎ ሓምራ ላመይ፣ እምነ ነበርኩ ከለቅሓ ደመይ፣ እምነ ነበርኩ ከለቅሓ ደመይ። እምነ ነበርኩ ከለቅሓ ደመይ። እዚ ሲ እምነ ነበርኩ ከለቅሓ ደመይ ክብል ከለኹ ሲ ሰብ ሲ ንላም ኣየለቅሓን እዩ ኣብቲ ኣሽሙ። ግን ካልእ ትርጉም ኣለዎ። ኣብቲ ግዜ እቲ ከዓ እቲ ማይንድሰት ናይቲ ህዝቢ ከምቲ ቅድሚ ሕጂ ዝገለፅኮ እዩ። ዑስማን ዓብደርሓሒም ሲ ኣብ ገዛና ዘለኹም ሰብ ክራይ ውፁለይ መፂኦም እዮም ስድራይ ክብል ከሎ ገዛ ክራይ ገዛ ስለ ዝኾነ ኣይኮነን። ነቶም ኢትዮጵያ ይውፁ ዝብሎም ዘሎ፣ መፁ ኣለዉ ተጋደልቲ፣ ይመፁ ኣለዉ ኣሕዋተይ እዩ ዝብል ዘሎ። ስለዚ ኣብቲ እዋንቲ ጌርካ ኢኻ ትሓስቡ ዘለካ ደርፍታት። እቲ ህዝቢ ዋላ ናይቲ ፍቕሪ ትኹን ዋላ ናይ ገለ ትኹን ናብቲ ኣሽሙ እዩ ዘእትዎ። ከምኡ እዩ ነይሩ። ኣብታ ሓደ ኸዓ እንታይ እዩ? ንቕሎ ኾነ ንኺድ፣ ንኺድ ንበረኸ፣ ዝጠመያ ከብቲ ወፃ ካብ ማሕለኸ፣ እምባሕ እምባሕ ኮነ ምራኽ ምዝራብ፣ ተስታይ ገዛ ኾነ ሓሪሱ ኸብዕ፣ ተስታይ ገዛ ኾነ ሓሪሱ ኸብዕ። ተስታይ ገዛ ኾነ ሓሪሱ ኸብልዕ ክብል ከለኹ ዓበይቶም ተሪፎም ነያንግኡ ነንእሽተዩ ከዓ ወፊሩ ማለት እዩ። ወፊሩ ማለት እዩ። እወ፣ እወ። ከምኡ ማለት እዩ። እወ፣ እቲ ናተይ ዝቦ ትርጉም እቲ ህዝቢ እውን ዋላ እውን ኣንኳይ ከምዚ ረኺቡስ ከምዚ ከይረኸበ ኸውን ባዕሉ እዩ ትርጉሞ። ተርጊምዎ ከዓኒ ኣብቲ ኣሽሙ ኣትዩ ናይ ብሓቂ ንሃገር ኢሉ ስለ ዝሓሰበ ከምኡ ሓሶት እኳ ልብና ዘጥፈልና 3000 ዓመት ገለ ዝብሉ ነቲ ናቶም ታሪክ ከፀብቆ ናህና እውን ዋላ እውን ከምኡ ይኹን ሲ you have to ከምኡ እዩ ነይሩ። እቲ ኣሽሙ ኢኻ ትብልና ዋላ ብፍቅሪ ተደርፈ ነገር ሲ ተተርጊሙ እዩ ይኸይድ ነይሩ። ከምዚ ናይ ዝበልኩኻ ናይ ዑስማን ሕጂ ነው። ስለዚ ሲ ስጋዕ 75 ዲስኮታት ገለመለ ገለመለ ስጋዕ ነውፅእ ሲ ስምዒታዊ ገለ ሕጂ እዚ ዓንተወይ ዝሓተትካኒ ዓድና ኣስመራ፣ ንእቲ ቦኽራ ትብል ደርፍታት ሕጂ ተሪኢኻዮ ገለ ዋላ ፅዕነትና ዳጉሻ መንበርና ኮረሻ ገለመለ እዩ ዘሎ፣ ግን ተተርጊሙ እዩ ዝህብ እቲ ክስታይ። ታሪክ ህይወትካ፣ ተዓባብያኻ፣ ናይ ዩኒቨርሲቲ ህይወትካ፣ ከምኡ እውን ካብ ዩኒቨርሲቲ ወፂኻ ኣብ ስራሕ ምስ ተመደብካ፣ ክትገጥም ከም ዝጀመርካን፣ ጉምራ፣ ሓምራ ላመይ ትብል ደርፊ እውን ከም ዝሰራሕካን ብዛዕባኣ ታሪኻን ትሕብረና ጸኒሕካ። ድሕሪ እቲ ጉዕዞ ናይ ህይወት ከመይ እዩ ቀጺሉ? እወ፣ ድሓር ኣብ 75 ተመርዕየስ በኹሪ ወደይ ወሊደ ማለት እዩ። ኦኬ። ኣበይ ተመርዒኻ? ኣዲስ ኣበባ። ኣዲስ ኣበባ። እወ። ሕጂ 75 ደርጊ ዝመጸሉ፣ ገለ ዝመጸሉ፣ ኤሪትራውያን ሓጢኣተኛታት ዝኾኑሉ ብዘይ ገለመለ፣ ኣብ ሕማቕ ፖለቲካዊ ኩነታት ነይሮም። 77 ስድራ ሒዘ ነስመራ ወፅየ ማለት እዩ። ኣነ ንሜዳ ከይደ ማለት እዩ። ሜዳ ቁሩብ ክመልሰካ ዶ ብዚኣ? እወ። ቅድሚ ናብ ሜዳ ምውፃእካ ስራሕ ተመዲብካ፣ እወ። ኢንጂነር ኮንካ ኣለኻ፣ እወ። እወ፣ 5 ዓመት ሰሪሐ ኣለኹ። ሰሪሕካ ኣለኻ፣ ደሞዝተኛ ኮንካ ኢኻ። እወ። ሽዑ ቀጥታ ናብ ሓዳር ኢኻ ኣቲኻ። እወ። ኦኬ። ንመን ተመሪዕኻ? በዓልቲ ቤተይ ጓል ኣለም ሉቻና ትበሃል። ኣለም ሱቅ ኣብዚ ባቢሎን ስኩዌር። እወ። እወ። ጓል ኣቶ ኣለም እየ ተመርዕየ ማለት እዩ። ኦኬ። ሉቻና ትበሃል። ኣዲስ ኣበባ ኢና ተፋሊጥና። ኣዲስ ኣበባ ተፋሊጥና። ድሕሪ ሕጂ ሲ 4 ዓመት ምስ ሰራሕኩ ማለት እዩ። ሕጂ ተፋሊጥና ኣሎ ከዓ ኣፈላልጣ እንድሕር ደሊኻ ኣዲስ ኣበባ ኣመዴ ገበያ ዝበሃል ኣሎ። ዓብዪ ኣብ ሜርካቶ ኣመዴ ገበያ። ሕጂ እቲ ካብ ኣሰላ ወፂኤ 2 ዓመት ነታ ሜርካቶ ክሰርሕ ኣብ ሜርካቶ ነይረ። ሕጂ በኣ ኣብዚ ሾፕስ ኣሎ፣ ሾፕስ ደልዩ መፂኡ። ሕጂ ኣብቲ ሾፕስ ከዓ ምስ ተወደአ እቲ ገዛ I was responsible to ክስታ ክገብር፣ ዝካረየ እንድሕር መፂኦም ሲ ነቲ ክሊየንት ኣሽ ምግባር። ሕጂ ብኡ ተፋሊጥና ምስ ኣቦኣ ኣብቲ ድኳን እንዳልያልፍ ኣዲስ ኣበባ ዝነበረ ኣብኡ ነይራ። ካብኡ ተፋሊጥና ኣብ 75 ተመርዒና። ስድራ መፂኦምካ ድዮም ሽዑ ማለት እዩ ወይስ በይንኻ ጌርካዮ ትመርዓ? ኣዲስ ኣበባ? ደሓን እሱ ናቱ ታሪክ ኣለዎ፣ ዘይዝረብ። ሒዘያ ሃዲመ። ኦኬ። ደራፋይ ተባሂለ፣ ደራፋይ ተባሂለ። ወንዓት ደለኻ ፈይጠካ ኣለኻ። እዋ። ደራፋይ ተባሂሉ፣ እቲ ናተይ ካልእ ባክግራውንድ ሂስትሪ ኣይፈልጡን እዮም እቶም ቤተሰብ። እዋ፣ ደራፋይ ተባሂሉ፣ ፍቕሪ ስለ ዝነበረ ከዓኒ፣ ካብ ኣዲስ ኣበባ ኣስመራ መፅየ፣ ብጎንደር ሒዘያ ከይደ ማለት እዩ። ክንደይ ጣጣ፣ ክንደይ ጣጣ ሽዑ ተባሂሉ፣ ከምዚ ድዩ፣ ከምዚ ድዩ፣ ከምዚ ድዩ፣ ኢንፎርሜሽን መን ክረኽቡ ጀሚሮም። እቲ እኳ ፈልጠኒ እዩ ትበኣ። እተን ቤተሰብ ኣብ ዝነበሩ ግን ኣይፈልጡን ነይሮም። ኤኒወይ፣ ባይክ ኦር ባይክሩክ ተመርዒና። ተመርዒና፣ ወሊድና፣ ፓቾ ኮይኑ ምስቲ ቤተሰብ ማለት እዩ፣ ኩሉ ሰብ ውላድ ስለ ዝመፀ። ውላድ ስለ ዝመፀ፣ ድሓር ካልኣይ ቆልዓ ከዓ ደጊመ፣ ቅድሚ 77 ንሜዳ ምውፀይ ኣስመራ ገዲፈዮም ንዖም። ከይደ ኣነ ማለት ደቅኻን እዩ። በዓልቲ ቤትካ? እወ፣ እወ። ስድራ ብምሉኣ? እወ። ጀብሃ ኣትየ ከም ሰብ በየን ወፂእካ? ብፃዕዳ ክርስትያን፣ ሊባን፣ ካብ ሊባን ንባርካ፣ ባርካ ዓልየት ነርና ማለት እዩ። ዓልየት ድሓር ናይ ኮርስ፣ ኣብ ጀብሃ ኮርስ ናይ ፖለቲካዊ ምንቕቓሕ ኮርስ ናይ ሶሻሊዝም እዩ ሽዑ ዲ ሞዳ ነይሩ። ሞዳ እዩ ነይሩ ሶሻሊዝም። እዋ። ዋላ እቲ ኣዲስ ኣበባ ከለናስ ሞዳ እዩ ነይሩ። ከይደ ኣብኡ ተማሂረ መፅየ ሙዚቃ ክሰርሕ ጀሚረ፣ ገለመለ ክሰርሕ ጀሚረ። ዓመትን 2 ወርሕን ዲ ገለ ሃዲመ ከይደ ወፅየ። ካብ ጀብሃ? ሰይፈትየ ማለት እዩ። እዋ፣ ሃዲመ። ክንደይ ፀኒሕካ ኣብ ጀብሃ? About 8 months. ኦኬ። እዋ። ድሓር ኣብ ሱዳን ከዓ ኣብ ከሰላ ኣብ ገለመለ 4 ወርሒ ገለ። ድሓር እዚ ንጅዳ። ድምፃዊ ምዃንካ ፈልጡ ድዮም ጀብሃ? እዋ። ትሰርሕ ኣለኻ? እዋ። ትደርፍ ኣለኻ ምስኦም? ድሓር ከም ዝበሉኒ ኣብቲ ሆቴል ዝድቅሶ ዝነበርኩ ዓብደላ እድሪስ መፂኡ ዋሕድ ፈናን ራሕ ኢሉ ገለ ኣንፀርፂሩ ተኣሽሙ ኮይኑ። ኣነ ከዓ ወፅየ ንስዑዲ መፅየ ማለት እዩ። በዚ ቆልዓ ሰበይቲ ገዲፍካ ኣለኻ። እሱ መፂኦም ድሓር ኣምፂኦምለይ እንዲዮም ጀብሃ ምሳይ መፂኦም ከብፅሖም ኢለ እኮ ኣይወፅየ። ኣምፂኦምልካ? ክሰደኒ። ኣብ ባርካ? እወ፣ ንባርካ ኣምፂኦሞም፣ ንመንደፈራ ኣምፂኦሞም። ኦኬ። መንደፈራ ኣይሮፕላን ክትወቅዕ ከላ ዝከረኒ፣ 77 ኣብኡ ነርና። ንሕና ሙዚቃ ንርኢ፣ ቤተሰበይ ከዓ፣ ሰበይተይን ክልተ ቆልዑትን ኣብኡ ነይሮም። ካብኡ ምሳና ንታሕቲ ከይዶም፣ ካብኡ ስድራይ ከብፅሕ ተፈቒዱለይ ንካርቱም ከይደ ማለት እዩ። ብኡ ገይረ እየ ከይደ። እወ። ኦኬ። እወ። ካበይ ቀፂሉ ጉዕዞ ካብ ካርቱም? ኣብ ካርቱም ጅዳ፣ ስዑዲ ዓረብያ። ጅዳ፣ ስዑዲ ዓረብያ ኣትየ፣ ኣብኡ እቲ ፕሮብለም፣ ዓብዪ ፕሮብለም እዩ ነይሩ። ኢጋማ ክትገብር፣ ኢጋማ ክትገብር ከዓ እንዳ ጀብሃ ክትከይድ ኣለካ። ካልእ የብልካን። እወ፣ ኣማራፂ የለን። እወ፣ ኣማራፂ የለን። ሽዑ እንዳ ጀብሃ ከማን ሓቂ ሓይሽ ካብ ቶታሊ ምኽሳሩስ ምሕጋዙ ሓይሽ ኢሎም። በዓል ኣብኡ ዝነበረ ቤት ፅሕፈት ማለት እዩ። ድሕሪ ክንደይ፣ 3-4 ወርሒ ኢጋማ ተዋሂብኒ ማለት እዩ። ኦኬ። ኢጋማ ምስ ተዋህበኒ ስራሕ ጀሚረ። በርኬ ኣይነበረንን እቲ ምሳይ እቲ ዲፕሎማ ኮንቲ ገለመለ ዋላ ሓንቲ ኣይነበረን። ኣይምፃኹን ተሪፉ እዩ ዘሎ። ከይደ ግን ብኢንተርቪው ሓሊፈ ገለመለ ገለመለ፣ ዝሃቡኒ ኤግዛም ከዓ ሓሊፈዮ። እታ ካምፓኒ ዝሃበኒ ናይ ጥልያን ካምፓኒ እያ፣ ሴስ ትበሃል፣ ናይ ሱልጣን ፓላስ ፕሮጀክት ነይሩ። ኣብኡ ሱፐርቫይዘር ክኸውን፣ ሬሲደንት ኢንጂነር ንክኸውን እዩ። ሕጂ ቴስት ገይረ ሓሊፈ፣ ኣብኡ ሬሲደንት ኢንጂነር ኮይነ፣ ናይ 350 ሚልዮን ሽዑ ዓብዪ እዩ። ዓብዪ ማለት እዩ። እዋ። I'm talking 1978, 79 ኣቢሉ እዩ ዝኸውን እቲ ፕሮጀክት ክጅመር ከሎ። ኦኬ። ኣብኣ ኤክስፒሪየንስ ረኺበ፣ ካብኡ ኣብ ሳውዲያ ሲቲ ዝበሃል ኣሎ፣ ኣብ ጄዳ፣ ናይዞም ሳውዲያ ኤምፕሎይስ ክስታይ እዩ፣ ሬሲደንት እዩ። ገለ 1050 ኣፓርትመንትስ ኣብኡ ከዓ ነቲኣ ምስ ወዳእና ሱፐርቫይዘር ነይረ። ካብኡ ኣሪንኮን ትበሃል ካምፓኒ፣ ዘ ሴም ናይ ዓሙዲ እያ፣ ናይ ዓሙዲ ግሩፕ ካምፓኒ እያ። ኣብኣ ኦፐሬሽን ማናጀር ኮይነ፣ ዝሓለፈ 20 ዓመት ካብ 90፣ ኤግዛክትሊ ካብ 90 ስጋዕ 2013 ጥሮታ ስጋዕ ዝወፅእ ማናጀር ናይታ ካምፓኒ ነይረ፣ ናይታ ኣሪንኮን፣ ኣራቢያን ኢንዳስትሪያል ኮንስትራክሽን ካምፓኒ ትብል። This is my career። እሱ እዩ ብዛዕባ ኣምፂኻዮ ማለት እዩ። ሽዑ እቲ ወረቓቕቲ እቲ ኣብ ሰይዶምለይ፣ ሰይዶም። ካብ ኣዲስ ኣበባ ሰይዶምለይ። ኦኬ፣ ኦኬ። ኣብ ስዑዲ ክንደይ ዓመት ጌርካ ኣለኻ ማለት እዩ? ብውሕዱ ካብ ኦታንታ ስጋዕ 2019። ኦኬ። ደቅኻ ጀብሃ ምስ ኣምፁልካ ናብ ኸርቱም፣ ካብኡ ንስኻ ከይድካ ንስዑድያ ኢኻ ወሲድካዮም ወይስ ብሓባር ኢኹም ኣትዮም? ብሓባር ኣቲና። ኦኬ። ብሓባር ኣቲና። ፅቡቕ። እወ። ደሓር ሰበይተይ ከዓ ኣብ ኢጣልያን ኮንሱሌት ትሰርሕ ነይራ። ኣብ ኣዲስ ኣበባ ከላ እውን ኣብ ኢጣልያን ኮንሱሌት እያ ትሰርሕ ነይራ። እወ፣ እዞም ሰገርና ገለመለ ግን ፓስፖርት ስለ ዘይነበረ፣ ገለ ስለ ዘይነበረ፣ ከም ኤሪትራዊት ወይ ኢትዮጵያዊት ኮይና ትሰርሕ ስለ ዝነበረት፣ ደሓር ምስ ከድና እዩ ናይ ጥልያን ፓስፖርት ተዋሂብዋ። ኣቦኣ ጥልያን እዩ። ናይ ብሓቂ ሪል ፋዘር ኢዝ ኢታልያን። ኣለም። እወ፣ ኣለም ነው። ኣለም ሰብኣይ ኣዲኣ እዩ። ኦኬ፣ ሰብኣይ ኣዲኣ እዩ። እወ። ንሳ ግን ጥልያን እዩ ኣቦኣ። ሕጂ እቲ ፓስፖርትስ ግባእ እዩ፣ ናይ ጥልያን ፓስፖርት ግባእ እዩ። እወ፣ በቦኣ ሬጂስተር ስለ ዝነበረት ኣብዚ ከዓ ኣብቲ ናይ ኮንሱሌት ናይ ጥልያን ኣብኡ ምስ ኣተወሲ it was not a problem ተዋሂብዋ። ንሳ ከምኡ ኮይናስ ኣነ ከማን ፓስፖርት ናይ ጥልያን ተዋሂቡኒ። ብሰበይትኻ ረኺብካ? ብሰበይተይ ረኺበ። ፅቡቕ። ከመይ ቀፂሉ ሽዑ ጉዕዞ ናይ ህይወት? ኣብ ስዑድያ ነዊሕ ዓመታት ኢኻ ፀኒሕካ። ካብ ስዑዲ ዓረብ ንሜዳ እናመፀኻ ምዕባሌታት ትርኢ ነርካ። ንኣብነት ኣብ 90 ባፅዕ ኣቲኻ ነርካ፣ ቅድሚኡ እውን ሜዳ ትኣቱ ነርካ ኢኻ እሞ ኣብ ባፅዕ ዘጋጠመ ፍፃመ ነይሩ፣ ድሕሪ ምሕራር ከተማ ባፅዕ 1990። ብዛዕባኡ እንታይ ተዘክሮ ኣለካ? እንታይ ምበልካና? ደሃይ ባህሊ ኤርትራ ትበሃል ባንድ ነይራና ኣብ ስዑዲ። እዛ ደሃይ ባህሊ ኤርትራ ኩሎም ኤርትራውያን ኣብኡ ዝነበርና፣ ባህላዊ ወራር ዝበሃል ኣብኡሲ ኣምሓርኛን እንግሊዝን ጥራይ ኮይኖም ዝሰምዑ እቶም መንእሰያት ኤርትራውያን። ከምኡ ጥራይ ስለ ዝነበረ ተኣኪብና ምስ በዓል በረኸት፣ በረኸት ዝመራሒና ማለት እዩ። እዚ ተኣሽሙስ ተወሪሩ፣ እዚ ባህሊ እንታይ ኢና ንገብር ዘለና ኮፍ ኢልና ዘለና መዓት ኩሎም እቶም ዓበይቲ ደረፍትን ሙዚቀኛታትን ከዓ ኣብ ስዑዲ ዓረብያ እዮም ነይሮም። ኩላ በዓል የማነ፣ ዑስማን፣ ሃይለ ገብሩ፣ ኣልኣሚን፣ ቁፀር ድላይካ ብዙሓት ደረፍቲ ኣብኡ እዮም ነይሮም። እሞ ሕራይ ኢልና ጀሚርና ማለት እዩ። ጀሚርና እዚ ካሴት ክወፅእ ጀሚሩ ሽዑ። ሽዑ ኣብቲ መትከል ናይ ደሃይ ወይ ዝነበረና ንተጋዳላይ ኢንካሬጅ ምግባር፣ ንደርጊ ከዓ ምውቃዕ ብደርፍን ብባህልን። ናይ ፖለቲካል መርገፅ ዘየሎ ኣብቲ ባንድ፣ ዘየገድስ ናይ ፖለቲካል መርገፅ። ግን ኩልና ኮሞን እንታይ ኣለና? ፀረ ደርግ፣ ንተጋዳላይ ተኣሽሙ ምግባር፣ ኢንካሬጅ ምግባር፣ ንህዝቢ ኤሪትራ ኣጆኻ ምባል፣ ተጋዳላይ ኣጆኻ ምባል። ከምዚ ጌርና ክንደርፍ ክንክእል ኣለና። ኩልና ተሰማሚዕና ደርፍታት ዝወፅእ ነበረ፣ ትዝክሮ ትኸውን። መዓት ደርፍታት ይወፅእ ሽዑ። መዓት ደርፍታት፣ መዓት ደርፍታት ተዓዊትናሉ። ግን ዋላ እቲ ናይ ሙዚቃ ዓቕሚ፣ እቲ ሽዑ ዝነበረ ቴክኖሎጂ ናይ ሪኮርዲንግ ይኹን፣ እቲ ዓቕሚ ናይ ሙዚቀኛታት ከዓ ሓደ ማለት ዓብደላ ኣቡበከር ዝበሃል ኦርጋኒስታ፣ ንሱ እዩ ነይሩ ሓደ ተኣሽሙ ክገብር ዝኽእል። ኣብቲ ባህሊ ብዙሓት ነይርና። ኣነ፣ በረኸት፣ ገለ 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 ኣሎ። ኣብቲ ዘመናዊ ሙዚቃ ግን ዓብደላ ጥራይ ነይሩ እቲ ቁሩብ ፀምበለል ዝበለ ካባና። ሕጂ ዓብደላ ከዓ ኣብ ደማም እዩ ነይሩ። ትሽጌቲ ግን ናይ የማነ ሰሪሑ፣ ናይ ሃይለ ገብሩ ሰሪሑ፣ ናይ ሓጎስ ሰሪሑ፣ ከምዚታት ሰሪሑ። ካልኦት ከዓ ብባህሊ ከዓ እቶም ንሕና ዝነበርና ኣነ በረኸት ገለመለ ከዓ ብባህሊ እናሰራሕና እቲ መልእኽቲ ክንሕልፎ ንደሊ ግን ንሕልፎ ነርና። እሱ እዩ ተገዳሲ መልእኽትና። ስራሕና ፅቡቅ ጌርና ጌርና። ፅባቐ ናይቲ ሙዚቃ፣ ፅባቐ ናይዚ ኣብቲ ግዜ እቲ ዝነበረ ዓቕሚ እዩ። I'm talking now ክንደይ ዓመት እየ ዝዛረብ ዘለኹ መስለካ? ኣብ 87 ገለሲ እቲ ቦሎኛ ንኸደሉ ነበርና ግዜ ሽዑታት እዩ እቲ ደርፍታት ዝወፅእ ነይሩ። ሕጂ እንድሕር ሓሲብካዮ ሲ 30ን ገለን ዓመት ማለት እዩ። 30 ዓመት ዝነበረ ቴክኖሎጂን ዋላ ናይ ሪኮርዲንግ ዋላ ናይ ገለ ዋላ ናይ ገለ ሌይማን ተኣሽሙ እዩ። ሙዚቀኛታት ከዓ ክንዚ ከም ዝበልኩኻ እዩ። ዓብደላ እዩ ነይሩ ሓደ እቲ ዘበናዊ ሙዚቃ። ኣብ ባህሊ ብዙሕ ነይሩና፣ ዋላ ሓንቲ ፕሮብለም ኣይነበረናን ኣብ ባህሊ። ሕጂ ከምዚ እዩ ስራሕ ነይሩ ኣብ ስዑዲ ዓረብያ ዝሰራሕናዮ ሙዚቃታት። ኣብኡ እንታይ ሰሪሕካ ነርካ ከም ትዝክረኒ? ኦይ፣ ብዙሕ እዩ እንዴ ከዘክረካ። ሕጂ ሲ በዓል ጎሚዳ ሕጂ ዝሰማዕካዮ፣ በዓል ኣደሱ ኣደ ጀግና፣ በዓል ዕምባባ ሓቂፈ ጽበ ኣለኹ፣ መዓት ደርፍታት እየ ሕጂ ክዝክሮ ኣይክእልን እየ። ጽቡቕ። ሓራይ ብጣዕሚ ደስ ዝብል እዩ። ኣዝዩ ሓጎስ ዝስምዓኒ እዩ። ኣሕዋትና ንባህላውያን ኣሕዋቶም ተገዳስነት፣ ክብሪ ከምዚ ገይሮም ከተባብዑ፣ ኣነ ከዓ ሓደ ካብቶም ዝተባብዑ ዘለዉ ስለ ዝኾንኩ፣ ሞሳናስ ንረክብ ኣለና ካብ ህዝብና ማለት እዩ። ናይቲ ዘበርከትናዮ ኩሉ ኣበርኪቱ እንድዩ ነዚ ሃገር እዚኣ፣ ግን ነቲ ሞያ ናቱ ኣጋኒኑ ከይትብሉኒ፣ ናተይ ሞያ ከዓ ስለ ዝኾነት እሳ ከምዚ ዝኣመሰለ ተገዳስነትን ምትብባዕን ብፍላይ ኪነ ጥበባዊ ይደሊ እዩ። ፍናን ክረክብ ይደሊ እዩ። ካብ መን? ካብ ኣከባቢኡ። ስለዚ ንኩሎም ንኣሽቱ ዓበይቲ ነዚ ባህሊ ዝውክሉ ካብ ህዝቦም ፃቕዒት ወይ ካልእ መልክዕ ጌርካ ምትብባዕ ፍናንቦም ደረስቲ፣ ቃነይቲ፣ ተዋሳእቲ፣ እዚ ኩሉ እዚ ካብ ህዝቢ እንድሕሪ ፍናን ዘይረክብ ኮይኑ ብዙሕ ኣይሰስን እዩ። ስለዚ ከም ዝኣመሰለ ክደጋገም ህልዋት እውን ኣለዉ። ሕጂ ግድም ኢሎም ኣብዚ ሞያ ዝዋስኡ ነቲ ወለዶ ዝትክእ ዘሎ ዝስዕብ ዘሎ ወለዶ ከዓ ትምህርቲ እዩ። ኢንጂነሪ ዋላ ብዕድመ ነዊሕ ንፈላለ እንተኾንና ግን ከም መሳቱ እውን ብሓንሳእ ሰሪሕና ማለት እዩ። ኣብ ስደት ኣብ ኣዲስ ኣበባ ኢና ነርና። ኣዲስ ኣበባ እቲ ዘድንቆ ንኢንጂነር ኣስገዶም ንሕና መቃልሕ ጓይላ ንበሃል ነርና። ቅድም ኣብ ሃይለ ስላሴ ቲያትር እንደ ነይረ፣ ደሓር በዓል በየነ ፍረ ዘለዋ ጉጅለ መቃልሕ ኤርትራ ኢና ኢልና ክንሰምያ ሓሲብናስ፣ እታ ኤርትራ ምባል ከዓ ኣብ ውሽጢ ኮንካስ ትትረፈና መቃልሕ ኤርትራ ኢልና መቃልሕ ጓይላ፣ ንመቃልሕ ጓይላ ከም ኣባላ ተምሃራይ እዩ ኢንጂነር ኣስገዶም ኣብቲ ግዜ እቲ ከም ኣባላ ክነሱ ማለት ካብቲ እታ መቃልሕ ጓይላ እተእትዎ እቶት ብፍጹም ኣይትንክፍን እዩ። ኣነ ከም ኣሕዋተይ ክድግፍ እየ መፅየ ከተባብዓኩም እምበር ካልእ ካባኹም ዝደልዮ ነገር የብለይን እናበለ ኣብ ጎንና ጠጠው ኢሉ በቲ በብሞያ እንድያ ተቃሊሳ ሰብ በታ ሞይኡ ከዓ ብዙሕ ኣበርክቶ ገይሩ እዩ። ኢንጂነር እሞ ድምቕ ዝበለ ጣቂዕ ከዓ ጣቂዕ። ስለ ዝሰማዕኩምኒ የቐንየለይ። የቐንየልና፣ ነመስግነካ ዶክተር በረኸት መንግስተኣብ። እቲ ጽቡቕ ነገሩ ብሓቂ ታሪኽ ኩሉ ግዜ ብህይወት እንከለኻ ባዕልኻ ተዘይሰኒድካዮ ነበረያ ነበረ ኮይኑ እዩ ዝጠፍእ እሞ ከምዚ ዓይነት ስራሕ ምውዳቡ ብጣዕሚ እዩ ኣገዳሲ። ቅድሚ ናብዛ ትቕጽል ደርፊ ጸጋኒት ኣካለይ ትብል ምእታውና እውን ከምቲ ኣቐድም ኣቢልና ንጉጅለ ባህሊ ክነመስግኖ ዝጸናሕና ነዚ ምዕሩግ ናይ ዴኮሬሽን ስራሕ ኤሌና ሞስ፣ ሓቀይ? ኤሌና ሞስ እውን ነዚ ምዕርግ ዝበለ ንሪኦ ዘለና ናይ ዴኮሬሽን ስራሕ ስለ ዝሰርሑ ብስምኩም ብልቢ ነመስግኖም። ናብ ደርፊ ጸጋኒት ኣካለይ ከምኡውን ጾም 40 ልበይ ክንሰግር ኢና። ኢንጂነር ናብ መድረኽ። ጸጋኒት ኣካለይ ሓበነይ ክብረተይ መጀመርያ ፍቕረይ ናይ ናብራ ብጸይተይ ሓለፋ ናይ ኩለን ተስፋ ናይ ህይወተይ ቃላት ይሓጽሩኒ መግለጽ ስምዒተይ ደስታ ስምዓኒ ብምዃንክ ናተይ። ፈገግታ ቅንዕና ዝመልኦ ወጅኺ ጩራ ናይ ቃል ኪዳን ዘብረሀ ኣዒንትኺ ሃናጺ ናይ ሓንጎል ላዛ ዘረባኺ ዓለም ናይ ኮነለ ዓለም ብዘይካኺ ብላዛ ስምምዕ ግዜ ኣሕሊፍናዮ መኣዛ ፍቕርና ኣስተማቒረዮ። ልበይ ግራትኪ እዩ ልስሉስ ዋላኻዩ ጽልምኺ። ልበይ ግራትኪ እዩ ልስሉስ ዋላኻዩ ጽልምኺ። ክነብር ተኾይነ ኣብዛ ዓለም እዚኣ እንተጽበበትለይ ብኹሉ እንትናኣ እንተኸፍኣኒ እውን ናይ ዓለም ፍዳኣ ንስኺ ኣለኹኒ ሓቋፊ ስድራኣ ናይ ሞራለ ዕፍሪት ኣነ ጭርሖኣ። ፈገግታ ቅንዕና ዝመልኦ ወጅኺ ጩራ ናይ ቃል ኪዳን ዘብረሀ ኣዒንትኺ ሃናጺ ናይ ሓንጎል ላዛ ዘረባኺ ዓለም ናይ ኮነለይ ኣነ ብዘይካኺ ብላዛ ስምምዕ ግዜ ኣሕሊፍናዮ መኣዛ ፍቕርና ኣስተማቒረዮ። ልበይ ግራትኪ እዩ ልስሉስ ዋላኻዩ ጽልምኺ። ጽልምኺ። ልበይ ግራትኪዩ ሉስሉስ ዋላኻዩ ጽልምኺ። ኢንጂነር እንዳጸንሐ እዩ ዝግርግሮ ዘሎ፣ እቲ ድምፁስ እንዳተሳሕለ መፂኡ። ሕጂ ኸዓ ኣብዚኣ ደርፊ እዚኣ ኸዓ ብጣዕሚ መሲጥካና ነይርካ። ጽቡቕ፣ እቲ ተዘክሮን ጠብላሕታን ኣብ ቦትኡ እዩ ዘሎ። ሓራይ፣ ኢንጂነር መኮንን፣ ሓራይ፣ ኣብ መድረኽ። ሓራይ ኢንጂነር፣ እንኳዕ ደሓን መጻኻ። ኢንጂነር ንኢንጂነር፣ ኢንጂነራት ምስ ኮንኩም ማለት እዩ። ቅድሚ ኢንጂነራት ምዃንኩም እዮም ትፋለጡ እሞ፣ እንታይ ፍሉይ ጠብላሕታ ኣለካ፣ ተዘክሮ ኣለካ ወይ ትብሎ ነገር ናይ ኢንጂነር ኣስገዶም? የቐንየለይ። እቲ ጠብላሕታታት መወዳእታ የብሉን። ስለዚ ኣሕፅር ኣቢልና ጥራሕተን መጀመርያ፣ ምስ ኣስገዶም ኣብ ዩኒቨርሲቲ ኢና ንፋለጥ። ንሱ ቢልዲንግ ኮሌጅ ከሎ ኣነ ኣብ ኢንጂነሪንግ ኮሌጅ ነይረ። ኣብቲ እዋን እቲ ትምህርትና እንዳገበርና ከለና እቲ ናይ ሙዚቃ ልምዱ ይቕፅሎ ነይሩ እዩ ኣስገዶም። ኣነ ሓንቲ ካብተን ዝዝከራኒ ኣብቲ እዋን እቲ፣ እቲ ትምህርቲ ከቢድ እዩ። ምኽንያቱ እንድሕሪ ቁሩብ ዘልሓጥ ኢልካ ከዓ ምስጓግ ኣላ። ከምኡ ስለ ዝነበረ፣ ኣብ ርእሲ እዚ፣ ኣብ ርእሲ እቲ ትምህርቲ እታ ሙዚቃ ኣይገድፋን እዩ ነይሩ። ሕጂ ኣነ ናይ ብሓቂ ጠብላሕታ ኣለኒ ክብል ከለኹስ ከምስል ክሕሱ ደይኮነስ፣ ካሴት ሽዑ ዘውፅኣ ኣነ እንታይ ኢለዮ፣ ባዕለይ ክዕድለልካ እየ፣ ክሸጠልካ እየ ኣብ ከተማ ዝርግሓ ኢና ኢለ እታ ሽሙ ሓደ ስጉምቲ ወሲደ ነይረ። እዝክሮ ድዩ እሱ ኣይዝክሮን እንደ ግን ሓንቲ ደይ ትርሳዕ ኩሎም ኣብ ዩኒቨርሲቲ ዝነበሩ ዝዝክርዋ እንታይ ኣላ? ኣብ ዩኒቨርሲቲ ውድድር ናይ ስነ ጥበብ ነይሩ። ኩሉ ነፍሲ ወከፍ ሰብ ክወዳደር ይኽእል እዩ። ኣብቲ እዋን እቲ ኣርባዕተ ኤርትራውያን ጊታሪስት ነይሮም። ሓደ ካብኦም ኣስገዶም መልኣከ፣ ተስፋንኪኤል ተጋዳላይ፣ ሓደ እቲ ራብዓይ ኣይዝክሮን እዮም፣ እሱ ይዝክሮ። ሕጂ እዚኦም ኣብቲ ውድድር ብጣዕሚ ጽቡቕ ውፅኢት ስለ ዘምፅኡ፣ ተሸሊሞም። ኦፍ ኮርስ ቀዳማይ ኣይወፁን፣ ካልኣይ ወፂኦም። ሕጂ ክትሪኦም ከለኻ ኣብቲ እዋን እቲ፣ እቲ ዝወቕዕዎ ዝነበሩ ጊታር፣ እቲ ደርፊ ከዓ ናይ ሃገርና እዩ። ወላ ነቶም ኣብኡ ዝነበሩ ኢትዮጵያውያን ስሒብዎም ሲ ኩሉ ሰብ ኣብ መድረኽ ወሪዱ ክስዕስዕ። ሽዑ እዚ ተራ ኣለዎ ኣብቲ ውድድር ዝግበር። ስለዚ ካልኣይ ተሸሊሞም ማለት እዩ። እዚኣ ካብተን ዝዝክረኒ። ሳልሳይ ዝዝክሮ እንታይ እዩ? ኣብ ሜዳ ከለና፣ ኣስገዶም ምስ ጉጅልኡ ኣፍዓበት ምስ ተታሕዘት መፂኦም ክደርፉ ማለት እዩ። ሽዑ ተራኺብና፣ ሓፂር እዩ ነይሩ። ግን ካልእ ሓንቲ ጠብላሕታ ዘላህና ድማ እንታይ እያ? እዚ ተምሃሮ ከለና ኣብ ዩኒቨርሲቲ ናብዚ ሓደ መዓልቲ ኣብ ሞካምቦ ንኸይድ ክንሰቲ ማለት እዩ። ዳሕራይ ኣብ ሞካምቦ እንዳሰተና ከለና ምሳና ዝነበሩ እቶም ኣዕሩኽትና፣ ወዲ ለማ፣ እዚ ኤፍረም፣ ተኪኤ ዘወንጌል፣ ኣለም ኣብርሃ ወዘተ፣ እዚኣቶም መብዛሕትኦም ከማን ተጋደልቲ እዮም። ኤኒወይ፣ ንሳቶም ብዛዕባ ሓደ ወዲ ሕማቕ ዝገብር ኣብ ኤርትራ የዕልሉ ነይሮም። ሕጂ እቶም ደቂ ኣዲስ ኣበባ ንሕና ኣይንፈልጦን ኢና፣ ንሳቶም ደቂ ኣስመራ ስለ ዝኾኑ ግን ብዙሕ ነጊሮምና። እንታይ እዩ እዚ ወዲ እዚ? ዮናስ ዝበሃል ናይ ሴኩሪቲ እዩ። ብጣዕሚ እንታይ ሽሙ፣ ፓርቲ እንዳገበረ፣ ደቂ ኣንስትዮ ዘባላሹ ኤርትራውያን፣ ኣንጻር ዕላምኦም ዝልእኽ ገለመለ ከም ዝነበረ ይነግሩና። ሕጂ ኩላህና ንሓርቕ። እምበኣር ነዚስ ሓደ ነገር ክንገብር ኣለና ኢሎም እዚኦም ክልቲኦም ይኸዱ። ከይዶም ሒዞሞ ደገ ወፁ። ኩላህና ደገ ንወፅእ። ሕጂ ክንዲ ዝወቕዕዎ ሲ ስቕ ኢሎም ዝዛረቡ ነይሮም። ኣነ ኸዓ ኣብ ክንደይ ዓቕመይ ሲ ረጊሐ ገዲፈዮም። ካሶ እቲ ተወቕዓንስ ጥቕልል። ሓንቲ ካብተን ጠብላሕተታት ናይ ኣዲስ ኣበባ ድማ እንታይ ነይራ? ኣላ ሓንቲ ኣነ ክሳብ ሕጂ ድፈትዋ ዓድና በረኻ ትረአ ማዕዲኻ ትብል። ተድርፉልና ኣለኩም እዚኣ ፕሊዝ። ሕጂ እዚኣ ካብተን ብጣዕሚ ንፈትወን ደርፊ፣ መብዛሕትኡ ተምሃራይ ናይ ዩኒቨርሲቲ ከዓ ኣባል እዩ። ናይ ጀብሃ ኹን ናይ ህዝባዊ ግንባር ኹን ሓፋሽ ውድባት ኹን ወይ ፍርቁ ከዓ ንገድሊ ዝኸደ ማለት እዩ። ሕጂ እዛ ደርፊ እዚኣ ክትድረፍ ከላ መዓት ኤሌክትሪክ እዩ ዝሕዘካ። ኣነ ሕጂ ደይርስዓ እንታይ ኣላ? ኣነን ዶክተር ሃብተኣብ መሓሪ ወዲ ባሻይ ኩልኹም ትፈልጥዎ ኢኹም። ሕጂ ክልቴና ኮፍ ኢልና ነዛ ደርፊ እዚኣ ንሰማዕ ኣለና። ሕጂ ሕሰቦ ምስቲ ዘሎ ስምዒት ኣብቲ እዋን እቲ እንድዒ 75 76 እያ ኣይዝክሮን። ከምዚ ኢልና ንሰምዕ ምስ ጸናሕና ዳሕራይ ኣብ መወዳእታ መቸም ጽቡቕ ምሸት ኣምሲና ንጽባሒታ ሃብተኣብ ወዲ ባሻይ ሜዳ። ስለዚ እቲ ደርፍታት ሲ እንታይ ውፅኢት ከም ዝነበሮ ኩልኹም ትፈልጡ እዮም። እዚታት እቲ ቀንዲ ጠብላሕታት። የቐንየልና ኢንጂነር። ሓራይ፣ ሓራይ እቲ ደርፍታት ኣዝዩ ብዙሕ እዩ ናይ ኢንጂነር፣ ንኩሉ ሰብ ናቱ ጠብላሕታ ኣለዎ። እተን ዝመረፅናየን ደርፍታት ኣብ ልምምድ ዝፀንሓ ንዐን ጥራይ ኢና ክነቕርብ ንኽእል መስለኒ ሎም መዓልቲ። ኣብ ቀጻሊ ግን ብኻልእ መንገዲ ክንሕዞ ንኽእል። ሕጂ ጾመ ኣርብዓ ልበይ ትብል ደርፊ ኢና ከነስዕብ። ሰናይ ምክትታል። ጾመ ኣርብዓ ልበይ ስኢኑ ፋሲገ፣ ብትጽቢት ብተስፋ ናይ ፍቕሪ ሓደገ፣ ዘይሽመት ፍቕርኺ ስኢነ ንወገ። ጫውጫው በዚሕዎ ናይ ፍቕሪ ዕዳጋ፣ ጫውጫው በዚሕዎ ናይ ፍቕሪ ዕዳጋ። ሕማም ኣሕዲሩለ መርዛዊ ፍቕርኺ፣ ኣብ ደም ሱረይ ኣትዩ ሰሓቕ ፍሽኽታኺ፣ ኣፍንጫይ ይዕበስ ስኢኑ ሽታኺ፣ ነዳቒት ናይ ልበይ ኣፍራሲት ባዕልኺ፣ ነዳቒት ናይ ልበይ ኣፍራሲት ባዕልኺ። ከም ልቢ ዝቕርጸም ድርብ ከናፍርኪ፣ ኣዛዚት ባዕልኺ። ጾም 40 ልበይ ስኢኑ ፈስገ፣ ብትጽቢት ብተስፋ ናይ ፍቕሪ ሓደገ። ዘይሽመት ፍቕርኺ ስኢነ ልወገ፣ ጫውጫው በዚሕዎ ናይ ፍቕሪ ዕደገ። ጫውጫው በዚሕዎ ናይ ፍቕሪ ዕደገ። ቆላሕ መላሕ ኢሉ ልበይ ተረከቢ፣ ጽላል ዳዕሮ ኮይኑ ናይ ፍቕሪ መዕረፊ። ልምዲ ድዩ ኮይንዎ ሕማቕ ተሰላቢ፣ ፍቕሪ ዘማሰኖ ልማደኛ ልቢ። ፍቕሪ ዘማሰኖ ልማደኛ ልቢ። ብመን እየ ዝልእኽ መልእኽቲ ብስም፣ የብጽሑለይ ዶ ኾን ሰራውር ናይ ደማ። ኣብ ክንዲ ድንጋጸ ገይሮምለይ ኣድመ፣ ሓደራ ዶ ክብሎም ብሌና ቅርኒበ። እንታይ ኢሎም ክሰምዑ መራሒኦም ልባ፣ እንታይ ኢሎም ክሰምዑ መራሒኦም ልባ፣ እንታይ ኢሎም ክሰምዑ መራሒኦም ልባ። እንታይ ኢሎም ክሰምዑ መራሒኦም ልባ። ብዝኾነ ሎሚ ካራባታ ባድላ ተኸዲኑ ንፈለማ ግዜ ዕዱም ኮይኑ ንሪኦ እምበር ኣብ ስራሕ ኩሉ ግዜ ብስራሕ ጥራይ ኢና ንራኸብ እሞ እንቋዕ ደሓን መጻኻ ኣሮን። ኣራይ ኢንጂነር ይጠቕሱኻ ነይሮም እዮም፣ ብዙሕ ሰሪሕካ ኢኻ ምስኡ ብዙሕ ትዘክሮ ኣለካ። እንታይ ምበልካና? ኣነ እኳ ብዙሕ ግዜ ምስ ኢንጂነር ዝረኣዩኒ ሰባት ምስ ኢንጂነር ሳብ ኢኻ ትፋለጥ ኢሎም ሓቱኒ። ኣነ ኸኣ እንታይ ክብል ደስ ብለኒ ነይሩ፣ መማህርቲ ኢና ነርና ክብል ኣይበልኩዋን ግን ከምኡ። ሕጂ ግን እቶም ናይ ብሓቂ መማህርቲ ኣለኹም ኣብዚ ምስኡ ብጣዕሚ ደስ ዘብል እዩ። ከምኡ ዘብለኒ ምኽንያት ግን ኣሎ። ምናልባት ብዛዕባ ኢንጂነር ጥራሕ ኢና ንዛረብ ዘለና ሕጂ። እቶም ኩልኹም እቶም ናይ ሽዑ ወለዶ ግን ብዙሕ ነገራት ኢኹም ሰሪሕኩም። ብፍላይ እቲ ሰውራ ንኽዕወት ጥራሕ ዘይኮነስ ኣብ ምምራሕ መብዝሕትኹም ታሪኽ ክገልጹ ከለኹም ኣብ ውሽጢ ኣዲስ ኣበባ ዝተማሃሩ፣ ካብ ኣዲስ ኣበባ ዝመጹ፣ ዋላ እቶም ናይ ሜዳ ሓለፍትና ነበሩ፣ ብኸምዚ እዮም ዝመጹ። ስለዚ እቲ ናትኩም ወለዶ ብጣዕሚ እዩ ዘቕንእኒ ንዓይ። ዋላ እቲ ዝስዕብ ነቲ ቃልሲ ኣብ ዝብጻሕ የብጻሐዮ፣ ዋላ መስዋእቲ ከፊሉ ኣብ ዝኾነ ደረጃ የብጻሐዮ ነቲ ሰውራ። ግን ናይቶም ተምሃሮ ናይ ኣዲስ ኣበባ ነበርኩም ስቕ ኢልካ ዝሕለፍ ኣይኮነን። ሕጂ ናብ ኢንጂነር ክምለስ። ኢንጂነር ኣስገዶም ሓደ ካብቲ ፍሉይነት ዝጥምቶ ኣነ ኣብ ስነ ጥበብ ምሁር ስነ ጥበበኛ ኤርትራዊ ሓደ ከም ሓደ ሲምቦል ናይ ኤርትራ ይሪኦ ኣነ። ኣብ ትምህርቲ ተዓዊቱ፣ ኣብ ስነ ጥበብ ወፊሩ ከዓ ተዓዊቱ። ኩሉ እቲ ንስነ ጥበባት ዘድሊ ኸማን ብዝተሓተ ደረጃ እዩ ጀሚሩ። ወዲ ከተማ እየ ዊን ከዓ ኣብ ከተማ እየ ተማሂረ ዊን ኢንጂነር እየ ኢሉሲ ነቲ ባህሊ ከም በዓል ካዕቦ ቀልቀለ ገለ ዝብል ደርፍታት በዓል ጉማ ሓምራ ላመይ፣ ምናልባት ጉማ ሓምራ ላመይ ሓንቲ ተዘክረኒ ንዓይ። ሓደ ግዜ 81 እዩ ብለይቶ ሓሊፍና፣ ብለይቲ እዚ ናይ ኩነታት ጀብሃ ከሎ እዩ። እዚኣ ለይቶ ትበሃል ኢሎምና። ዋ እታ ኣብ ጉማ ሓምራ ላመይ ዘላ ለይቶ እዚኣ ድያ ኢለዮም። በዚኣ ዝክራ ሓንቲ እታ ደርፊ እታ ቦታ። ካልእ ክተኣሳሰረለይ ቁሩብ ንድሕሪት ተመሊሰ ናይ ኢንጂነር ኣስገዶም ኣብ ጅዳ ከዓ ፈልጠ። ካብቲ ሓደ ዘኹርዓኒ ኣብ ጅዳ ከይድ ከለኹ ኢንጂነር ኣስገዶም ኣብቲ ናይ ዓላሙዲ ካምፓኒ ዝሰርሕ ኣብ ትሕቲኡ ብዙሕ ከምኡ ኢንጂነረታት ካ የመሓድር እዩ። ኣነ ክመፅእ ከለኹ እንድሕር ደው ኢለሉ ግዜ ኣይነበሮን ክመፀኒ። ግን ኣውቲስታ ሓደ ፊሊፒን ዲ ሓደ ዝኾነ ይኹን ናቱ ሰራሕተኛ ይልእኸለይ። ኣነ ናብቲ ስርሑ በፂሐ ኣብ መንጎ ስርሑ ፀቢብ ግዜና ንራኸብ ዕድመ ገብረልና ምስቲ ዝኸድናዮ ባንድ። ስለዚ ከምዚ ዓይነት ኤርትራዊ ኣብ ጅዳ ክረክብ ከለኹ ብጣዕሚ እየ ዝኾርዕ ዝሕበን ዝነበርኩ። ከምዚ ዓይነት ስነ ጥበበኛ ብሞይኡ ኸ ከምዚ ዓይነት ክብሪ ዝነበሮ እዩ። ስለዚ ኢንጂነር ኣስገዶም በቲ ሞያ ናይ ስነ ጥበብ ጥራሕ ዘይኮንና ንሪኦ ዘለና ከም ኣብነት ንዝመፁ ስነ ጥበባውያን ምናልባት እቶም ኣብ ሰውራ ስነ ጥበበኛታት ዝኾንና እቲ ዕድል ኣየጋጠመና ናይ ትምህርቲ ናይ ሰውራ ኩነታት ክኸውን ይኽእል። ግን ናይ ኢንጂነር ነዞም ብፍላይ ሕጂ ኣደ እያ ትብል ዘላ ነቢያት እያ ትብል ዘላ እታ ቴሌፎን ድሓን እዚኣ ሓንቲ ዕድል ናት እያ ትድውለላ እያ ሞባይል ኣደይ። ሕጂ እንታይ እያ ክብል ከም ኣብነት ንኢንጂነር ኣስገዶም ከም ኢንቴሌክቹዋል ከም ምሁር ከም ስነ ጥበባዊ ዝሕብነና ኣርቲስት እዩ። ብውልቅና ከማን ካልእ ባህርያት ገልፀሉ ድሕር ደልየ ጅዳ ከይድና ነርና ሓደ ግዜ መጀመርታ ዝተጠያስናሉ ሓንቲ ባንድ ኣልባ ባንድ ወዲ ፈረዳይ ነይሩ ካብዚ ኣብ ዘለና ማለት እዩ። ሕጂ ኣልባ ባንድ ብፕራይቨት ንመጀመርታ ግዜ ዝኸድናዮ ኣብ ጅዳ። ኣብ ሪያድ ፅቡቅ ስራሕ ነይሩ፣ ፅቡቅ ውዳበ ነይሩ። ኣብ ጅዳ ግን እቲ ኮሚኒቲ ሓድሽ ድዩ ኮይኑ ዋላ እንታይ ኣይፈልጥን ከምቲ ዝግባእ ኣይፀንሓናን። እቲ ምርኢት ዝተዳለወሉ ቦታ ከዓ ከረንቲና ዝበሃል እዩ። ከረንቲና ካብቲ ህዝቢ ኤርትራ ዝቕመጦ ከባቢ ጅዳ እቲ ዕነኪሽ ገለገለ ዝበሃል ሲ ናይ 40 ናይ 50 ኪሎ ሜትር ርሕቂ ኣለዎ መስለኒ። ብዙሕ ሰብ ኣይመፀን፣ እቲ ስራሕ ዕዉት ኣይነበረን። ድሓር ናይ ፕራይቨት ካ እዩ። ድሓር እታ ባንድ ክንምስረታ ከለና ከዓ ተለቂሕና ገንዘብ ነርና ካብ ህግደፍ። እቲ ገንዘብ ከዓ ክንመልሶ ናይ ግድን እዩ ነይሩ። ስለዚ እንታይ ክንገብር ኣለና ተባሂልና ወዲእና መዓልትና ከምዚ ከምዚ ኮይኑ ሽነት እዩ ነይሩ ሽዑ ቆንስል ኣብ ጅዳ ከይደ ኣነ ረኽቦ። ንሕና ሲ ዕድል ተሂብኩምና ቪዛ ከተናውሕልና ምስ ኢንጂነር ኣስገዶም ክንሰርሕ ንኽእል ኢና። ኢንጂነር ኣስገዶም ቦታ ኣለዎ፣ በዓልቲ ቤቱ ትሰርሓሉ ካዛ ደል ኢታልያ ድዩ ቸርኮሎ ኢታልያ ባህላዊ ሓግዘኒ ተወልደ ናይ ጅዳ እየ ዘረብ ዘለኹ። ሕጂ ቸርኮሎ ኢታልያ በዓልቲ ቤቱ ሽማ መን እያ እሞ? ሉቺያና። እወ ሶሪ ረሲዐያ። ሉቺያና ኣብያ ትሰርሕ። ስለዚ ኢንጂነር ግን ሓደ ሽግር ነይሩ። ምክንያቱ ኣብቲ ኮሚኒቲ ዘይምርዳእ ስለ ዝነበረ ኣነ ኣሮን እዞም ማሕበረኮም ሓቲቶምን እዮም። ሕጂ ንዓኻ እንድሕር ሕራይ ኢለ ፌቨር ገይረልካሲ ካልእ ትርጉም ክወስድ እዩ። እሞ ኢንጂነር ንሕና ተሸጊርና ኢና ዘለና ከም ባንድ ብዙሕ ፀገማት ኣለና። እቲ ናይ ኮሚኒቲ ገለ ትብሎ ካልእ ይኹን ንስኻ ኣብዚኣ ነገር እዚኣ ክትሕግዘና ኣለካ ጥራሕ ዘይኮነ ከማን ኣብቲ መደብ ከማን ክትደርፍ ኣለካ። ምክንያቱ ኣብታ ባንድ ሓንቲ ጓል ኣንከረ ነይራ። ጓል ኣንከረ ጓል ኣንስተይቲ ስለ ዘይደርፍ ኣብ ጅዳ ቪዛ ከሊኦማ። እታ ቀንዲ ካብቶም ደረፍትና ዳሺ ምስግና፣ ጓል ኣንከረ፣ መሓመድ ዑስማን ከዓ ነይሩ። ስለዚ ኢንጂነር ከዓ ከም ደራፋይ ምሳና ክትሳተፍ ኢኻ ኣብቲ መደብ እብሎ። ኣብቲ መደብ ክሳተፍ ተኮይነ ኢሉ ልምድ ክንገብር ኣለና። ቅድም ክሓስበሉ እየ ኢሉኒ። እዚኣ ሕሰበላ እታ ናይ ቦታ ምሃብ ከዓ ቸርኮሎኻ ናይ ግድን ካባኻ ትሓልፍ ኣይኮነትን ኢለ ሕራይ ኢሉ ከይደ ንሽነቲ ነጊረዮ። ግዜ ኣናዋሓልና ኢንጂነር ሕራይ ኢሉና ኢለ። ዋ ከመይ ገይሩ ዳ ንዓኹም ሕራይ ይብል ንዓና ደሓን ሕጂ ሰሊጡና ኣሎ። እቲ ናትና ጸገም ተረዳእዮ፣ እቲ ናይ ከረንቲና ከም ዝረኣካዮ ጽቡቕ ኣይከደን ስራሕ ይብሎ ኣነ። ኸላስ ኢንጂነር እታ ዝተባህለት፣ ወትኹል ኣይነበረን ሽዑ። ኣብታ ባንድ ይነበረን። ሕጂ ይሰምዖ ዘሎ ታሪኽ ኣዕሊልና ይፈልጥና። ሕጂ እዚ ጸገም ምስ ኣጋጠመና ኢንጂነር ኣብዚ ጉዳይ እዚ ክፈትሕ ዓብዪ ሮል ተጻዊቱ እዩ። ቸርኮሎ ኢታልያ ሰሪሕና። መቸም እቲ ሽዑ ዘእተናዮ ገንዘብ እቲ ባንድ ዘእተዎ ሕጂ ይነግረኩም እየ። ብዙሕ እዩ። እወ፣ ብዙሕ ኢና ገንዘብ ረኺብና። ከምቲ ዝሓሰብናዮ እቲ ባንድ ተዓዊቱ። ኢንጂነር ኣስገዶም ከዓ ምሳና ደሪፉ። ብጣዕሚ ሙሉእ ጅዳ እዩ መፂኡ። ኣሎ ዝበሃል ሰብ መፂኡ ብዓሽን በቲ ትኬትን ዝኣተወ ገንዘብ ብዙሕ እዩ። ናይቲ ገዛ ክራይ ከፊልና ንሕና ዝረኸብናዮ ገንዘብ ከዓ ዝተዓፃፀፈ እዩ ነይሩ። ጠጠው ኢልና ዕዳና መፂና ከፊልና ኣብዚ 180,000 ድዩ ገለ ዕዳ ነይሩና ብር ብዙሕ እዩ ነይሩ ሽዑ እቲ ሸርፊ ብዶላር ክትሪኦ ከለኻ። ሕጂ ኣብኡ ምስ ወዳእና ግን ኢንጂነር ኣስገዶም ክሓትት ኣለዎ ናይ ግድን ምሳና ሰሪሑ እዚ ኣታዊ እዚ ረኺብና እዚ ከምዚ ጌርና ሕጂስ ኢንጂነር ኣስገዶም ኢለ ተኣሽሙ ብሎ ክንደይ እቲኹም ገለ ከማን ኣይሓተተንን። ተዓዊትኩም ዲኹም ኢሉኒ። እወ እሞ ተዓዊትና ኮ ንስኻ ኮ ኣባል ናይቲ ባንድ ኢኻ ክንደይ ኢኻ ትወስድ? ከምኡ ዝበሃል የለን። እቲ ኣነ ዝደልያ ናትኩም ዓወት እያ። እንኳዕ ተዓወትኩም ካላስ ብሰላም ከዓ ዓድኹም ትኣትዉ ኢሉና ማለት። ስለዚ ኢንጂነር ኣስገዶም በቲ ስነ ጥበባዊ መንገዲ ጥራሕ ዘይኮንኩ ኣነ ዝገልጾ ብብዙሕ መንገዲ ይገልጾ ይምስጦ። ዕድመን ጥዕናን ከዓ ይምስጠኒ። ዕድመን ጥዕናን ብሕጂ ከዓ ትምነየሉ ወዲ። ባፅዕ ክንኣቱ ከለና ድገርመካ ዘይርስዖ ኣነ ባፅዕ ምስ ሬሳኣ ኢና ረኺብናያ። ማለተይሲ መዓት ሬሳ እዮም ነይሮም ንሕና ክንኣቱ ከለና ኣብኡ። ናይ ብሓቂ ድሮ ነፃነት ኢልና ስለ ዝሓሰብና ከዓ ብጣዕሚ ህንጡይነት፣ ሓጎስ፣ ብዙሕ ነገር ነይሩ። ደሓር መማህርትኻ፣ ዕሩኽትኻ ገለ ዝነበሩ ቀደም ብንእሽትኦም ገለ ተጋደልቲ ክትረክብ ገለ። ሕጂ ግርማይ መሓሪ ሲ፣ ጀነራል ግርማይ መሓሪ ሓደ ካብቶም ኣብ መንደፈራ ከለኹ ኣዕሩኽተይ ዝነበሩ እዩ፣ ማለተይ መፃወትተይ መበለይ። ግርማይ ኣበይ ኣሎ ብል፣ ኣብኡ ከሎስ ምልላይ ስኢነዮ። ምልላይ ስኢነዮ። ፍርቂ እንታይ እዩ ዝረኣየኒ ኣነ፣ እቲ ናይ ቀደም መልክዑ እዩ ዝረኣየኒ። እቲ ናይ ቀደም ከምኡ ዘሎ እዩ ዝመስለካ ነው። እወ። ተረኣኻ ነዊሑ ቀጢኑ ገለመለ ግርማይ ዲኻ ትሽዑ ተሰዓዒምና ማለት እዩ እምበር ከለልዮ ኣይከኣልኩን። ኦኬ። ዳሕራይ ባፅዕ ርኢና፣ ገለ ርኢና፣ ገለ ርኢና ንኣፍዓበት ከይድና። ኣፍዓበት፣ ክቡር ፕሬዚደንት ሃገር ኤርትራ ሕጂ ሽዑ ዋና ጸሓፊ መጺና ኢንካሬጅ ገይሩና። ዓሊ ሰይድ፣ ሙሳ መን ሽሙ ናይ ሳሕል ዝነበረ ሙሳ ራብዓ። ሙሳ ራብዓ። ኩልና ናይ ደሃይ ዝነበርና ኣብኡ ዝነበርና ምሳሕ ተዓዲምና፣ ብዙሕ ኣተባቢዕና እንታይ ክንገብር ከም ዘለና፣ ሓደ ካብቲ ተዘክሮታተይ ናተይ ጽቡቕ ተዘክሮታተይ እዚ እዩ። ሕጂ ወፂና በሊዕና ገለ ንዓንበርበር ገጽና ክንከይድ ከለና ክንወፅእ ጽባሒቱ ሰዓት 7 ኣይሮፕላን ደኩዓታ ነታ ዓዲ። ገሪሙና ለካ እቲ እንታይ እዚ ኦኬዥን እዚ ገለ ንዓና ሓድሽ ነይሩና። ነቶም ተጋደልቲ ግን ለሚዶሞ ስለ ዝኾኑ there was no ብዙሕ ተኣሽሙ ይነበሮም። መዓልታዊ ህይወቶም። እወ፣ እዚኣ ተዓዊትናላ ወፂና። ወላ ሓንቲ ብዙሕ ዝገበርና የለን፣ ግን ንሕና ሽም ረኺብና ታሪኽ ሰሪሕና ንሕጎሰሉ ስጋዕ ሕጂ እዚ። ከም ሕቶ ግን እንታይ እያ ትመፅእ? እስኻ ሞያኻ ኢንጂነር ኢኻ፣ ናይ ህንፃ ስራሕ ኢኻ ተማሂርካ፣ ኣብ ከምኡ ኸ ኢኻ ትነጥፍ። ግን እቲ ናይ ስነ ጥበብ ስራሕካ ማዕረ ማዕሪኡ ተማልኦ ኢኻ እሞ እንታይ ኢና ውደፍኣካ? ስለምንታይ ኢኻ ድምፃዊ ክትከውን ወይ ደራፋይ ክትከውን መሪፅካ? ስለምንታይ ኢኻ ትደርፍ? ዝደርፍ እቲ ሆቢ ማለተይ ሲ ካብ ንእሽተይ ኣትሒዘ እቲ ሙዚቃ ምሳይ፣ ኣነ ሲ ሰውራ ገይረ ካብ ቤተሰበይ ማለት እዩ። ሰውራ ሪቮሉሽን ገይረ እየ ወፅየ እምበር፣ ካብ ትምህርቲ እውን ክወፅእ ዝኽእል ነይሩ እዩ። ካብቲ ናይ ባቡር ሓዲድ ከውፅኡኒ ብዙሕ ፈሊጦም ዘይኮነስ በቲ ዝብለካ ዝነበሩ ተነፀሎ ገለመለ ገለመለ ገይሮም። ምክንያቱ እዞም ካልኦት ደረፍቲ እንድሕር ርኢኻዮም ናይ ብሓቂ ሓያላት ተምሃሮ ዝነበሩ ገለ ዝነበሩ ገለ ዝነበሩ እዮም ደረፍትና። ተዋሂብዎም ተዝኸውን ዕድል፣ ኣጆኹም ትምህርትን እዝን ስርሑ ተባሂሎም ነይሮም ተዝኾኑ፣ ኩሎም እዞም ደረፍትን ዓበይቲ፣ I am sure ተማሂሮም ሲ ኣብ ሙዚቃ ከማን ምኸዱ። ግን እቲ ቤተሰብ ነፃ ግን ንዕኡ ዘይድግፍን ስለ ዝነበረ፣ ከይፈተኻ ፋሉል ወፂእካ ኢኻ። ናይ ሙዚቃ ስምዒት ሕማቕ እዩ። ፋሉል ወፂእካ ኢኻ ትሰርሕ። ሕጂ እቲ ቤተሰብ ኣጆኻ እዩ ዝብለካ። ከምዚ ዓይነት ስለ ዝርከብ፣ ብዙሓት ብትምህርቲ ክምዕብሉን ብሙዚቃ ክምዕብሉን ናይ ብሓቂ ዕድል ኣሎ ሕጂ። ሽዑ ግን ኣይነበረን። ትመሃር ተሊኻ ተዋስኦ ጌርካ ተባሂሉ እዩ ኣቦኻ ዝቕጥቅጠካ ወይ ቤተሰብካ ተኣሽሙ ዝገብሩኻ። ስለዚ ከይፈተኻ እንታይ ኢኻ ትገብር? ካብኦም ግዳም ሓደር ኢኻ ትኸውን። ትወፅእ ምእንቲ ክትፃወት ሙዚቃ፣ ምእንቲ ክተብል እዚ። ድሓር እቲ ኣብ ሶሳይቲ ዝወፅእ ከዓኒ፣ ሰኽራም እንድዩ፣ ኣይሰታይ ስዋ እንድዩ፣ ኣይ ከምዚ እንድዩ፣ እንዳ ከምዚ እንድዩ ዝውዕል፣ ትምህርቲ ዘይ፣ ከምኡ ኣለካ። ምስኡ ዝልጠፍ ኣሎ፣ ምስቲ እንድሕር ደራፋይ ኮንካ ጥራይ፣ እዋ፣ እዋ። ከይረኣዩኻ ምስኡ ዝልጠፍ ነገር ኣሎ። ሕጂ ኩሉ ሰብ ዝገብሮ እዩ፣ ምስካርሲ ኩሉ ሰብ ገብሮ። ምዛር ገለስ ኩሉ ሰብ ገብሮ። እቲ ደራፋይ ኣብ ዓይኒ ሰብ እንድሕር ኣትዩ ዝጋብራ ግን ክንዲ 10 ተቢላ እያ ትዝረብ። ስለዚ that's why discipline is important። ነዞም ንኣሽቱ ዲሲፕሊን ኢምፖርታንት እዩ። ዲሲፕሊን እንድሕር ኣሊካ ክትምዕብል ትኽእል ኢኻ። ዲሲፕሊን እንተዘየልያ ኣይትምዕብልን ኢኻ። ዋላ ሓያል ኩን፣ ዋላ ገለ ግበር፣ ዋላ ግበር ኣይትኸይድን ኢኻ። እተን ትኸደን ግዜያት ቁሩብ እየን። ኣነ ብኸምኡ ኣምን፣ ከምኡ እብል። ግን እታ ሓንቲ ወይ ዝበልካኒ፣ ኣነ እናሰራሕኩን ነዚን ሕጂ ኣነ ፕሮፌሽናል ደራፋይ ወይ ሙዚቀኛ ኣይኮንኩን። በዓል በረኸት ገለ፣ ገለ፣ ገለ እዚኦም ፕሮፌሽናል እዮም። ኣብ መዓልትስ እንተ ሓሙሽተ ሽዱሽተ ሰርሑ ኮኑ ሰዓት እብል እቲ ቀደም። ፕሮፌሽናል እንድሕር ኮንካ ኣብኡ ኢኻ፣ ብኡ ኢኻ ትበልዕ፣ ብኡ ኢኻ ትሰርሕ፣ ነቲ ዲሲፕሊን ብጣዕሚ ጌርካ ሒዝካዮ ትኸይድ። ኣነ ግን ኣብ ጥዕመኒ እየ ዝፃወት ነይረ። ነዚ ኣነ I'm not professional፣ ከምኦም ኣይኮንኩን። ኣብቲ ጥዕመኒ ግን ዳርጋ ስዑዲ ዓረብ ሳላ ዝኾነ ግን ካብ ገዛይ ንስርሐይ፣ ካብ ስርሐይ ንገዛይ እንተሊሃኒ ንማሕበረኮም እየ ዝኸይድ። ኦኬዥን ተልዩ፣ ሰሚናር ተልዩ፣ ገለ ተልዩ ኣብኣ ጥራይ ዝኸይድ እምበር ትምህርተይ ወዲአ ናብ ጊታረይ፣ ናብ ሙዚቃይ፣ ናብ ገለ እየ። ሕጂ እሱ እዩ ሓጊዝኒ እምበር ከምቶም ፕሮፌሽናልስ ከምኦም ነይረ እንተዝኸውን ሜይቢ ፕሮዲስ ካብዚ 110 ስጋዕ 120 ዘለኒ ደርፍታት ዳብል ክኾኖ እኽእል ነይሩ ኸውን። ነይሩ። ዝሓየለ ከማን ከውፅእ ክእል ነይረ ኸውን። ኣብኡ ጥራይ ኣድሂበ እንተዝኸውን። ግን I'm not professional። ፕሮፌሽናል ካልኦት እዮም። ካልኦት ደረፍቲ፣ በዓል ሃይለ ገብሩ፣ እዞም ካልኦት ደረፍቲ they are professional። ኣብታ ሙዚቃ ኣብኣ እያ እታ ተኣሽሙ ስርሖም። ኦኬ፣ ኤክስትራ ስራሕ ክህልዎ ክእል እንዲ ካልእ። ስለዚ እዚ ስለ ዝፈትዎ ነቲ ሙዚቃ እየ፣ እዋ። እቲ ናተይ ሆቢ ስለ ዝኾነ። ጽቡቕ፣ ብኣበርክቶኻ፣ በቲ ዝሰራሕካዮ ስራሕ ማዕረቶም ሞያውያን ዝበሃሉ እውን ትስራዕ ኢኻ። ሓይልኻ ምንታይ እዩ? ሓይለይ ኣነ ኣብ ባህሊ እዩ። ሓይለይ ኣብ ባህሊ እዩ። ባህሊ ብጣዕሚ እየ ዝፈቱ። ከም ዝበልኩኻ ዘበናዊ ሙዚቃስ ኣዲስ ኣበባ ምስ ከድኩ ዳዊት ይፍሩ እዩ ምሂርኒ ኢለካ ቅድም። እቲ ABC ናይ ሙዚቃ ዝተምሃርኮ ካብ ዳዊት ይፍሩ እዩ። እምበር ቅድም እንታይ እዩ ላንጉጅ ናይ ሙዚቃ ምስ ሙዚቀኛታት ኮይነ ክዛረብ ዘብቅዓንስ እሱ እዩ። እዚ ባህሊ ግን ኣብ ደመይ ስለ ዘሎ ማለት እዩ። ኣብ ደመይ ስለ ዘሎ ባህሊ ይፈቱ፣ ንባህሊ ተኣሽሙ ክገብር ደሊ። ሕጂ ባህሊ ክብለካ ከለኹ ናይ ባህሊ እዩ። ኮፍ ኢልካ ኣለኻ ምሳኻ እናሰማዕኩስ ከምዚ ዘብል ኣለካ ምሽ? ምሳኻ እናዛረብኩ ከምዚ። እንድሕር ባህሊ ዝፅወት ኣልዩ እሞ ከምዚ የብለካ ኮይኑ ንዓይ ሊትል ቢት ተኣሽሙ እዩ። ስለዚ ኣይና እየ ዝብለካ ዘለኹ፣ እቲ ናይ ቀደም ባህልና ዘሎ ሪትሞ፣ እቲ ሪትሞ እንድሕር ኮፍ ኢልካ ከለኻ ከምዚ ዘብለካ ኮይኑ እሱ እየ ዝፍትወና ኣነ። ዳዊት ኣብ ተፈላለየ እዋን ትጠቕሶ ኢኻ። ርክብኩም ቀጺሉ ዶ? ኢትዮጵያዊ እዩ፣ ምስ ሮሃ ባንድ እወ። ዝነበርካ ትጠቕሰኒ እወ፣ ብኣምሆይ ኣዲስ ኣበባ ከይደ ከለኹ፣ ምስ ኣለማይ እሸቴ መጺኦምኒ፣ መሴጅ ገዲፎምለይ ከይዶም፣ ዳሕራይ ሙጹኒ ኢለዮም፣ ኣይተጠዓዓመን፣ ኣይተረኣኣናን እምበር መጺኦምኒ ነይሮም ናብቲ ተኣሽሙ፣ መሴጅ ገዲፎም ከይዶም፣ ኣነ ግን ኣይነበርኩን ኣብኡ። እምበር፣ ኦኬ። እወ፣ ብቴሌፎን ግን ንራኸብ ኢና ኩሉ ድሕሪ እዚ ናይ ሰላም ኩነታት ኢኻ ከይድካ ነርካ ማለት እዩ? እወ፣ ኣብዚ ናይ ሰላም ቅድሚ ዓመትን ፈረቓን ገለ። እወ። ኦኬ። ምስ ብፆተይ፣ ምስ በዓል በረኸት፣ ምስ በዓል ገለ ዝኸድኩ። እቲ ዓቢ ጉጅለ ባህሊ ዝኸደ ማለት እዩ። ብንፁር ወይ ከዓ ብፍሉጥ እቲ ደርፍታትካ ከምዚ ክትጠቕሶ ዝፀናሕካ ኣዝዩ ብዙሕ እዩ። ትፈትወን ደርፍታት ኣለዋኻ ዶ? ወይ ትፈትዋ ደርፊ ፈሊኻ? ሱሌማን፣ ከምዚ ሓሙሽተ ፃብዕትስ ኣየነይቲ ትፈቱ ኢኻ ትብለን ዘለኻ። It's very difficult። ግን ቁሩብ ኣነ እታ በኹሪ ደርፈይ ሳባ ስለ ዝኾነት ናብ ሳባ የዳሉ ኸውን ቁሩብ። እሳ ብዙሕ ተኣሽሙ ሂባኒ። ብዙሕ ብዙሕ ሞራል ሂባትካ ናብ ሞራል ብዙሕ፣ ሰብ ብዙ ፈሊጡኒ። በብቋንቋኡ ከዓ ብዙሕ ቋንቋ ደሪፎማ። ስለዚ ሩባ ተሳጋሪት እያ ማለት እዩ እታ ክስታይ። ስለዚስ ንሳ ዝሃበኒ ሞራል ስለ ዝኾነ፣ መጀመርያ ደርፈይ፣ ቦኽረ ደርፈይ ስለ ዝኾነት፣ ብኡ ንዓ ቁሩብ ተኣሽሙ ገብር ኸውን እምበር መዓት ደርፍታት ኣሎ ዝፈትዎ። ኣንደበት መገሻ? I love it። ግን ከም ሳባ ኣይኮነን። Of course። በርከ ሳባ ንእስነተይን ሒመኻ እያ እቲኣ። እዋ፣ እዋ፣ ያ። ጽቡቕ። እዛ ብዛዕባ ሃንደበት መገሻ እንታይ ምበልካና? ጨኪንኪ በይነይ ገዲፍክኒ፣ ደሓንኩ ንኾ ዘይበልክኒ። ሃንደበት ኮይኑ መገሻኺ፣ ክንደይ ከጨከንቲ ልብኺ። ዝኹሉ ክጽበ ንዓኺ፣ ሃንደበት ካባይ ተፈሊኺ፣ ሃንደበት ካባይ ተፈሊኺ። ማለት ህይወትካ ኣብ መገሻ እውን ዝተኣሳሰር ስለ ዝኾነ ድዩ? እንታይ እያ መበገሲ? ኖ፣ ኖ፣ ናተይ ፐርሰናል ክስታይ የብሉን። ኣብ ስዑዲ ከለኹ፣ ኣብ ቺርኮሎ ኢታልያ ኮፍ ኢለ ከለኹ፣ ሓንቲ፣ ሓደ ወዲ፣ ኩሉ ሻዕ ዝሪኦም ዝነበርኩ ሰባት ኣብኡ ኮፍ ኢሎም፣ እሳ መሊቋ ኮይዳ፣ የንጸርጽር ነይሩ እቲ ወዲ። ኣበይ ከም ዝኸደት ኣይፈለጠን። ብጣዕሚ ከምዚኣ እዮም ነይሮም። ሕጂ ክዛረብ ከሎ ሰሚዐዮ። And I wrote the story። ሃንደበት መገሻ፣ ከይፈለጥኩ ከይዳ፣ ገለ መለ፣ ገለ መለ ሓሪሩ፣ ልቡ ጠፊእዎ መስኪናይ። ኣበይ ከም ዘላ ከማን ኣይፈልጥን፣ ናበይ ከም ዝኸደት ኣይፈልጥን። ሕጂ እዚ ስቶሪ ገለ ጽሒፈ፣ ነታ ስቶሪ፣ ነታ ተኣሽሙ ሃንደበት መገሻ ኢለ ጽሒፈ፣ ሕራይ እቲ ግጥሚ። ይፈልጥ እቲ ወዲ? ኖ፣ ኣይፈልጥን እዩ። ንሱ ከማን ኣበይ ከም ዝኸደ ዳሕራይ። ሎሚ ኢኻ ትዛረበላ ዘለኻ? እዋ፣ ሎሚ ዝዛረብ ዘሎ። ኖ፣ ቅድሚ ሕጂ ኢንተርቪው ተዛሪበ ኣለኹ። ኦኬ፣ እስከ እታ ግጥሚ ወይ ካብታ ብዜማ እስከ ስማዓና ካብታ ደርፊ። ሪሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ፣ እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ። ግፍዒ እዩ ሃንደበት መገሻ፣ ፍልይልይ ከይገደፍካ ኣድራሻ፣ ፍልይ። ሪሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ፣ ዕንይንይ ልበይ ተሰዊሩ፣ ስምባደይ ኣብ ልበይ ዓቑሩ። ስምባደይ ኣብ ልበይ ዓቑሩ። ደሓንኩን እኳ ዘይበልክኒ፣ ብደወይ ንሞት ፈሪድክኒ። እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ። ግፍዒ እዩ ሃንደበት መገሻ፣ ፍልይልይ ከይገደፍካ ኣድራሻ፣ ፍልይልይ ከይገደፍካ ኣድራሻ። እታ ልበይ ተተርኢሳን ጥቕልል ኣብ ኣጎዛይድ እዩ ብዙሕ ሰብ ሽሙ ዝገብራ። እወ። That's it። እወ። ስለዚ ብእዝንኻ ምስ ሰማዕካዮ ናይ ዘይትፈልጦ ሰብ ታሪኽ ኢኻ። የስ፣ የስ። ከምኡ እዩ። ደራፋይ ከዓ ከምኡ እዩ። ሕጂ የማነ ኣነ ብዙሕ ግዜ ዝተባህለሉ እየ። ገለ እናሓከየካ ከሎ ገለ ኢምፖርታንት ነገር ትመስሎ እንድሕር ኣሎ፣ ኣላቶ ተኣሽሙ ውፅእ ኣቢሉስ እፅሕፍ። እንታይ ይፅሕፍ ይብል ነይረ ቅድም። እንታይ ትፅሕፍ? ኖ፣ እዛ ሕጂ ዝተዛረብናያ እዛ ክስታይ ትበሃል ሲ ኣይዝክራን እየ፣ ዳሕራይ ክፅሕፍ ኣለኒ። He picks points. He picks points. የማነ ሓያል ገጣማ እዩ። ብጣዕሚ። ሕጂ ከዓ ኣነ እቲ ስቶሪ ወሲደ ብናተይ ተኣሽሙ ገይረ። እወ። ንብዙሕ ሰብ እያ ትውክል። እወ፣ ሃንደበት መገሻ ብዙሕ ሰብ። ሰብ ቀጻሊ እንዲ ከዓ እቲ ምፍልላይ። ቀጻሊ ስለ ዝኾነ ምፍልላይ ከም ዝበልካዮ ብኣምሆ እዩ፣ ኖ? እወ፣ እወ። ንዝኾነ እያ ትጸልዎ። ብጣዕሚ። ንኩሉ ወለዶታት እያ ትጸሉ። ድኹም ጎንኻ እንታይ እዩ? ድኹም ጎነይ ከቢዳካ መስለኒ እዛ ሕቶ። እወ፣ ድኹም ጎነይ ንሰብ ክቐይም ኣይደልን እየ። ኣሃ፣ ንሰብ ምቕያም ጽቡቕ ጎኒ ድዩ? ኖ፣ ማለተይሲ ንኸይቐይሞ ክብል ኣነ I observe it። ነቲ ኢንሱሌት ገብሮ ነቲ ነገር። ወስዶ። ትወስዶ። ንዓይ ዘገድሰኒ ሰብ ተኾይኑ ማለት እዩ። ማለት ክቕየመኒ ኣይደልን። ካብ ዘይምርዳእ ገይርዎ ኢለ ፖዚቲቭ እየ ዝሓስብ እምበር ተኣሽሙ ይኮንኩን። ዳሕራይ ግን ኣብ ካልእ ኦኬዥን እዚኣ ደኣ ከመይ ጌርካ ከምዚኣ ከምዚኣ ትብል ትረዳድኣላ ገለ። ሕጂ እዚ ድኹም ጎኒ ዶ ንብሎ? ድኹም እዩ እምበር ገሊኦም ደኣ እንታይ ፍራንክሊ ኢኻ ትዛረቦ ዶ? ንስኻ ከምዚ ኢኻ፣ ከምዚ ኢኻ፣ ከምዚ ጌርካ እዩ ከምኡ ትብልን ኢኻ? ኣነ ይብልን እየ። ኣብ ውሽጥኻ ኢኻ ትሕዞ? ያ፣ ውሽጠይ ሕዞ። ዳሕራይ ግን ግዜ ፈልየላ። እታ ሲትዌሽን ምስ ተኣሽሙ ምስ ኮነ እዛረበላ ማለት እዩ። ግን ኣይርስዓን እየ። ጽቡቕ። ደርፊ ንኬፍካ ኢልካ ኢኻ እትደርፎ፣ ንሕና ድማ ምሳኻ ንኽየፍ። ስዉእ ዓሊ ሰይድ ዓብደላ ካብ ዝበለካ ዕላል እዩ ወይ እዚኣ ዝጠቐስካለይ እሞ፣ ኣበየናይ ኣጋጣሚ እዩ ከምኡ ኢልካ ስዉእ ዓሊ ሰይድ ዓብደላ? 91 ብቦሎኛ ጌርና ምስ መጻእና፣ ነጻ ኤርትራ ማለት እያ። ኣብ ኒያላ ሆቴል ኣቲና ነርና ከም ኣጋይሽ። ሕጂ ዓሊ ሰይድ መጺኡ ኮፍ ኢልና ንዕልል ነርና፣ ኣነን ዓሊ ሰይድን ማለት እዩ። ሕጂ እቲ ናትካ ኣነ ዝፈትዎ ኢሉኒ ሆቢ ምዃኑ እዩ። ሆቢ ስለ ዘለካ ብሆቢ ስለ ትደርፎ ኮመርሻል ኣይኮንካን። ስለዚ በዚ ክትቅጽሎ፣ እትገብሮ ዘለኻ ክትቅጽሎ፣ ኣነ ንዓይ ስምዒተይ ዝህበኒ ከዓኒ እዛ ዝበልኩኻ እያ። ከም ሆቢ ስለ ትጻወቶ ብጣዕሚ I appreciate it። ብጣዕሚ እየ ዘድንቖ እቲ ናትካ ስራሓት ኢሉኒ። እዚኣ ንዓይ ዓቢ ኢንካሬጅመንት እያ። ጽቡቕ። ሓራይ፣ ኣብዛ ናይ ካልኣይ ክፋል ነካይዶ ዘለና ቃለ መጠይቕ ኣብ ምዝዛምና ኢና እሞ፣ እንታይ ዓይነት ሙዚቃ ኢኻ ትፈቱ? ኣነ ሙዚቃ ከምታ ዝበልኩኻ ባህሊ ፈቱ እንድየ። ዘበናዊ ሙዚቃ እዚ ስሪ ኮርድ ዝበሃል ኣሎ፣ ናይ ቀደም ንሕና 70 80ታት ድረፍ ነበረ። እዚ ሕጂ ዘሎ እኳ ብዙሕ እዚ ናይ መንእሰያት ብዙሕ ዝኣሽሙ ይገብረንን እዩ። እቶም ናይ ቀደም ደረፍቲ በዓል ጄምስ ብራውን፣ በዓል ቶም ጆንስ፣ በዓል ዊልሰን ፒኬት፣ በዓል እዚ ዘለዎ ንዕኡ እናሰማዕኹ እየ ኣነ ናብቲ ናተይ ቋንቋ ናብ ትግርኛ ዘመናዊ ሙዚቃ ከምፅእ ከለኹ ካብዚኦም ዘእተኻዮ ኢኻ ተውፅእ እምበር ዘየእተኻዮ ኣይተውፅእን ኢኻ። እቲ ናይዚኦም ዲስኮታት እንድሕር ትሰምዕ ኾንካ ኣብቲ ዘበናዊ ሙዚቃ ብዙሕ ክህበካ ክእል እዩ። ብዙሕ ኢንፑት ክህበካ። ዲስኮታት ተፅንዕ ንዓና ጠቐመና። ቀደም ዲስኮ ናይ እንግሊዝ ስለ ነፅንዕ ነበርና እዩ። ናይ ሙዚቃ እንታይ እዩ፣ ከመይ እዩ፣ ኣበይ ይኣቱ፣ እንታይ ይኣቱ፣ እዚ ታይም ሲግኔቸር ዝበሃል ኣሎ። ኖ፣ ንሱ ሕጂ ሓያል እዩ። ታይም ሲግኔቸር ንክትመሃሮ ብጣዕሚ እንድሕር ሙዚቃ ዘይተማሂርካ ብክንደይ ሓይሊ ብክንደይ ፃዕሪ ኢኻ ገልጠምጠም እናልካ ኢኻ ትበፅሕ። ሕጂ ኣብኡ ግን ብዙሕ ኢኻ ትመሃር ኣብቲ ዲስኮ። ኣበይ ትኣቱ፣ ኣበይ ትወፅእ፣ እንታይ እዩ እዚ፣ እንታይ እዩ እዚ፣ እንታይ እዩ ባር፣ እንታይ ባር ኣይኮነን፣ እንታይ እዩ ሪሌትድ ኮርድስ እንታይ ማለት እዮም፣ እንታይ እዩ ቤዝ ላይን፣ እንታይ እዩ እዚ፣ እንታይ እዩ እዚ፣ ኣብታ ዲስኮ እየ ኣነ ተማሂረ። ኣብ ካልእ ዳዊት ኢለካ እንዴ ABC ይምሂሩ ንሱ ናይ ሙዚቃ፣ ግን ዲስኮ ተፅንዕ ኣለኻ ብዙሕ ኢኻ ትምዕብል፣ ብዙሕ ትምዕብል። ደሓር እቲ ዝሰማዕካዮ ኣብ ናትካ ካብኡ ኣቢልካ ልክዕ ከምኡ ዘይኮነስ ዘእተኻዮ እንዲኻ ተውፅእ። ሕጂ ካብኡ ወሲድካ ናብዚ ናህና ሙዚቃ ናህና ተኣሽሙ ክተእትዎ ብጣዕሚ እዩ ዝሕግዘካ። እቲ ጽልዋ ናትካ፣ ዓባይ ከተማ እውን ስለ ዝኾንካ እቲ ጽልዋ ኣብቲ ዘመናዊ ሙዚቃ እሱ ዝፈጠሮ ክኸውን ይኽእል እዩ በዚ ክትጠቕሶ ዝጸናሕካ እሞ፣ ደቂ ኣስመራ ንዓኻ ኣዝማሪኖ እዮም ዝደልዩኻ። ኣብ ዝዓበኻሉ መንደፈራ ከኣ መንደፈሪኖ እዮም ዝብሉ። ብቐዳማይ እውን ቁሩብ ኣካታዒት ኮይና ነይራ እሞ ኣዝማሪኖ ዲኻ መንደፈሪኖ? ኣብ ምሉእ ህይወቱ ስገዶምሲ ኣነ ኣዝማሪኖ እየ ኢሉ ኣይፈልጥን እዩ። ብዛዕባ ባሻውል ደሪፉ ይፈልጥ፣ ብዛዕባ ዕዳጋ ሓሙስ ደሪፉ ይፈልጥ፣ ብዛዕባ ገለ ደሪፉ ይፈልጥ። ዝኾነ ይኹን ጉዳያት ብዛዕባ መንደፈራ ግን እቲ ቦታታት ናይ መንደፈራ ረሲዐ እምበር ገዛ ብዕራይ ገለ እንተ እንዳበለ ኣሽሓት መሊኡ ደርፊ እዩ ዘለዎ። ስለዚ በኋላ ንሱ እውን ኣብ ዝኾነ ይኹን ሰዓታት ኣነ መንደፈሪኖ እየ ዝብል። ኣዝማሪኖ ኢሎም ከዕልሉ ከለዉ ኣነ መንደፈሪኖ ኢሉ ዓው ኢሉ ዝዛረቦ እቲ ኣሽሙ ክእረም ዘለዎ ጉዳይ እዩ። ኣስመራ ተወሊደ። ኣስመራ ተወሊደ 3 ዓመት እየ ወፅየ። ኣብ መንደፈራ ተማሂረ። መንደፈሪነ እየ ማለተይሲ ስጋዕ 12 ክፍሊ ሲ መንደፈራ እየ ተማሂረ ኖ። ኩሉ እዚ ሕማቕን ፅቡቕን ኣብኡ ኢኻ ርኢኻ። የስ፣ ኣብኡ እየ ርእየ። ኣብ ሳን ጆርጆ ሽዑ ከዓ ንትምህርቲ ቀፂልካ። ከይደ ንኣዲስ ኣበባ ይወ። ሕጂስ መንደፈሪኖ እየ ዝብላ ኣነ። ፅቡቕ። ኣስመሪኖስ ብዙሓት ኣለዎም። ኣለዎም። መንደፈሪኖ። እዛ ኣደ ስዉእ ኣደ ጅግና ትብል ደርፊ ኣብ ምንጋር ናይ ሰማእታት እውን ካብተን ኣብ ቅድሚት ዝስራዓ ደርፍታት እያ። ንኩሉ ኤርትራዊ ትትንክፍ እያ። ስዉእ ዘይብሉ ገዛ እውን ስለ ዘየለ እሞ ብዛዕባ እዛ ኣደ ስዉእ ኣደ ጅግና ትብል እንታይ ምበልካ? ኣደ ስዉእ ኣደ ጅግና ክደርፋ ከለኹ ሲ እቲ 77 ክንወፅእ ከለና ዝነበረ 75 ኢልካ መዓት ህዝቢ ብስልኪ ዝሕነቕ ነበረ። መዓት ፋሚሊስ ዝሞትሉ ዝነበሩ፣ ዝቕተልሉ፣ ለይቲ ተሰሪዖም ዝሓድርሉ ዝነበሩ፣ በዓል ብሽሁ ክሞቱ ከለዉ ሲ እዚ ኮመሳርያት ሓማሴን ሲ ብሬሳ ይመሊኡ ነይሩ ኩሉ ከባቢ። እዚ ኣብ ሓንጎለይ ኣሎ። ድሓር ተጋዳላይ ከዓ መዓልታዊ ኣብቲ ቃልሱ ዝስውኦ ዝነበረ ኩሉ ሜዳ ክሓልፍ ከለኹ ርእየ እየ። እቲ ኣብ ባፅዕ ተገብረ ርእየ እየ። ባፅዕ ንምሓዝ ዝገበረቶ ህዝባዊ ግንባር ዳሕራይ ተመልሰ ኣብቲ ሳሊና ተገብረ። እዚታት ኩሉ ተኣኪቡ ኣደ ስዉእ ኢለ ዘውፃእኩላ እያ። ስፔሻሊ እዞም ብስልኪ ተሓንቁ፣ ገለ ተሓንቁ፣ ገለ ተሓንቁ ነበሩ። ብዛዕባ ሓደ ቆልዓ፣ ብዛዕባ ሓፍቱ ሓቂፍዋ እንታይ ይገብር ነይሩ፣ ከመይ ነይሩ፣ ወተሃደራት ገዛ ኣትዮም ዝቐተልዎ ገለ መለ ገለ ስቶሪ ከምኡ እያ። ሕጂ ኣደ ስዉእ ኣደ ጀግና መዓንጣኺ እሰርያ ብገመድ መስዋእቲ ደቅኺ ጅግንነት ደቅኺ ኣይኮነን ንሓመድ ኣይኮነን ንሓመድ። ሕጂ ሞስት ኦፍ ተኣሽሙ ናይ ስዉኣት ብዙሕ ተደሪፉ እንድዩ። ነታ ነደ ስዉእ ግን እንታይ ክትገብር ከም ዘለኻ ቀንዲ እታ ኢንፑት እሰርያ መዓንጣኺ ገጥ ኣብልያ። ገጥ ኣብልያ። ኣቢላ ከኣ ብሓቂ ኤርትራዊት ኣደ ልዕሊ ሓደ ሰለስተ ኣርባዕተ ስዉኣት ዘለወን ክሳዕ ሕጂ ብህይወት ዘለዋ ጽኑዓት ኤርትራውያን ኣለዋ። ቴንክ ዩ፣ ጽቡቕ መብርሂ። ወዲ ፈራዳይ መራሕ መደብ፣ ደራሲ፣ ዳይሬክተር፣ ኩሉ ነገር እዩ ኣብ መድረኽ። ጋዜጠኛ ክኸውን ኢለ ክሓስብ ከለኹ ሲ ኣብ መድረኽ ይርእዮ ነይረ ንወዲ ፈራዳይ። ከምዚኣስ ይበጽሕ ዶ ኸውን ኢለ ሓስብ ነይረ። ገርመኩም ናይ ብሓቂ። ሕጂ እዚ ናይ ኣብነት ንዓኻ እንዳረኣና ኢና ዓቢና ንምባል እዩ። ኦራይት። ኣይሓለፍኮን። መመላእታታት እየ ክገብር። ከምዚ እቲ መመላእታ፣ እቲ ፕሪፖዚሽን ዝበሃል መስተዋድድ እዩ ዝበሃል። መስተዋድድ ጌርካስ መመላእታ ትገብር። መመላእታ ናይ መን እንድሕር ኢልኩም፣ ናይዞም ኣቐድም ኣቢሎም ዝተዛረቡ ሰባት። መመላእታ እንተኢልኩም፣ ናይ መን መመላእታ እንተኢልኩምኒ፣ ናይዞም ኣቐድም ኣቢሎም ዝተዛረቡ ሰባት። ኣጋጣሚ ዕድል ረኺበ ክዛረበሉ ስለ ዝኸኣልኩ ከዓ ከመስግኖም ነቶም ኣቐድም ኣቢሎም ዝተዛረቡ። ሓደ ነገር እንታይ እዩ፣ ኣብ ባህልና ብፍላይ ደርፍታትና ፃውዒትን ኦሆይን እዩ። ምስጉን እንተኢሉካ ኦሆይ ትብል፣ ወዲ ልጃም እንተኢሉካ ኣቤት ትብል። ደርፍና ከዓኒ ፃውዒትን መልስን እዩ፣ ኣቤትን እዩ፣ ኦሆይን እዩ። ሕጂ ኦሆይ ዘይብሉ ደርፊ ብዙሕ ኣይነበረን። ድሓር ኣብዚ ሓፂር ግዜ ግን ምስ ቁጠባ ዝተኣሳሰረ ክኸውን እዩ ዝኽእል መስለኒ። ሓደ ድምፃዊ ንበይኑ መፂኡ ኣብ መድረኽ ደሪፉ ይኸይድ። እዛ ጉጅለ ባህሊ ሎሚ ካብ ዘዳለወቶ መደብ ግን እቶም ኦሆይ ዝብሉ ሰባት ነይሮም። ሜሮንን እታ ሓንቲ ድምፃዊት ኣይፈልጣን እየ። ሕጂ እቲ ሙዚቃ ከምዚ እንድሕር ኣትይዎ ተቓሚሙ ይሓፍስ እሞ ጣዕሙ ከዓኒ ኣጸቢቑ ይጽብቕ። ብቓላት ክዛረብ ጸኒሑ ኢንጂነር፣ ምስ ኢንጂነር ምስጢር ኣላትና ሓንቲ እንታይ ይብለኒ ነይሩ ኢንጂነር፣ ኣብዚ ቀረባ ግዜ ዝገበርኳ ኢንተርቪው ምስ ኣንበበሲ 80 ካብ ሚእቲ ኣነ ንስኻን ብሓንሳብ ኢና ኢሉኒ። ኣነ ንስኻንሲ 80 ካብ ሚእቲ ብሓንሳብ ኢና። ኣቦኻ ግንጽል ነይርዎ፣ ኣቦይ ግንጽል ነይርዎ፣ ሃዳናይ ነይሩ። ኣቦኻ ዳኛ ነይሩ፣ ኣቦይ ዳኛ ነይሩ። ብዙሕ ነገራት ከኣ ርእየዮ፣ ብዙሕ ኣብቲ መንገዲ ርእየዮ እሞ፣ ኣነ ንስኻንሲ 80 ካብ ሚእቲ ካብቲ ዘንበብክዎስ ምሳይ ኣሎ፣ ናተይ እዩ። ካልእ ሰብ እውን ጠቒሱለይ ነይሩ። ሳልሳይና ከኣ ኣለና፣ ሓደ ከምዚ ዝተባህለ ሰብ፣ ሳልሳይ ከኣ ኣለና፣ ኣብ ሓደ ኢና፣ ኣብ ሓደ ክሊ ኢና ኢሉ። ኣነ ንዓይ ቁሩብ ከቢዱኒ፣ ኣብ ኢንጂነር፣ ኣብ ሓደ ክሊ ናይ ኢንጂነር ዘይኮንኩስ፣ ኣብቲ ወሰናስን ናይ ኢንጂነር ክህሉ እየ ዝግብኣኒ እምበር፣ ማዕሪኡ ክኸውን ኣይግብኣንን እዩ። ሕጂ እታ ቃላት ጠቒሱ ነይሩ ኣሮን፣ እቲ ቋንቋ። ቋንቋ ክንብል እንከለና፣ ካብቲ ስነ ቃላት ጀሚርና፣ ቋንቋ እንድሕር ኢልና፣ ዘረባን ኮንቨርሴሽንስ ብሓንሳብ ኢኻ ተምጽኦ። ኣብ ክሊ እዚ ኸኣ ክስራሕ ዝኽእል ዛንታ ናይ ኢንጂነር ብዙሕ እዩ። ካብቲ ቃላቱ ክትብገስ ትኽእል ኢኻ፣ ካብቲ ድርሰቱ ኣቲኻ ክትብገስ ትኽእል ኢኻ፣ ደሓር ኣብ መወዳእታ ዛንታ ትፈጥር። ዛንታታት ኣሎ፣ ኣብ ኩሉ ደርፍታት ናይ ኢንጂነር ዛንታ ኣሎ። እንድሕሪ ብለይቶ ኢልካ መጺኻ፣ ኣብ ብለይቶ ዛንታ ኣሎ። መሶበይ መሶብ ወርቂ ኢልካ እንድሕሪ መጺኻ፣ ኣብ መሶበይ መሶብ ወርቂ ዛንታ ኣሎ። ድርቂ፣ ገለ፣ ላኻ፣ ገለ ዝበሃሉ ቃላት ኣብኡ ኣትዮም እዮም። ሕጂ እንታይ ገይሩ ኣሎ ማለት እዩ? በቲ ስነ ቃል ናብ ዘረባ፣ በቲ ዘረባ ናብ ኮንቨርሴሽን ዕላል፣ ካብ ዕላል ከኣኒ ናብ ዛንታ ኢኻ ትኸይድ። ስለዚ ኣብ ክሊ ናይ ኢንጂነር ደርፍታት ማእለያ ዘይብሎም ዛንታታት ክስርሑ ይኽእሉ እዮም። ሓንቲ ሕጂ ክልተ ነገር ኣመስጊነ ማለት እዩ። ነዞም ኣብ ዝነበሩ ሙዚቀኛታት መተሓፍስቲ ሒዞም ብምምፅኦም ናይታ ኣብየትን ሆይን ምምልኦም ድሕሪ ሕጂ ክትማላእ ዘለዋ ነገር ኮይኑ ይስምዓኒ። ኣሮን ዝጠቐሳ ግን ኣዝያ ዝዓበየት ነገር እንታይ እያ? ስነ ጥበበኛታትና ብፍላይ ከኣኒ እቶም ኣብቲ ዕድመ እሱ እውን ባዕሉ ቆልዑት ናይ ስሳታት መን እዩ ነጊሩኩም ነዚ ኩሉ ምስጢርን ነዚ ኩሉ ተኣምርን ክትሰርሑ ሲ መን እዩ ጸዊዑኩም፣ መን እዩ ነጊሩኩም፣ መን እዩ ሓደራ ሂቡኩም ትብል ደርፊ ኣላቶ። ንሳ ኸኣ ንገዛእ ርእሳ ዛንታ እያ። ሕጂ ኣሮን ትንክፍ ትንክፍ ኣቢልዋ። እዞም ከምዚኦም ዝኣምሰሉ እንተ ደኣ ናብቲ ዩኒቨርሲቲ ኣርባዕተ ጊታር ክሃርሙ ዝኽእሉ ተምሃሮ ነይሮም፣ ኣብ ማሕበራውን ባህላውን ነገራት ወጃሃላይነት ኣብ ኤርትራ ኣይነበረን። ስለዚ እቲ ተምሃራይ ዝገርመካ ተምሃራይ እዩ። ንሰቲ ኸይድና ሞካምቦ ብለካ ጸኒሑ ሞካምቦ ኸይዱ ይሰቲ እዩ። ኣዋልድ ሒዙ ይዕልል እዩ። ጊታር ጻወት እዩ። ኣብ ኩዕሶ ኸኣ እንተሪኢኻዮም ኣብቲ ኩዕሶ ዝጻወቱ ዝነበሩ ተጻወትቲ ኣብ ኤርትራ ኣብ ቀዳማዊ ሃይለ ስላሴ ይኹን ኣብ ልኡል መኮነን ይኹን ክሳብ ኣብ ሕርይቲ ጋንታ ዝጻወቱ ዝነበሩ ተምሃሮ እዮም ነይሮም። ስለዚ ስነ ጥበበኛታትና እብል ሕጂ፣ ስነ ጥበበኛታትና ሕጂ እንታይ እዮም ክኾኑ ዘለዎም? ትምህርቲ ኣብ ጎኒ ጎኒ ስነ ጥበብ እንድሕር ዓብዩ ኣዝዩ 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 ኣብ በሪኽ ቦታ ክበጽሕ ከም ዝኽእል ኣነ ርግጸኛ እየ። ስለዚ ኣብ ትምህርቲ ኸኣ እታ ኣሮን ዝበላ ተገዳስነት ሓንቲ ቃል ገይረ ወዲ ክውድእ እንታይ ኢሉ መጀመርያ ክዛረብ ዝመጸ ኣብዚኣ ባዕሉ ኣናውንሰር ዓቤ ኣብ ከብድኻ ኣብዚ ሕምብርትኻ ዝርግርግ ተብለካ እያ ኢሉ ናይ ታሕጓስ እያ። ብድሕሪኡ ዝተዛረበ እንታይ ኢሉ እቲ ደርፊሲ ይሰልበኒ ከምዚ ገለ ይገብረኒ ኢሉ እታ ቃል ቁሩብ ክስታይ ገይረ ኣለኹ። ሳልሳይ ክዛረብ ዝመጸ ከኣኒ ባዕሉ መኮነን ከኣ ኤሌክትሪክ እዩ ኢሉ ብቋንቋ ናይ ሓደ ኣዝዩ ክኢላ ደራሳይ ናህና ኣለም ሰገድ ክድምድማ ሓንቲ ደርፊ ብምኽንያት ኣውደ ኣመት ብዛዕባ እታ ደርፊ ጽሒፈ ኣብ ኢሜይል ሰዲደሉ። ነታ ደርፊ ምስ ሰምዐ እንታይ ኢሉ መልሽለይ ይመስለኩም? መቸም ወዲ ፈራዳይ ኣዝማሪኖ እንዲኺ፣ ሮማኖ ከኣ ትኾኒ እንዲኺ፣ ነዛ ደርፊ እዚኣ እንድሕር ኣላትኪ ቀልጢፍኪ ስደድለይ ኢሉኒ። እታ ቃል ግን ንሳ እያ፣ ነዛ ናይ ኩልኹም ትጥቕልል። ከምዚ ዓይነት ክሰምዕ ከለኹ፣ ከምዚ ዓይነት ደርፊ ክሰምዕ ከለኹ ሲ ንቕ ንቕ እዩ ዘብለኒ ኢሉ። ስለዚ ናይ ኢንጂነር ደርፍታት ኩሉ ንቕ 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 እዩ ዘብለካ። ወድሓንኩም። ተጋሩ። በሎም በሎም ኤረዳ ጋዲምካ ክሳዕ ትጭብጣ ነጻነትካ። በሎም በሎም የብልካን ምርጫ ካብ ስሮ ንቐሎ ከም ቃንጥሻ። በሎም በሎም የብልካን ምርጫ ካብ ስሮ ንቐሎ ከም ቃንጥሻ። መድፍዕ ክነጉድ ራዕዲ ሰፊኑ፣ ጅግና ክጭድር ነኺሱ ስነኑ፣ ጥውዮ ነጸላ ዝናር ክዳኑ፣ ሬሳ ጸላኢ ሽዱኡ ኮይኑ። ጎሚዳ ጎሚዳ ደጀን ቀይሕ ባሕሪ፣ ኣይጭቆን ኣይግዛእ ብድሆ ባህሊ፣ ጅግና ወዲ ሃገር ናታን ኣባ ዳህሪ፣ ኣንበሳ በረኻ ሕቖ ተሰባሪ። በሎም በሎም ኤረዳ ኣጋዲምካ ክሳዕ ትጭብጣ ናጽነትካ። በሎም በሎም የብልካን ምርጫ ካብ ስሮ ንቐሎ ከም ቃንጥሻ። በሎም በሎም የብልካን ምርጫ ካብ ስሮ ንቐሎ ከም ቃንጥሻ። ደርቦ ደርቦ ደርቦ። ጎሚዳ ጎሚዳ። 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 ኤሪትራ ሃገር። ጎሚዳ ጎሚዳ። ወላዲ ጀጋኑ። ጎሚዳ ጎሚዳ። ቅድሚ 40 ዓመት። ጎሚዳ ጎሚዳ። እንታይ ተወሲኑ? ጎሚዳ ጎሚዳ። ኣብ ልዕሊ ደቅኺ። ጎሚዳ ጎሚዳ። እንታይ ተበይኑ? ጎሚዳ ጎሚዳ። ናይ ሓያል መንግስታት። ጎሚዳ ጎሚዳ። ፍርዲ ሻራ ኮይኑ። ጎሚዳ ጎሚዳ። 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 ኤሪትራ ሃገር። ጎሚዳ ጎሚዳ። ወላዲ ጀጋኑ። ጎሚዳ ጎሚዳ። ቅድሚ 40 ዓመት። ጎሚዳ ጎሚዳ። እንታይ ተወሲኑ? ጎሚዳ ጎሚዳ። ኣብ ልዕሊ ደቅኺ። ጎሚዳ ጎሚዳ። እንታይ ተወሲኑ? ጎሚዳ ጎሚዳ። ናይ ሓያል መንግስቲ። ጎሚዳ ጎሚዳ። ፍርዲ ሻራ ኮይኑ። ጎሚዳ ጎሚዳ። የቐንየልና፣ ክብረት ይሃበልና። Thank you very much. ሕራይ፣ ኣብ መወዳእታ ዝተርፈና እንተልዩ ድምፃዊ ኢንጂነር ኣስገዶም ቶርታ ክቆርስ እዩ። ቶርታ ቆሪስና ድማ መደብና ክንዛዝም ኢና ማለት እዩ። እዚ መደብ እዚ ካብ ክጅምር ክሳብ ኣብዛ ሰዓት እዚኣ ከም ኣካያዲ ስራሕ ኮይኑ፣ ከም ዳይሬክተር ኮይኑ፣ ንግሆ ሰዓት 6 ተሲኡ ክሳብ ልምምድን ገለን ከካይድ ዝጸንሐ ብዘይ ምግናን ሽሙን ሽም ኣቦኡን ኣይፈልጦን እየ። ሙሉእ ኣስመራ እውን ኣይፈልጦን እዩ ሽሙን ሽም ኣቦኡን። ኣብ ኦርኔኩ ጥራይ እዩ ዝፍለጥ። ኒሞ ግራንደ። ብኒሞ እዩ ዝፍለጥ። ኣብ ሬድዮ ኑማ ዲጄ ኑማ ትብል ኣላቶ። እቲ ድምፂ ከምኡ ገይሩ እዩ ዘውፅኦ ኩሉ ግዜ። ዲጄ ኒሞ ኣብ ሬድዮ ኑማ። ብሓቂ ምስጋና ዝግብኦ፣ ከምኡ እውን ነዚ ስራሕ እዚ ናብ ህዝቢ ንክበቅዕ ካብ ነዊሕ እዋን ካብ ልምምድ ጀሚሩ ክከታተለና ዝጸንሐ ቢስ ቪድዮ ፕሮዳክሽን ቢንያም ብእምነት ዝመርሖ ጉጅለ እዩ ማለት እዩ። ብምልኦም ነዚኦምን ብልቢ ነመስግን። ካልኦት ኣብዚ ስራሕ ክረኣዩ ጽቡቕ። ከምኡ እውን ዘይረኣዩ ኣለዉ ድሕሪ መጋረጃ፣ ወረል ከዋሊስ ዝብልዎም በቲ ዓረብ ምሽ። ሜጋ ሚክስ ከኣ ነዚ ስራሕ እዚ ዘዋህዱልና ዘለውን ሪከርድ ገይሮም ጽሩይ ድምጺ ናብ እዝንኹም ከም ዝበጽሕ ዝገብሩ ዘለውን ሜጋ ሚክስ ስቱድዮ እዮም። ንዕኦምን ፓውሎ ሜጋ ሚክስ ስቱድዮ ብልቢ ነመስግን። ካብዚኣ እኒኦ ተቐጺለ ኣብ ሕሜታ ከይንኣቱ ብምሉኦም ኣብዚ ስራሕ ዝተሳተፉ ከኣ ብልቢ ነመስግነኩም። ኣብ ሙሉእ ህይወቱ ስገዶምሲ ኣነ ኣዝማሪኖ እየ ኢሉ ኣይፈልጥን እዩ። ብዛዕባ ኣባሻውል ደሪፉ ይፈልጥ፣ ብዛዕባ ዕዳጋ ሓሙስ ደሪፉ ይፈልጥ፣ ብዛዕባ ገለ ደሪፉ ይፈልጥ። ዝኾነ ይኹን ጉዳያት ብዛዕባ መንደፈራ ግን እቲ ቦታታት ናይ መንደፈራ ረሲዐ እምበር ገዛ ብዕራይ ገለ ምንትን እንዳበለ ኣሽሓት መሊኡ ደርፊ እዩ ዘለዎ። ስለዚ በኋላ ንሱ እውን ኣብ ዝኾነ ይኹን ሰዓታት ኣነ መንደፈሪኖ እየ ዝብል። ኣዝማሪኖ ኢሎም ከዕልሉ ከለዉ ኣነ መንደፈሪኖ ኢሉ ዓው ኢሉ ዝዛረቦ እቲ ኣሽሙ ክእረም ዘለዎ ጉዳይ እዩ። ካልእ እንታይ ኢና ዝረሳዕናዮ ዓንተዎ ምናልባሽ ንዓይ ክትሓቱኒ ከለኹም ሲ ተዘክሮኻ ብዛዕባ እታ ሓንቲ ሙዚቃ፣ ብዛዕባ እታ ሓንቲ ደርፊ እያ መሲላትኒ ነይራ እምበሪ፣ እንታይ ኢና እቲ ብዝያዳ ኣነ ነስገዶ ኣብ ምንታይ ፈልጦ? መጀመርያ ኣብ ኩዕሶ እየ ዝፈልጦ። ኣነ ኩዕሶ ጸዋት ነይረ ብዙሕ። ኣብቲ ቀንዲ ዘገድሰና ካብቲ ኩዕሶ ከዓ ዝያዳ ከዓ ኣብቲ ዩኒቨርሲቲ ምስ ኣተና ማለት እዩ። ንሕና መማህርቲ ይኮናን፣ 3 ዓመት ዝያዳ ቅድሜና እዩ ኣስገዶም። ንቡር ከኣ ኣብቲ ካምፓስ፣ ኣብቲ ዩኒቨርሲቲ እንታይ እዩ፣ ነቶም ልዕሌኻ ዘለዉ እስኻ ኢኻ ትፈልጦም፣ እቶም ትሕቴኻ ዘለዉ ኸኣ ንዓኻ እዮም ዝፈልጡ። ከምኡ እንዳልካ ኢኻ ትዓቢ። ንሕና ሕጂ ኣስገዶም ንዓና ኣይፈልጠናን እዩ ነይሩ። ኣነ ዝከረኒ ምናልባሽ እቲ ዕለታት ከይርስዖ እምበር ኣብ 72 ድየ ወይ 73 ኣነ በጋጣሚ ኣብ ሳይንስ ፋካልቲ ከለኹ ተሓዝ ገንዘብ ናይቲ ማሕበር ተምሃሮ ነይሩ። እዞም ማሕበር ተምሃሮ ብዝያዳ ስራሕና እንታይ ነይሩ? ኣስመራ ንመጽእ፣ ኣብዚ ምስ መጸና ተዋስኦ ንገብር፣ ከም በዓል ዓበይቲ ተዋስኦታት ዝስራሕ ነይሩ። ከምኡ ድማ ነቶም 12 ክፍሊ ተምሃሮ ዝነበሩ ኣብ ምእንቲ ማትሪክ ንክሓልፉ ንምህር ነርና። ኣነ ብወገነይ ማትስ ናይ ፊዚክስ ብዙሕ ምሂረ፣ 2 ዓመት 3 ዓመት ምሂረ ንክሓልፉልና ማለት። ሕጂ ኣብቲ ተሓዝ ገንዘብ ምስ ኮንኩ ኣነ ኣጋጣሚ ኣስገዶም ኣብቲ ዩኒቨርሲቲ ከለና ማለት እዩ፣ ኣብ መጀመርያ ግዜ ይመጽእ ማለት እዩ። ኣብ 5 ኪሎ እያ ዝክራ እያ ተኣኺባ፣ ኣብኣ መጽእ ክራር ሒዙ ኣይፈልጠንን ንሱ። ሽዓ እውን ርእየዮ፣ እታ ስምዒት ንእሽቶ ትስምዓኒ፣ ከይፈለጥኩ እየ እውን ብኣ እውን ከይተፋለጥና ኢና ንውዳእ ማለት እዩ። ዝያዳ ፍልጠትና ኣብ 84 ድሕሪኡ ዝያዳ ኣጸቢቕና ብዓሚቕ ንፋለጥ ማለት እዩ። ግን ነስገዶም ኣነ ኣብኡ ጥራይ ዘይኮነ ኩዕሶ ክጻወት ከሎ ምስ ቢልዲንግ ኮሌጅ ከሎ ከዓ ዓብዪ ተጻዋታይ ኩዕሶ እዩ ነይሩ። ምስ በዓል ጉዕሽ ገለ ዝበሃሉ ኣዕሩኽቱ ነይሮም። ጽቡቕ ይጻወት ነይሩ። ኣብኡ ጥራይ ዘይኮነ ከዓ ነስገዶም ከዓ እንታይ ካልእ ካብኡ እውን ኣብ ዙላ ነይሩ። ዙላ ትበሃል፣ ዙላ ገዲም ትበሃል ጋንታ ነይራ። ኣብኣ እውን ነይሩ። ምናልባሽ ኣነ እውን ኣብ መጨረሻ፣ ኣጋ መጨረሻ ኣርኪበላ ማለት እዩ። ስለዚ ኣስገዶም ሲ ጥራይ ብሙዚቃ ጥራይ ዘይኮነስ ብትምህርቲ ጥራይ፣ ብትምህርቲ፣ ብሙዚቃ፣ ብኩዕሶ፣ ቁርተይ ካብ ሳዕስዒት እውን ደሓን ይኸውን ይመስለኒ። ተረፈ ካብኡ ቻው። ካልእ ባ ኣስገዶም ምናልባሽ ሓፋር እንድዩ። ሕጂ ኣብዚ ኣይንገልጾን እምበር ፈተውቱ ብዙሓት እዮም። ብዙሓት እየን ከዓ ደሓን ናይቶም ወዳስ ይትረፈና። ግን ኣይጥቀመሉን እዩ ነይሩ ብዙሕ። ሓቂ ደ? ናይ ቶርታ ምቑራስ መደብ እዩ። ሓበነይ ክብረተይ መጀመርያ ፍቕረይ ናይ ናብራ ብጸይተይ ሓለፋ ናይ ኩለን ተስፋ ናይ ህይወተይ ቃላት ይሓጽሩነይ መግለጽ ስምዒተይ። ደስታ ስምዓኒ ብምዃንኪ ናተይ። ፈገግታ ቅንዕና ዝመልኦ ወጅኺ፣ ጩራ ናይ ቃል ኪዳን ዘብርሃ ኣዒንትኺ። ሃናጺት ናይ ሓንጎል ላዛ ዘረባኺ፣ ዓለም ነይኮነለይ ኣነ ብዘይካኺ። ብላዛ ስምምዕ ግዜ ኣሕሊፍናዮ፣ መኣዛ ፍቕርና ኣስተማቒረዮ። ልበይ ግራትኪ እዩ፣ ልስሉስ ዋላኻ እዩ ጽልምኺ። ልበይ ግራትኪ እዩ፣ ልስሉስ ዋላኻ እዩ ጽልምኺ። ክነብር ተኾይነ ኣብዛ ዓለም እዚኣ፣ እንተጸበቐት ብኹልንትናኣ፣ እንተኸፍኣኒ እውን ናይ ዓለም ፍዳኣ፣ እስኺ ኣለኽኒ ሓላይት ስድራኣ። ናይ መንፈሰይ ዕጥቂ ኣነ ጭርሖኣ። ፈገግታ ቅንዕና ዝመልኦ ወጅኺ፣ ጩራ ናይ ቃል ኪዳን ዘብርሃ ኣዒንትኺ። ሃናጺት ናይ ሓንጎል ላዛ ዘረባኺ፣ ዓለም ነይኮነለይ ኣነ ብዘይካኺ። ብላዛ ስምምዕ ግዜ ኣሕሊፍናዮ፣ መኣዛ ፍቕርና ኣስተማቒረዮ። ልበይ ግራትኪ እዩ፣ ልስሉስ ዋላኻ እዩ ጽልምኺ። ልበይ ግራትኪ እዩ፣ ልስሉስ ዋላኻ እዩ ጽልምኺ። ካብ ኣስመራ ናብ መንደፈራ፣ ካብ መንደፈራ ናብ ኣዲስ ኣበባ፣ ካብ ኣዲስ ኣበባ ናብ ሜዳ፣ ካብ ሜዳ ናብ ስደት፣ ኣዝዩ መሳጢ ዕላል ሂብካና ነርካ። ነዚ መደብ እዚ ንምድላው ኣብ ዝገበርናዮ ምዝርራብ እውን፣ እቲ ቀዳማይ ከም ቅድመ ኩነት ዘቕረብካዮ ንልምምድ ግዜ ክወሃበኒ ኣለዎ ኢልካና ነርካ። ንንውሕ ዝበለ መዓልትታት ከኣ ልምምድ ተኻይዱ እሞ፣ ቅድሚ ኩሉ እታ ምሳኻ ዝሰርሐት ጉጅለ ባህሊ ከመይ ምገለጽካያ? ከም ካልኣይ ድሕሪ ክንደይ እዋን ኢኻ ኣብ መድረኽ መጺኻ ትደርፍ ዘለኻ? እወ፣ ኣብ ክንዲ በታ ቀዳመይቲ በታ ካልኣይቲ ክጅምር እሞ፣ ንኣብነት መጨረሻ ደርፊ ዝደረፍኩሉ ቅድሚ 2 ዓመትን ፈረቓን ገለ ኸውን ኣብ ኣዲስ ኣበባ ሽዑ ምስ ደረፍኩ ኣይደረፍኩን። ሕጂ እንድሕር ደራፋይ ከኣ ኤክሰርሳይዝ ዘይገብር ተኾይኑ፣ ዘይደርፍ ተኾይኑ ጽቡቕ ኣይኮነን። ሕጂ እዚ ዝበልካዮ እተን ደርፍታት፣ ገሊኡ ድሕሪ 35 ዓመት፣ ሕጂ ጾም 40 ልበይሲ 35 ዓመት ካብ ዝሰምዓ፣ ሽዑ ምስ ኣውጻእኳ ምስ ሰማዕኳስ፣ ደሪፈያ ይፈልጥ፣ ገለ ይፈልጥ። ሕጂ እዚ ሓደ ካብቲ ፕሮብለምስ ነይሩኒ፣ ናይቲ ግጥሚ መሊስካ ክተጽንዕ፣ መሊስካ ክተብል። ካልኦት ደርፍታት በዓል ጸጋኒት ኣካላይ ይደርፎ ስለ ዝነበርኩ፣ ኣብዚ ዝበልኩ ዓመትን ፈረቓን ገብር ኣብ ኣዲስ ኣበባ ደሪፈዮ። በዓል ሃንደበት መገሻ፣ ቅድሚ 3 4 ዓመት ኣብዚ መጺኦ ከለኹ ደሪፈዮ ነይረ ማለት እዩ። ጎማ ሓምራ ላመይ ብዙሕ ሰብ ስለ ዝጠልባ ኣብታ ሽሙ ንደርፋ እየ ብቦክስ ገይረስ፣ ሕጂ ብተዘክሮይ ስለ ዘላ ዋላ ሓንቲ ኣይትቕይርን እያ። ከምኡ እዩ እቲ ተኣሽሙ። ሕጂ ካብ 35 ክሳዕ ዓመትን ፈረቓን ዘይደረፍክዎ ነይሩ። ሕጂ እዚ 10 መዓልቲ ዝገበርናዮ ኤክሰርሳይስ መጀመርያ ናይ ሓይሊ ፕሮብለም ነይሩኒ። ደሓር ግን እናሓየልኩ፣ እናሓየልኩ፣ እናሓየልኩ መጺእ። ሓንቲ ሰሙን ወሲኸ ተዝኸውን ጽቡቕ ምኸደ ነይሩ ይብል። ዝበለጸ ካብዚ ጽቡቕ እንዲ ዘሎ ሕጂ፣ ዝማዕበለ ምኾነ። ኣነ ከም ኣሕዋተይ ክድግፍ እየ መጺኤ፣ ከተባብዓኩም እምበር ካልእ ካባኹም ዝደልዮ ነገር የብለይን እናበለ ኣብ ጎንና ጠጠው ኢሉ፣ በቲ በብሞያኣ እንድያ ተቃሊሳ ሰብ በታ ሞያኡ ከዓ ብዙሕ ኣበርክቶ ገይሩ እዩ ኢንጂነር እሞ ድምቕ ዝበለ ጻቕዒት፣ ጻቕዒት። ስለ ዝሰማዕኩምኒ የቐንየለይ። የቐንየልና፣ ነመስግነካ ዶክተር በረኸት መንግስተኣብ። እቲ ጽቡቕ ነገሩ ብሓቂ፣ ታሪኽ ኩሉ ግዜ ብህይወት እንከለኻ ባዕልኻ ተዘይ እዞም ባንድ ኸኣ ናይ ብሓቂ ዲሲፕሊንድ፣ ናይ ብሓቂ ናይ ሙዚቃ ፍልጠት ዘለዎም፣ ኣብ ርእሲኡ ከኣኒ ደኺምና ዘይብሉ፣ ነቲ ፐርፌክሽን፣ ነቲ ሙዚቃ ጽባቐ። ጽባቐ ሲ ዋላ 20 ግዜ ደኺሞም ከለዉ ክስታይ ይገብሩ፣ ኤክሰርሳይስ ይገብርዎ ይብሉ፣ ንዓይ ከም ዝብሉኒ፣ ኣጆኻ፣ ፎርዛ፣ ድገም፣ ምስ ዘለኒ ናይ ዕድመ ሓይሊ ገለመለ ስለ ዝጎድለኒ፣ ኖ፣ ኣጆኻ፣ ኣጆኻ እናበሉ፣ ኣብ መንእስነተይ ደሪፈዮ ዘይፈልጥ መዓልቲ 10 ደርፊ ክደጋገም ማለት እዩ። እተን መሊእናየን ዘለና ሓሙሽተ ደርፊ ንክንገብር። ነዚ፣ እዞም ሙዚቀኛታት እዚኣሎም ካብ ኩሉ እቲ ዘሐጉሰኒ ኣነ ዲሲፕሊን እዩ። ከምቲ ዝበልኩ ዓንተወይ ዲሲፕሊን ከኣ ንሙዚቀኛ ይኹን ንደራፋይ ንሱ እዩ ኣብቲ ዝብጻሕ ዘብጽሖ። እንድሕር፣ ከምዛ ክስታይ እያ ሱሌማን፣ ክትወጽእ ከለኻ ናብ ሽምካ እናለዓለ፣ እናለዓለ ክኸይድ ከሎ ብስካላ ኢኻ ትኸይድ። ክትወድቕ ከለኻ ግን ብፍኒስትራ ካብ ዓሸራይ ንመሬት ኢኻ ትወድቕ። እቲ ህዝቢ እንድሕር ጸሊእካ፣ ጸሊእካ እዩ። ዲሲፕሊን እንድሕር ዘይብልካ፣ እንድሕር ኣይትበጽሖ ነገር የለን። ነዚ ኣነ ነዞም ንኣሽቱ ዝብሎም፣ ከምዛ ባንድ እዚኣ ዲሲፕሊን ዝረኣኹዋ፣ ከምኡ ኩሎም ዲሲፕሊን ክኾኑ ተስፋ እገብር። ጽቡቕ። ኣገዳሲ እዩ ከም ነጥቢ። የቐንየልና። ክብረት ሃበልና፣ ክብረት ሃበልና። ከም ቡን እንዳሰተና፣ ኢንጂነር፣ መሳርሒ ሙዚቃ ትጻወት ኢኻ? ሓደ፣ ኣብ ምንታይ እዩ ብቕዓትካ? ኣብዚ ናይ ሎሚ ሾው ድማ፣ ክራር ድዩ፣ ከምኡውን ጊታር፣ ትመልካ ሊድ ጊታር ሒዝካ ኣብ መድረኽ ኣይቀረብካን። ሰብ ከኣ ጽበያ ነይሩ እሞ፣ ሓደ እቲ ብቕዓት ናይ ሙዚቃ ካብ ምንታይ፣ እንታይ ኮንካ ኢኻ ኣብ መድረኽ እዛ ሊድ ጊታር ሒዝካ? እንታይ መሰለካ፣ እተን ኣነ ዝጻወተን መሳርያ ጊታርን ክራርን እየን። ሕጂ፣ ጊታር ቅድሚ 3 ዓመትን ፈረቓን ንኸውን ገለ እናጻወትኩ ኣብዚ ናይ ነርቭ ክስታይ ስለ ዘለ ነዚኣ ከምዚኣ ኢላ ተሪፋ ምምላስ ኣብዩኒ ነይሩ። ብቴራፒን ብገለመለን ብገለን ተመሊሳ። ሕጂ ዶክተር ከኣኒ ኣትሊስት ስጋዕ ጽቡቕ ዝስማዓካ 2 3 የርስ ጥራይ እና ቴራፒ እናገበርካ ፖማታ ኣሎ ዝልከ ኣብ ርእሲኡ ናብ ረስኒ እናገበርኩ ገለ ኣንኮራ ሕጂ ተመሓይሸ ኣለኹ ብል። ክጅምር እየ እዩ ዝብል። ኦኬ። ስለዚ በዚ ምኽንያት እዚ እየ ጊታር ዘይፃወት። ክራር ግን ክፃወት እኽእል ነይረ፣ ግን ካልኦት ክራሪስታ ስለ ዘለዉ ሲ ዋላ ሓንቲ ፀገም ፅቡቅ። የለን። እዋ። ክራርን ጊታርን ኢኻ ትፃወት። እዋ። ካልእ መሳርሒ ሙዚቃ ኣይትፃወትን ኢኻ። ኣይፃወትን። ፅቡቅ። ቪድዮ ክሊፕ ትዕዘብ ዶ? እንታይ ይስሕበካ ኣብ ቪድዮ ክሊፕ? ኣብ ቪድዮ ክሊፕ ዝስሕበኒ መጀመርያ እቲ ትሕዝቶ ናይቲ ደርፊ እዩ። ምኽንያቱ ብዙሕ ደርፍታት ኣሎ፣ ካብቲ ትሕዝቶ ናይቲ ደርፍስ እቲ ስእሊ፣ ነቲ ስእሊ ኢኻ ትርኢ እምበር እቲ ትሕዝቶ ናይቲ ደርፊ ብዙሕ ታሽሙ ይገብረካ። ሕጂ ኣነስ እንታይ ምበልኩ፣ እቲ ትሕዝቶ ናይቲ ደርፍን እቲ ኳሊቲ ማለት እየ ናይ ደርፍን እቲ ኳሊቲ ናይ ስእልን ሓደ ተዝኸውን። ኣብ መድረኽ ካብ ዘጋጠመካ፣ ካብ ኣእምሮኻ ዘይጠፍእ፣ ኣብ መድረኽ ካብ ዘጋጠመካ፣ ብዙሕ እዋን ኣብ መድረኽ መጺኻ ኢኻ፣ ካብ ኣእምሮኻ ዘይጠፍእ ፍጻመ እንታይ ኣሎ? ኣብ መድረኽ እንታይ መስለካ? ገንዘብ ዝወሰድክዎ ዝወሰዱለይ ነይሮም ኣብ ኣዲስ ኣበባ። ገንዘብ ዝሃቡኒ ሲ ዓሽ ተበሉኻ? እዋ፣ ዓሽ፣ ንሳቶም ከዓ ዓሽ ኢሎም መጺኦም፣ ከምዚ ዓሽ ዘእትውስ ሒዞም ከይዶም። እቲ ዝነበረ ሒዞሞ ከይዶም። እዋ። ሽዑ ካሜራ ኣይነበረ፣ ገለ ኣይነበረ፣ መን እዩ እምበር ከምዚ ናይ ሎሚ ምተገጠመ ነይሩ። እዋ፣ መን ወሲዱ? እዋ። ገጠመ። ሓደ ካብቲ ኣሽሙ ዝገጠመኒ እዚ እዩ። ካልእ ከዓ፣ እናደረፍኩ ከለኹ ሓደ ግዜ ዓሽ ክብለኒ ዝመፀ ሰኺሩ ነታ ማይክሮፎን ስነይ ዝጌራ ኣውፂኡኒ። ስነይ ተወቂዐ። እዚኣ ዓሽ ከዓ ንኽብል። ይርስዓን። ኣበይ ቦታ እዩ? እዋ፣ ዓሽ ክብል ኣብ ቦሎኛ። ቦሎኛ፣ ኦኬ። እዋ፣ ስነይ ተወቂዐ። እዚኣተይ ቃንዛ ቀኒኒ ሽዑ ናብ ሓኪም ከይደ ግን ዓጥልያ ደሓንዩ። ዋ፣ ዝጌራ ኣውፂእካ በርከት ኣሽሙ ምኾነት ነይራ፣ ምሞተት ነይራ እታ ነርቭ። እዋ፣ መድመይቲ ገይራ። ኣነ ግን ግዜን እየን እተን ክልተ እምበር፣ እዋ፣ ደሓን እየን። ኖርማል እዩ እቲ ዝገጥም ሲ። ፅቡቅ። ዘሕዘነካ ፍጻመ ብውልቅኻ ይኹን ብናይ ሓባር ፖለቲካ ይኹን ካልእ? ንዓይ፣ ዘሕዘነካ ፍጻመ። ንዓይ ዘሕዘነትኒ ፍጻሜ፣ ክመነገረካ እዚ ምስ ወያኔ ዝመፀ ናይ ብሓቂ እዚ ኩሉ ሓጊዝካ፣ እዚ ኩሉ ኣብሊዕካ፣ እዚ ኩሉ ኣስታተቢልካ፣ እዚ ኩሉ ምሂርካ፣ እዚ ኩሉ ደጊፍካ ኣዲስ ኣበባ ኣቲኻ ድሕሪ ክንደይ ተኣሽሙስ 85,000 ኤርትራውያን ከዓ ክሰጉግ ሲ ጸላእኻ ከማን ከምኡ ይገብሮን፣ እቲ ቀንዲ ጸላእኻ ከምኡ ይገበሮን። እዚኦም ግን ናይ ብሓቂ እዚኦም፣ ስለዚ ሲ ናይ ወያኔ ስራሕ ዘይርሳዕ ስራሕ እዩ። ምኽንያቱ ንህዝቢ ኤርትራ በዲልዎ እዩ። ያ። ዘይተጸበየኽዎ ስለ ዝኾነ እዩ፣ ዘይተጸበናዮ ስለ ዝኾነ እዩ እምበር፣ ጸላእኻ እንድሕር ትፈልጦ ኾንካ እኮ ትጥንቀቕ ኢኻ። ፈታውየ እናበልካዮ ግን ጸላእኻ ዝኸውን፣ እሳ እግዚኣብሔር ካብ ፈተውተይ ደኣ ተኸላኸለለይ እምበር ካብ ጸላእተይ ሲ ባዕለይ ይከላኸል እየ ኢሉ። ሕጂ ኣነ እዚኣ እያ እታ ንዓይ ደጓሃየትንን ዘሕረቐትንን። ምኽንያቱ ትጽቢት ህዝቢ ኤርትራ 30 ዓመት ንሕና እዞም ዓበይቲ፣ እዞም ዓበይቲ ሰብዓታት በጺሕና ዘለና ነቲ ነጻነት ኤርትራ ብዙሕ ከምቲ ካልእ ህዝቢ ንበህጎ እንዲና ነርና። እዚኦም ክኸልፍዎ ክጅምሩ ከለዉ ናይ ብሓቂ ሓዘን ብዙሕ ሕማቕ ተሰሚዑ። ደሪፍካሎም ኢኻ ደርፊ? እወ፣ ደሪፈሎም። ብኡ ብሕርቃን ብኸምኡ እንድየ ደኣ ዓሲምባ ደደቢት ደረፍኳ። ብኸምኡ እዩ ወፂኡ እቲ ደርፊ። ትሕዝታ ቁሩብ ከመይ እያ? ዓሲምባ ደደቢት ንሳሕል ዶ ክንዲ ዝኹር ንዒት እዛ ስረ መዕጠቒት። ዓሲምባ ደደቢት፣ ከመይ ነይሩ ናይ ሽረ ስርሒት፣ ከመይ ነይሩ ዓሲምባ ደደቢት፣ ሰላም እዩ ናይ ሳሕል ጸዋዒት፣ ሰላም እዩ። ጎቦ ሳሕል ናይ ትዕግስቲ እምባ፣ ዘይድፈር ናይ ጀጋኑ ታባ። ናይ ጎቦታት ጎቦ፣ ናይ እምባታት እምባ፣ ናይ ጀጋኑ ገዳም ዘይሕኮር ታባ። ደጀን ህዝቡ፣ ደጀን ናይ ውጹዓት፣ ሓቋፍ ደቁ ምልክት ናይ ጽንዓት። ናይ ጎቦታት ጎቦ፣ ናይ እምባታት እምባ፣ ናይ ጀጋኑ ገዳም ዘይሕኮር ታባ። ደጀን ህዝቦ ደጀን ናይ ወጹዓት፣ ሓቋፍ ደቁ ምልክት ናይ ጽንዓት። እስከ ንገር ዳሕዳሓዮ ኩሉ፣ ደብተራትካ ኩሎም ይገንጸሉ። ካብ እምዳድካ ከብዶም ክዕንግሉ፣ ካብ ሩባኻ ክረውዩ ክጸሉ። ኣብ ጽሕድኻ ከዕርፉ ከጽልሉ፣ ኣብ ደንበኻ ክስሕኑ ከዕልሉ። ኣብ ጸገሞም ንዓኻ መሰሉ፣ 10 ዝልቦም ጓሓላሉ። ፍንጭራዕ ዓጀፍጀፍ እንተበሉ፣ ደቂ ማይ ጠላሚት በዓል ኣሉ። መሶቡ ዝቐድድ ሰባር ጻሕሉ፣ መሶቡ ዝቐድድ ሰባር ጻሕሉ። ግን ሓሶት ኣብ 20 ነኺሉ፣ ግን ሓሶት ኣብ 20 ነኺሉ፣ ግን ሓሶት ኣብ 20 ነኺሉ፣ 20 ነኺሉ፣ 20 ነኺሉ። ዓሲምባ ደደቢተይ፣ ንሳሕል ዶ ክንዲ ዝኾርንዕተይ። ዓሲምባ ደደቢተይ፣ ከመይ ነይሩ ናይ ሽረ ስርሒተይ፣ ከመይ ነይሩ? ዓሲምባ ደደቢተይ፣ ሰላም እዩ ናይ ሳሕል ጸዋዒተይ፣ ሰላም እዩ። ኤሪትራ ሃገረይ ታሪኻታ ድንቂ፣ ኤሪትራ ሃገረይ ታሪኻታ ድንቂ። ሓዊ ዝፈተና ከም ብሩር ከም ወርቂ። ክንደይ ዘየፍሸለት ናይ ሓሰውቲ ዕጥቂ፣ ሓቂ ዝቐለባ ናይ ኣህዛብ ኣሰንቂ። ብዕጽምቲ ስውኣት ኣኽሊልኪ ደፊእኪ፣ ወይሉ ዝትንክፍ ልኡላውነትኪ። ሳሕል ኣሎ ናይ ትዕግስቲ እምባ፣ ሳሕል ኣሎ ናይ ትዕግስቲ እምባ። ተመኸሩ ደደቢት ዓሲምባ፣ ተመኸሩ ደደቢት ዓሲምባ፣ ተመኸሩ ደደቢት ዓሲምባ፣ ደደቢት ዓሲምባ፣ ደደቢት ዓሲምባ፣ ደደቢት ዓሲምባ። ናይ ጎቦታት ጎቦ፣ ናይ እምባታት እምባ፣ ናይ ጀጋኑ ገዳም ዘይሕኮር ታባ። ደጀን ህዝቡ ደጀን ናይ ውጹዓት፣ ሓቋፍ ደቁ ምልክት ናይ ጽንዓት። ናይ ጎቦታት ጎቦ፣ ናይ እምባታት እምባ፣ ናይ ጀጋኑ ገዳም ዘይሕኮር ታባ። ደጀን ህዝቡ ደጀን ናይ ውጹዓት፣ ሓቋፍ ደቁ ምልክት ናይ ጽንዓት። ዓሲምባ ተኾርዐ እንተተገተረ፣ ዓሲምባ ተኾርዐ እንተተገተረ፣ ንሰማይ ከርክብ እንተተኣንተረ፣ መደረጋ ሓሶት እንተተደርደረ፣ መቓልሕ በዓቲ ብዙሕ ተጨደረ። ናይ ሳሕል ጎቦታት ገሪምዎም፣ ክሕደት ናይ ደደቢት ደንጽዎም። ደወል ተደዊሉ ምስ ነጋሪት፣ ደወል ተደዊሉ ምስ ነጋሪት። ከርዕደኒ ያኢ ብነፋሪት፣ ከርዕደኒ ያኢ ብነፋሪት። ኣንኳ ሕጂ ድርብ ተዃሒለ፣ ኣንኳ ሕጂ ድርብ ተዃሒለ። ብሓርነት ህዝበይ ተሳሒለ፣ ብሓርነት ህዝበይ ተሳሒለ። ተቐበላ ሕምባሻ ናይ ሰላም፣ ተቐበላ ሕምባሻ ናይ ሰላም። ረሳዓዮ ዘይመሬትካ ምጉላም፣ ረሳዓዮ ዘይመሬትካ ምጉላም፣ ረሳዓዮ ዘይመሬትካ ምጉላም፣ ዘይመሬትካ ምጉላም፣ ዘይመሬትካ ምጉላም። ዓሲምባ ደደቢቴ፣ ንሳ ሳሕሉ ክንዲ ዝኹርዒተይ ዛትበልዕሉ። ዓሲምባ ደደቢቴ ከመይ ነይሩ ናይ ሽረ ስርሒተይ ከመይ ነይሩ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒተይ ሰላም እዩ። ኣነ ሳሕል ደጀን ኣቦ ቃልሲ፣ ኣነ ሳሕል ደጀን ኣቦ ቃልሲ፣ መምህር ናይ ደጀናት ሕሙማት ፈዋሲ። ረሲዕካዮ ዲኻ ናይ ትማሊ፣ ረሲዕካዮ ዲኻ ናይ ትማሊ። ኣብ ሩባይ ኣብ ዒላይ ክትቀናጥብ ሓምሊ፣ ኣብ ሩባይ ኣብ ዒላይ ክትቀናጥብ ሓምሊ። ኣብ ትሕተይ ክትዕቆብ ኮንካ ተሓዛሊ። ምስ ጎቦታት ሰሜን ክኣስረልኩም ፈትሊ፣ ምስ ጎቦታት ሰሜን ክኣስረልኩም ፈትሊ። ንዓይ ፈታዊኻ ክትጀሃረለይ፣ ንዓይ ፈታዊኻ ክትጀሃረለይ። እንጦጦ ኣብጺሐካ ደፋፍየ ባዕለይ፣ እንጦጦ ኣብጺሐካ ደፋፍየ ባዕለይ። ኣነስ ያ ርእሲ ክትኮነለይ፣ ላዕሊ ኾንካ ክተማዕድወለይ፣ ላዕሊ ኾንካ ክተማዕድወለይ። ደጊምካያ እታ ናይ ጥልመት ታሪክ፣ ደጊምካያ እታ ናይ ጥልመት ታሪክ። ኣስቲኻኒ ስም ብምለሊኽ፣ ኣስቲኻኒ ስም ብምለሊኽ። ኣነ ሓሞት እዩ ብኣኻ ዝመክኽ፣ ኣነ ሓሞት እዩ እሞ ብኣኻ ዝመክኽ። ደፊእካኒ በሰላይ ክሓክኽ፣ ደፊእካኒ በሰላይ ክሓክኽ፣ ደፊእካኒ በሰላይ ክሓክኽ፣ በሰላይ ክሓክኽ፣ በሰላይ ክሓክኽ። ዓሲምባ ደደቢቴ ንሳሕሉ ክንዲ ዝኾርንዒቴ። ዓሲምባ ደደቢቴ ከመይ ነይሩ ናይ ሽረ ስርሒተይ ከመይ ነይሩ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒተይ ሰላም እዩ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒተይ ሰላም እዩ። ከምዚኣ ትብል። እታ ሓንቲ ናይ ጥሒሻ ናይ ባጽዕ። ኦኬ። እወ፣ ጽቡቕ። ባጽዕ ዝተደርፈት እያ ጥሒሻ። ኣረ፣ እዚኣ ዘሕዘነትካ ፍጻመ ካብ ኮነት፣ ዘሐጎሰትካ ፍጻመ ኣብ ህይወትካ፣ ብውልቂ ይኹን ናይ ሓባር። ዘሐጎሰትኒ ፍጻሜ ኣሎ እንድዮ ብዙሕ፣ ግን ኣብ ዓዲ ስደት ገይደ ካሪር ኢምፕሎይ ኮይነ ናይታ ዝሰርሓላ ነበርኩ ካምፓኒ ማናጀር ምስ ኮንኩ፣ ንሳ እያ እታ ዘሐጎሰኒ ቀንዲ። ጥራይ በቲ ዝወሃበኒ ናይ ደሞዝ ናይ ገለ ማዕርግ ዘይኮነ፣ እቲ ኮምፒቲሽን ዝነበረ ኣብ መንጎ ተወዳደርቲ፣ እወ። ከምኡ ፕሮፌሽናሊ ኣብ ከምኡ ምብጽሐይ እታ ዘሐጎሰኒ ንሳ እያ። እወ፣ ቴንክ ዩ፣ ኣነ። ድሕሪ ክንደይ ዓመት ኢኻ ኣብ ከምኡ ደረጃ በጺሕካ ኣብቲ ስራሕ ክትሰርሕ ጸኒሕካ ማለት እዩ? 1982 ጀሚረ፣ 1990። 1990 ማናጀር ኮንካ ናይታ ካምፓኒ። እዋ። እንታይ እንታይ ስራሓት ዓመት ሕጂ ሳውዲያ ሲቲ፣ መሓመድያ ሲቲ፣ ኪንግ ዓብደልዓዚዝ ዩኒቨርሲቲ፣ ሚሊታሪ ሲቲ፣ ዶክተር ሲቲ፣ ዓበይቲ ከተማታት መዓት እዩ። ወመዓት፣ መዓት ወመዓት ሲቲስ ኢና ንሰርሕ ነርና። ሓደ ክልተ ሰለስተ ቪላ ጥራይ ኣይኮነ። ሕጂ ከምኡ ስለ ዝኾነ፣ እቲ ካምፓኒ ከዓ ዓብዪ ካምፓኒ እዩ። ስካብ ዝበሃል እዩ። ናይ ሳውዲ ዓሙዲ ግሩፕ ዝነበረ ስካብ ዝበሃል ካምፓኒ እዩ። About 20 years ማለት እዩ ሕጂ። ምስኣ ሰሪሐ ማለት እዩ። ኣዎ፣ ጥሮታ ጽቡቕ። ኣብ ስዑዲ ጥሮታ የለን። እቲ ኤጅ ገዲፈዮ ማለት እዩ እምበር፣ እዋ። ኣብ ስዑዲ ጥሮታ you don't have the right። ኮምፐንሴሽን ጥራይ ዝወሃበካ። ናይ ኤንድ ኦፍ ሰርቪስስ። ኦኬ። ኢንጂነር፣ ገና ኣብ ስደት ኢኻ ትነብር። ኣብዚ እዋን እዚ እውን ኣብ ዓዲ ጥልያን ኣብ ከተማ ሚላኖ ኢኻ ትነብር ዘለኻ። ዜግነት ናይ ጥልያን ኣለካ። ከምቲ ኣቐድም ኣቢልካ ዝጠቐስካዮ ብበዓልቲ ቤትካ ኢጣልያዊት ስለ ዝኾነት፣ ኤርትራዊት ኢጣልያዊት ስለ ዝኾነት ኢኻ ወሲድካዮ ዘለኻ እሞ፣ ካብ ስደት ናብ ስደት ይኾነካ ዶ? እንታይ መስለካ፣ ቅድም ንክትነብር ንክትሰርሕ ኢልካ ካብ ስዑዲ ዓረብ ኔርካ እምበር እቲ ህይወት ተሕልፎ ሶሻል ተኣሽሙ ብዙሕ የለን። ኤሪትራውያን ግን ኣብ ዝኸድናዮ ስለ ንራኸብ ኣብቲ ኮሚኒቲ ኣብኡ ስለ ትራኸብ ቴራፒ እዩ ንርእሱ እሱ። ንዓዲ ጥልያን በፂሐ ክመፅእ ደቀይ ስለ ዘለዉ ክልተ፣ እቲ ሓደ ኣሜሪካ ኣሎ። ደቀይ ክሪስማስ ከሕልፍ ኢለ እየ ከይደ እምበር ኮቪድ ተዘይለዓልሲ ምተመለስኩ ነይረ ማለት እዩ። ግን ዘይሓሰብኩዎ ዓመትን 3 ወርሕን ኮፍ ኢልና ማለት እዩ። ስለዚ ኣብ ምንባር ኣብ ደገስ ጥራይ ዘይኮነስ ኣብዚ መፅእ ናብኡ ክንከይድ ኢና፣ ኣብዚ ገዛ ሰሪሕና ስለ ዘለና፣ ኣብዚ ገዛ ስለ ዘለና ስጋዕ ዝወዳዳእ ኢና ንፅበ ዘለና እምበር እቲ ዝበዝሐ ካብቲ ዓመት 6 7 ወርሒ ዝተሕልፎ ሓር 2 ወርሒ ናብ ደቅኻ ትኸይድ ብል ማለት እዩ። እቲ ከምኡ እዩ እቲ። ክንደይ ኣወሊድካ? ሰለስተ ኣወዳት እዮም ኩሎም። ኩሎም ኣወዳት እዮም። እቲ ፈለማ ተወልደ ድሕሪ ክንደይ ኢኹም ካብዚ ሒዝካያ ምስ ከድካ? 75 ኣብ ኣዲስ ኣበባ ተወሊዱ እሱ። እቲ ሓደ 77 the same ኣዲስ ኣበባ ተወሊዱ። እቲ ንእሽተይ ኣብ ጅዳ እዩ ተወሊዱ። ኦኬ። 79። መን መን ይበሃሉ? እቲ ቀዳማይ ጴጥሮስ ይበሃል። እቲ ካልኣይ መድሃኔ፣ እቲ ሳልሳይ ኒለን። ኣብ ካርቱም ስለ ዝተጠንሰ። ኒለን። ኒለን፣ ክልቲኦም ኒል ማለት እዩ። ኦኬ። ኒለን። ኒለን፣ ኦኬ። ብሉ ናይል፣ ዋይት ናይል እዩ ማለት እዩ። ያ። ኦኬ። ሕጂ ሰለስቲኦም ምሳኻ የለውን? የለውን። ኣሜሪካ? እቲ ንእሽተይ ኣሜሪካ ኣሎ፣ ኣብ ኤፕል ዝሰርሕ ኣሎ፣ ሳን ፍራንሲስኮ። ኦኬ። እቶም ክልተ እውን ኣብ ሚላኖ እዮም ምሳይ ዘለዎ። እቲ ሓደ ብራስ ኢንሹራንስ ዓባይ ካምፓኒ ኣላ ዝሰርሕ፣ እቲ ሓደ ከዓ ኮምፒውተር ፕሮግራመር እዩ። ምስ ሓንቲ ካምፓኒ ዝሰርሕ ኣሎ፣ ኣብ ፖስቶ። ኣብ ፖስቶ። ኣብ ብሓጎ ኮንካ ዲኻ? እወ። ተመርዒ ንእሽተይ ኣሜሪካ ዘሎ ወሊዱ ክልተ ኣዋልድ። ኣዋልድ ብኡ ረኺብካዮም? እወ፣ ረኺበየን። ጽቡቕ። ሰለስተ ኣብ መገሻ፣ ኣብ ስደት፣ ኣብ ገልጠምጠም ስለ ዝነበርካ ዲኻ ኣብ ሰለስተ ሓጺርካ እምበር ወለድሲ ሰለስተ ስብዛሕ ይጸቕጥሉን እዮም እሞ። እወ፣ ግን እቲ ተኣሽሙ ነዚኦም ክትዕቢ ከማንሲ ምስ ከድኩሲ they have to education ክረኽቡ ኣለዎም፣ ገለ ክረኽቡ ኣለዎም፣ ገለ ክረኽቡ ኣለዎም። እቲ ፊውቸር ከኣ ኣብ ስዑዲ ኮንካ it's not clear። ነዚ ተኣሽሙ። ደሓር ግን ጓል ክወልድ ደልየ ነይረ። ደሓር እንታይ ኢሎምኒ እቶም ደቀይ፣ መን እዩ ሕጂ ፌኮ ዝኣስረላ? መን እዩ ሕጂ ዘብለላ? ግደፈና ይዓኸ ገለ። እቶም ደቀይ ባዕሎም ኮምፕሌን። ኦኬ። እወ። መን እዩ ፌኮ ክኣስረላ ሕጂ? በርከ ንዓና ኢኹም ሕዙ ክትብሉ፣ ንስኹም ክልቲኹም ስራሕ ክትከዱ ኢኹም። እወ። ንዓና፣ እቲ ንኣሽቱ ከለዉ እኳ እዮም ከምዚ ዘሎ። ንሕና ኢና ክንሓቑፋ፣ ንሕና ኢና ክንሕዛ፣ ንሕና ኢና ገለ። ግን I regret it። ጓል ዘይምውላደይ ብጣዕሚ ሪግሬት ገበርኩ። እዋ። የስ። ስለምንታይ? ጓል ነቦኣ ኢምፖርታንት እያ ትበሃል። እዋ፣ እዋ። እዚ ሴይንግ እዚ ኸዓ I wanted to prove it፣ ግን ደቀይ they are nice, they are okay, they are touch፣ ግን ጓል ብጣዕሚ። ጓልሲ፣ ኣብዚ ሕጂ ዝኣርገሉ ዘሎስ ጓል ተድልየኒ ነይራ። ጓል፣ ጓል መሓዛ ነቦ እያ። ያ፣ that's what they say። ርእዮ ከዓ ብዙሕ ፋሚሊ ጓል ንሳ እያ ትመፀካ። ብጣዕሚ። ኣብቲ እንዳዕበኻ ክትከይድ ከለኻ ንሳ እያ ጓልካ እያ። ምስ ሕጂ ኩሎም እቶም ደቀይ ምስ ኣዲኦም እዮም። ፅቡቕ። ማማ፣ ማማ ጥራይ እዮም ዝብሉ። እዋ። ሓራይ፣ ናይ መጻኢ መደብካ እንታይ? መጻኢ መደበይ ከም ዝበልኩኻ ኣብዚ ዓዲ most of the time ኣብዚ እዩ፣ ኣብዚ ገለ ኢንቨስት ክገብር ሓስብ ተኾይኑለይ መጽእ ተኣሽሙ። እንተዘይኮይኑ ግን እታ ጥሮታይ ዘለሃኒ ምስ ሰበይተይ እናዞርኩ ናብ ደቀይ እናረኣኹ፣ ናብ ዓደይ ከዓ መብዛሕትኡ እናሕለፍኩ፣ I will see what I will do። ኣብቲ ስነ ጥበባዊ ስራሕ ትሓስቦ ነገር ኣለካ ድዩ? ነዊሕ ጌርካ ኣለኻ፣ ሓድሽ ስራሕ ኣይገበርካን፣ ሓድሽ እወ፣ ኣብቲ ስነ ጥበባዊ ስራሓት እቲ ቀንዲ ኣነ ክሰርሕ፣ ኣነ ክደርፍ ገለ ዘይኮነሲ፣ ኣብቲ ስነ ጥበብ ስራሕት ኢንቨስት ገይረስ ኣብኡ ገለ ክገብር እደሊ። ክትደርፍ ከ መደብ የብልካን? ኣለኒ፣ ግን እቲ ቀንዲ ግን እዚ ዝበልኩኻ እንድዩ። ደርፍ ደኣ፣ ደርፊ ደኣ ክልተ ሰለስተ ክሊፕ ገለ ምስራሕ፣ ገለ ምስራሕ፣ ኣብዚ እንድሕር ኮፍ ኢለ፣ I will start። መሳርያታተይ ካብ ስዑዲ ኣምፂኦ ኣለኹ፣ ጊታራተይ፣ ግልምልተይ፣ ግልምልተይ ኣምፂኦ ኣለኹ። ኣእቲኻዮ ኣለኻ ናብዚ ዓዲ? እወ፣ ናብዚ ዓዲ ኣምፂኦ ኣለኹ። ኦኬ። ኣይ ሆፕ ከምኡ ክሰርሕ ተስፋ እገብር። ጽቡቕ። ኣብቲ ጉዕዞ ናይ ህይወት ቁሩብ ምልስ ክንብል ኢንጂነር፣ ኣብ ስዑዲ ኣብ ዝነበርካሉ እዋን ብዙሓት ኤርትራውያን ብጽቡቕ እዮም ዘልዕሉኻ ኢንጂነር፣ ከም ናይ ስራሕ ባይታ ከም ትፈጥረሎም፣ ከም ትሕግዞም፣ ብዙሕ ግዜ ምስጋንኦምን የቕርቡ እዮም እሞ፣ ኣብ ስዑዲ ዝነበርካሉ እዋን ዝነበረ ኩነት፣ ምስቶም ኤርትራውያን ዝነበረካ ዝምድና፣ ዝነበረካ ኣበርክቶ ከመይ ምገለጽካዮ? ብውልቅና ከማን ካልእ ባህርያት ገልጸሉ ድሕር ደልየ፣ ጅዳ ከይድና ነርና ሓደ ግዜ። መጀመርታ ዝተጠያስናሉ ሓንቲ ባንድ፣ ኣልባ ባንድ፣ ወዲ ፈረዳ እዩ ነይሩ፣ ካብዚ ኣብ ዘለና ማለት እዩ። ሕጂ ኣልባ ባንድ ብፕራይቨት ንመጀመርታ ግዜ ዝኸድናዮ ኣብ ጅዳ። ኣብ ሪያድ ጽቡቕ ስራሕ ነይሩ፣ ጽቡቕ ውዳበ ነይሩ። ኣብ ጅዳ ግን እቲ ኮሚኒቲ ሓድሽ ድዩ ኮይኑ ዋላ እንታይ ኣይፈልጥን፣ ከምቲ ዝግባእ ኣይጸንሓናን። እቲ ምርኢት ዝተዳለወሉ ቦታ ከዓ ከረንቲና ዝበሃል እዩ። ከረንቲና ካብቲ ህዝቢ ኤርትራ ዝቕመጦ ከባቢ ጅዳ፣ እቲ ኢነኪሽ ገለገለ ዝበሃል ሲ ናይ 40 ናይ 50 ኪሎ ሜትር ርሕቂ ኣለዎ መስለኒ። ብዙሕ ሰብ ኣይመፀን፣ እቲ ስራሕ ዕዉት ኣይነበረን። ድሓር ናይ ፕራይቨት ካ እዩ። ድሓር እታ ባንድ ክንምስረታ ከለና ከዓ ተለቂሕና ገንዘብ ነርና ካብ ህግደፍ። እቲ ገንዘብ ከዓ ክንመልሶ ናይ ግድን እዩ ነይሩ። ስለዚ እንታይ ክንገብር ኣለና ተባሂልና፣ ወዲእና መዓልትና ከምዚ ከምዚ ኮይኑ፣ ሽነት እዩ ነይሩ ሽዑ ቆንስል ኣብ ጅዳ። ከይደ ኣነ ረኽቦ። ንሕና ሲ ዕድል ተሂብኩምና ቪዛ ከተናውሑልና ምስ ኢንጂነር ኣስገዶም ክንሰርሕ ንኽእል ኢና። ኢንጂነር ኣስገዶም ቦታ ኣለዎ፣ በዓልቲ ቤቱ ትሰርሓሉ፣ ካዛ ደል ኢታልያ ድዩ ቸርኮሎ ኢታልያ ባህላዊ። ሓግዘኒ ተወልደ፣ ናይ ጅዳ እየ ዝዛረብ ዘለኹ። ሕጂ ቸርኮሎ ኢታልያ በዓልቲ ቤቱ ሽማ መን እያ እሞ? ሉቺያና። እወ፣ ሶሪ፣ ረሲዐያ። ሉቺያና ኣብያ ትሰርሕ። ስለዚ ኢንጂነር ግን ሓደ ሽግር ነይሩ። ምክንያቱ ኣብቲ ኮሚኒቲ ዘይምርድዳእ ስለ ዝነበረ፣ ኣነ ኣሮን እዞም ማሕበረኮም ሓቲቶምን እዮም። ሕጂ ንዓኻ እንድሕር ሕራይ ኢለ ፌቨር ገይረልካሲ ካልእ ትርጉም ክወስድ እዩ። እሞ ኢንጂነር፣ ንሕና ተሸጊርና ኢና ዘለና ከም ባንድ፣ ብዙሕ ጸገማት ኣለና። እቲ ናይ ኮሚኒቲ ገለ ትብሎ ካልእ ይኹን፣ ንስኻ ኣብዚኣ ነገር እዚኣ ክትሕግዘና ኣለካ። ጥራሕ ዘይኮነ ከማን ኣብቲ መደብ ከማን ክትደርፍ ኣለካ። ምክንያቱ ኣብታ ባንድ ሓንቲ ጓል ኣንከረ ነይራ። ጓል ኣንከረ ጓል ኣንስተይቲ ስለ ዘይትደርፍ ኣብ ጅዳ ቪዛ ከሊኦማ። እታ ቀንዲ ካብቶም ደረፍትና ዳሺ ምስግና፣ ጓል ኣንከረ፣ መሓመድ ዑስማን ከዓ ነይሩ። ስለዚ ኢንጂነር ከዓ ከም ደራፋይ ምሳና ክትሳተፍ ኢኻ ኣብቲ መደብ እብሎ። ኣብቲ መደብ ክሳተፍ ተኾይነ ኢሉ ልምት ክንገብር ኣለና። ቅድም ክሓስበሉ እየ ኢሉኒ። እዚኣ ሕሰበላ። እታ ናይ ቦታ ምሃብ ከዓ ቸርኮሎኻ ናይ ግድን ካባኻ ትሓልፍ ኣይኮነትን ኢለ። ሕራይ ኢሉ ከይደ ንሽነቲ ነጊረዮ። ግዜ ኣናዋሓልና ኢንጂነር ሕራይ ኢሉና ኢለ። ከመይ ገይሩ ዳ ንዓኹም ሕራይ ይብል ንዓና? ደሓን ሕጂ ሰሊጡና ኣሎ። እቲ ናትና ጸገም ተረዳእዮ፣ እቲ ናይ ከረንቲና ከም ዝረኣካዮ ጽቡቕ ኣይከደን ስራሕ ይብሎ ኣነ። ኻላስ ኢንጂነር እታ ዝተባህለት፣ ወትኹል ኣይነበረን ሽዑ። ኣብታ ባንድ ኣይነበረን። ሕጂ ይሰምዖ ዘሎ ታሪኽ ኣዕሊልና ኣይንፈልጥና። ሕጂ እዚ ጸገም ምስ ኣጋጠመና ኢንጂነር ኣብዚ ጉዳይ እዚ ክፈትሕ ዓብዪ ሮል ተጻዊቱ እዩ። ቸርኮሎ ኢታልያ ሰሪሕና። መቸም እቲ ሽዑ ዘእተናዮ ገንዘብ እቲ ባንድ ዘእተዎ ሕጂ ይነግረኩም እየ። ብዙሕ እዩ። እወ፣ ብዙሕ ኢና ገንዘብ ረኺብና። ከምቲ ዝሓሰብናዮ እቲ ባንድ ተዓዊቱ። ኢንጂነር ኣስገዶም ከዓ ምሳና ደሪፉ። ብጣዕሚ ሙሉእ ጅዳ እዩ መፂኡ። ኣሎ ዝበሃል ሰብ መፂኡ። ብዓሽን በቲ ትኬትን ዝኣተወ ገንዘብ ብዙሕ እዩ። ናይቲ ገዛ ክራይ ከፊልና፣ ንሕና ዝረኸብናዮ ገንዘብ ከዓ ዝተዓፃፀፈ እዩ ነይሩ። ጠጠው ኢልና ዕዳና መፂና ከፊልና። ኣብዚ 180 ሽሕ ድዩ ገለ ዕዳ ነይሩና ብር። ብዙሕ እዩ ነይሩ ሽዑ እቲ ሸርፊ ብዶላር ክትሪኦ ከላ። ሕጂ ኣብኡ ምስ ወዳእና ግን ኢንጂነር ኣስገዶም ክሓትት ኣለዎ ናይ ግድን ምሳና ሰሪሑ። እዚ ኣታዊ እዚ ረኺብና፣ እዚ ከምዚ ጌርና። ሕጂስ ኢንጂነር ኣስገዶም ኢለ ተኣሽሙ ብሎ። ክንደይ ኣእቲኹም? ገለ ከማን ኣይሓተተንን። ተዓዊትኩም ዲኹም ኢሉኒ። እወ። እሞ ተዓዊትና እኮ፣ ንስኻ እኮ ኣባል ናይቲ ባንድ ኢኻ፣ ክንደይ ኢኻ ትወስድ? ከምኡ ዝበሃል የለን። እቲ ኣነ ዝደልያ ናትኩም ዓወት እያ። እንኳዕ ተዓወትኩም፣ ካላስ ብሰላም ከዓ ዓድኹም ትኣትዉ ኢሉና ማለት እዩ። ስለዚ ኢንጂነር ኣስገዶም በቲ ስነ ጥበባዊ መንገዲ ጥራሕ ዘይኮንኩ ኣነ ዝገልጾ፣ ብብዙሕ መንገዲ ይገልጾ፣ ይምስጦ፣ ዕድመን ጥዕናን ከኣ። ብዙሕ ኣበርኪቶ ክብል ኣይክእልን እየ፣ ማለተይሲ፣ ሓደ ሓደ ኣብ ዝሓለፈ 20 30 ዓመት ገለ ነው፣ ኣብቲ ቺርኮሎ ብዝነበረኒ ሪሌሽን ብሰበይተይ ገለ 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 ዘሓገዝኮም ኣለዉ። ሙዚቀኛታት ክሰርሑ፣ ስፔሻሊ ተሸጊሮም ኣብ ዝነበሩሉ ግዜ ገለመለ ከምኡ ነይሩ። ግን ኣብቲ ዝሰርሓሉ ዝነበርኩ ግን ብዙሓት ኤሪትራውያን ሓጊዘ ገለ ኢለ ክዛረብ ኣይክእልን እየ። ምኽንያቱ ብዙሕ መፂኡ እውን ዝሓተኒ ስራሕ ኣይነበረን። ደሓር ከዓ ኮንትራክት ኢምፕሎይስ ፊሊፒኖ፣ ፓኪስታን፣ ኢንዲ ካብ ዓዶም ስለ ዝመፁ ሎካል ኣይቆፅርን እዩ እቲ ካምፓኒ። ስለዚ ኣብ ኣርትስ ኣብቲ ሃገራዊ ጉዳያት ኣብ ሰሚናራት ትራኸብ፣ ሙዚቃ ትገብር፣ ኣብቲ ነፃነት ኤሪትራ ኣብኡ ክኸውን ከሎ፣ ገለ ክኸውን ከሎ፣ ገለ ክኸውን ከሎ፣ ምስቶም ኣብኡ ዝነበርና ባንድ ገለመለ ኩሉ ሻዕ ሙዚቃ ንገብር፣ ገለ ንገብር። ካልእ ግን ብዙሕ እዚ ገይረሉ ዝብል ነገር የለን ኣብ ስዑዲ ዓረብያ። እሞ ምዝዛም ገጽና ኢና ኢንጂነር፣ ኣብ መዛዘሚ በዚ ኣጋጣሚ እዚ ተዓዘብቲ ህዝቢ ዘለዎ መደብ ሰሪዕና፣ ብምልኦም መማህርትኻን ፈለጥትኻን እውን ምስክርነቶም ሂቦም እዮም ኣብ ስነ ጥበብ ይኹን ኣብ ካልእ ውልቃዊ ህይወት። እሞ ኣብ መዛዘሚ በዚ ኣጋጣሚ እዚ ክትብሎ እትደሊ ወይ ክተመሓላልፎ እትደሊ መልእኽቲ እንተሎ ዕድል ክህበካ እየ። ሞደርን ሙዚቃ ውሒዱ ኣሎ፣ ዘበናዊ ሙዚቃ ውሒዱ ኣሎ፣ ኣይስራሕን ኣሎ እብል ነይረ። ሕጂ ግን እዚ ሳላ እዚ ኦኬዥን ዝሃብኩምኒ ሙዚቀኛታት ርኤ፣ ብጣዕሚ ምዕቡላት ሙዚቃ ኣለዉ። ሕጂ ዘድሊ ደርፍታት ምውፃእ እዩ። ንኣሽቱ በዓል ሜሮን ወዲ ዘማች ናይ ብሓቂ ሓደ ካብቲ ዘገረሙኒ። ልበይ ግራትኪዩ ልስሉስ ዋላኻዩ ጽልምኽ። ብትምህርቲ ቲዮሬቲካል ይኹን ድምፁ ይኹን ዲሲፕሊኑ ይኹን ገለ ከምኡ መንእሰያት ብዙሓት ክርኢ ደሊ፣ ብዙሓት ክርኢ ደሊ። ብዛዕባ ሙዚቃ ዘለዎ ኢንተረስት፣ ክብረት ናብ ሰብ ዘለዎ፣ ዲሲፕሊኑ፣ ኣፖይንትመንቱ፣ ኦን ታይም ምምፃእ፣ ገለ ምምፃእ፣ ምስቶም ካልኦት እቶም ባንድ ብምልኦም ናይ ብሓቂ እየ ሳርፕራይዝድ ኮይነ እብለካ ኣለኹ። ኣነ ኣይተፀበኹን ከምኡ። ናይ ብሓቂ ሳርፕራይዝ ከምኡ ክህልዉ ካልኦት ከዓ ብዙሓት ባንድ ስለ ዘለዉ ከምኡ ህልው ኢለ ስለ ኢማጂን ዝገብር፣ እዚ ትሒቱ ዝብሎ ዘለኹ፣ ውሒዱና ዝብሎ ዘለኹ ዘበናዊ ሙዚቃ within 5 years ዓብዪ ምዕባለ ከም ነርኢ ብዙሕ ተስፋ ኣለኒ። ብዙሕ ተስፋ ኣለኒ። ፅቡቕ። ካብተን ዘቕረብካየን ስራሓት፣ ቅድሚ ምዝዛምና፣ ጸጋኒት ኣካለይ፣ ጾም ኣርብዓ ልበይ ገለ ዝብላ ኣለዋ፣ ጎሚዳ። ጎሚዳ፣ ጉማ ሓምራ ላመይ። እዋ፣ እዚአን ካብተን ዘቕረብካየን። ጾም ኣርብዓ ልበይ። ጾም ኣርብዓ ልበይ እዚአን ጠቐስናየን። ሕጂ እታ ጾም ኣርብዓ ልበይ ብዛዕባ ገለ ምበልካና ዶ? ጾም ኣርብዓ ልበይ ስኢኑ ፋስጋ፣ ብትጽቢት ብተስፋ ናይ ፍቕሪ ሓደጋ፣ ዘይሽመት ፍቕርኺ ስኢነ ንዋጋ። ጫውጫው በዚሕዎ ናይ ፍቕሪ ዕዳጋ። እዋ፣ ጾም ኣርብዓ ልበይሲ ኣብቲ እዋን ብዛዕባ ኣደ ስዉእ ዝድረፈሉ፣ በሎም በሎም ዝድረፈሉ፣ ገለ ዝድረፈሉስ ብዛዕባ ፍቕሪ ከማንሲ I have to ክገብር ኣለኒ ኢለ። ስለዚ ጾም ኣርብዓ ልበይ ገይረያ ኣብ ሜዳ ብዙሕ ተኣሽሙ፣ ካብቲ ደገ ዝገበረቶ ኣብ ሜዳ ብዙሕ ተኣሽሙ ዘበለቶ ተቐባልነት ረኺባ። ተቐባልነት፣ ብዙሓት ተጋደልቲ፣ ብዙሓት ገለስ ብዛዕባ ጾም ኣርብዓ ልበይሲ ብዙሕ ይዛረቡኒ ይብለካ። እርከ ኣለ እንድዩ፣ እንዳፍቀርካ ኣጽቅጥ ስለ ዘሎ፣ ንሱ እውን ይቓንዮም ነይሩ ኸውን ብውሽጢ ኖ፣ እቲ ደርፊ። እዋ። ሕጂ ብጣዕሚ እያ፣ ብጣዕሚ እያ፣ ብተጋደልቲ ስፔሻሊ ብጣዕሚ እያ ትፍቶ። እታ ጾም ኣርብዓ ልበይ። ኣብ ደገ እውን ይፈትዋ እንድዮም፣ ግን ተጋደልቲ ብዛዕባ ፍቕሪ፣ ገሊኦም ተጋደልቲ እንታይ እዮም ዝብሉኒ፣ ንመጀመርያ ግዜ ናይ ፍቕሪ ኢንትሮዲዩስ ዝገበረት ደርፊ እሳ እያ ኣብ ሜዳ ዝመፀትና፣ ናይ ብዛዕባ ፍቕሪ፣ ብዛዕባ ስውኢ ንስኻ ፔኔትሬት ጌርካ እዮም ዝብሉኒ። ናይ ስውኣት ኣይድረፍን ነይሩ። እዋ። ናትካ ምስ መፀት ግን ክድረፍ ጀሚሩ ኢሎም እብሉኒ። ፈለማ ተደረፈት እያ ኣደ ስዉእ እትብል ደርፊ። ጽቡቕ ኣላ። እዋ። ኣብ ቋንቋ ክንደይ ቋንቋታት ትመልኽ? እዋ፣ ትግርኛ፣ ኣምሓርኛ፣ እንግሊዝ፣ ጥልያን፣ እዚአን ከም ድላየ ክዛረብ ክጽሕፍ እኽእል እየ። ዓረብ ግን ኣለካ ሽወያ ሽወያ እዩ። እቲ ዝሰርሖ ዝነበርኩ ዝኹሉ ዓመታት ቁሩብ የሕፍረኒ እዩ። ብእንግሊዝ ስለ ዝኾነ ኩሉ እቲ ስራሕ ብእንግሊዝ፣ ትጽሕፎ ደብዳቤ ብእንግሊዝ፣ ገለ ብእንግሊዝ፣ ዓረብ ክመሃር ኣይከኣልኩን። እዚኣ ቁሩብ፣ እዚ ኩሉ ብስዑድያ ጌርካስ? ዋላ ኖርማል ኣብቲ ርክባት እውን? እወ፣ እንታይ ዊክ ፖይንት ኢኻ ዝበልካኒ፣ እዚኣ ከማን ዊክ ፖይንት። እዚኣ ዊክ ፖይንት እያ እዚኣ። እዚኣ ዊክ ፖይንት። ምኽንያቱ ነዊሕ ዓመታት ጥልያን ተማሂርካዮ ወይስ በዓልቲ ቤትካ? ኖ፣ ኖ፣ ኖ። በዓልቲ ቤተይ፣ ብደቀይ፣ ብገለመለ፣ ጃስት። ከምኡ እውን ዝኾነ ኤሪትራዊ ሲ ኣይድያ ኣለዎ ናይ ጥልያን። ኣልሜኖ ኣይዛረብ እምበር ይሰምዕ እዩ። ሕጂ ኣብቲ ዝነበረኒ፣ it's okay። እዋ። ንዛዝም ኣለና እንዳበልኩ ቁሩብ ይመጠካ ኣለኹ። ኣብ ምስክርነት ክህቡ እንከለዉ፣ ተማሃራይ እንከለኻ ስፖርታዊ ነርካ፣ ንእሽተይ እንከለኻ ኣብ ዩኒቨርሲቲ እውን ከምኡ። ብዙሕ ብልጫታት ነርካ፣ ግን ኣይተጠቐምካሉን። ብፍላይ ደቂ ኣንስትዮስ ብዙሓት እየን ዝደልያኻን ዝፈትዋኻን ነይረን፣ ግን ኣይጥቀመሉን ነይሩ ይብሉኻ። ከመይ ምገለጽካዮ? ካልእ እባ ኣስገዶም ምናልባሽ ሓፋር እንድዩ። ሕጂ ኣብዚ ኣይንገልጾን እምበር ፈተውቱ ብዙሓት እዮም። ብዙሓት እየን ከኣ፣ ደሓን ናይቶም ኣወዳት ይትረፈና። ግን ኣይጥቀመሉን እዩ ነይሩ ብዙሕ። ሓቂ ደ? ነዚ ንእስነት ቁሩብ ምልስ ክነብለካ። እንታይ መስለካ፣ ዝከረኒ ኣብ ዩኒቨርሲቲ ከለና ጊታር ሒዘ እናደረፍኩ ንገሊኦም ኣውፅኤንኦም ኣይንደልን ኢና ኢለን። ንመይና ነስገዶም ጥራይ ኢና ንደሊ ኢለን ንዓይ ዓፅየናኒ። ብኣዮም ተኣሽሙ ዝገብሩዋ። ቀኒኦም ሽዑ። ቀኒኦም ኣነ ደርፈለን ነይረ። ኣኽሊል ኢኺ ናይ ርእሰይ ዝብል ደርፊ ነይሩ ሽዑ። ፋሞዘ። ብኣይ እዮም ዘዛርቦም ዘለዉ እዞም ኣዕሩኽተይ። ናይ ቀደም ዘውፅዎ ዘሎ እምበር ዋላ ሓንቲ። ጽቡቕ ነገሩ፣ መብዛሕቶም እቶም መዛኑኻ፣ መማህርትኻ፣ ኣዕሩኽትኻ እዚ፣ እቶም ዝበዝሑስ ብህይወት ኣለዉ። ኣብዚ ኣስመራ ኸኣ እዮም ዝነብሩ። ካብ ተጋደልቲ፣ ካብ ጽቡቕ ምስክርነቶም ይህቡ ነይሮም። መጀመርያ ምስ ኣስገዶም ኣብ ዩኒቨርሲቲ ኢና ንፋለጥ። ንሱ ቢልዲንግ ኮሌጅ ከሎ፣ ኣነ ኣብ ኢንጂነሪንግ ኮሌጅ ነይረ። ኣብቲ እዋን እቲ ትምህርትና እንዳገበርና ከለና፣ እቲ ናይ ሙዚቃ ልምዱ ይቕጽሎ ነይሩ እዩ ኣስገዶም። ኣነ ሓንቲ ካብተን ዝዝከራኒ፣ ኣብቲ እዋን እቲ፣ እቲ ትምህርቲ ከቢድ እዩ፣ ምኽንያቱ እንድሕሪ ቁሩብ ዘልሓጥ ኢልካ ኸዓ ምስጓግ ኣላ። ከምኡ ስለ ዝነበረ፣ ኣብ ርእሲ እዚ፣ ኣብ ርእሲ እቲ ትምህርቲ እታ ሙዚቃ ኣይገድፋን እዩ ነይሩ። ሕጂ ኣነ ናይ ብሓቂ ጦብላሕታ ኣለኒ ክብል ከለኹስ፣ ከምስል ክሕሱ ደይኮነስ፣ ካሴት ሽዑ ዘውፅኣ፣ ኣነ እንታይ ኢለዮ፣ ባዕለይ ክዕድለልካ እየ፣ ክሸጠልካ እየ ኣብ ከተማ። ንዝርግሓ ኢና ኢለ፣ እታ ሽሙ ሓደ ስጉምቲ ወሲደ ነይረ። እዝክሮ ድዩ እሱ ኣይዝክሮን እንደ። ኣነ እኳ ነስገዶም መሳርሕቱ እየ። ክፈልጦ ከለኹ ከኣ ብደርፉ እየ ፈሊጠዮ፣ ከምዚ ገሊኦም ብጾትና ክትገልጾ እቶም። መጀመርያ ኣነስ ኣይፈልጦን እየ ነይረ። ኣብ 74 ግን ተላሊና ማለት እዩ፣ ኣብዚ ኣስመራ መጺኡ ከሎ። ስለዚ ኣስገዶም መሳርሕተይ ንዓይ። ብሓንሳብ ኢና ንሰርሕ። ዋላ እዚ ሕጂ ዝደርፍ ዘሎ ኩሉ ሲ ኣሰንዮ ዝኸይድ ዝነበርኩ ሰብ እየ። ስለዚ ኩሉ ብፍላይ ባህሊ ዝደርፎ ደርፍታት፣ እቲ ናይ ቀደም ሕጂ በዓል ጉማ ሓምራ ላመይ፣ በዓል ሰናይ፣ ብዙሕ ነገራት ኣሎ። እንተ ደኣ ክደርፍዎ ኮይኖም፣ ሕጂ ከስምዑና ኮይኖም፣ ብጣዕሚ ይዘክር። ሃገራዊ ዝኾነ ደርፍታት እዩ። ኢንጂነር ኣስገዶም ብጀካ ደራፋይ ኣዝማሪኖ እዮም። ሕጂ እዞም ዝብለካ ሓንቲ ሕከያ ከምጻልካ፣ ኢንጂነር ኣስገዶም መስተ ይሰቲን እዩ። ሓንቲ ቢራ ሰቲ ኣብ ምሉእ ለይቲ፣ ካልኣይቲ ተደጊሙ መን ከምኡ እዩ። ግን ኣብ ኣዲስ ኣበባ ናይት ክላብ ጻወት ነይሩ። ሕጂ በዓል ዝብለካ ተኪኤ ዘወንጌልን ካልኦት ዓርኮ፣ ወላ ፓፓዮ ከይተረፈ፣ ኤርምያስ ተበሳይ፣ ኣዕሩኽቱ ነይሮም፣ ምስኦም ዝኸዱ። ኣብቲ ምሸት ሕጂ መዓት ትዕደም፣ መዓት ትጋበዝ፣ ንዓታቶም እዩ ዝህቦም። መማህርቲ ነይርና ብል ኣሎ። ነይርና ወ፣ እንታይ እሞ ንሱ ደኣ፣ እሱ ጠባዩ ክስታይ እዩ። ረቂቕ እዩ። ረቂቕ እዩ ጠባዩ ነይሩ። በቃ። እዚ እንታይ ትበሃል? ገለ ድሕሪ ረቂቕ ኮይኑ ተባይስስ እንታይ እንታይ እዚ ዓቕሊ እንጣጢዕ ገለ ገምታ ገለ ከምኡ ኢና ንብሎ ነርና። ግን እሱ ኣይፈልጣን እዩ፣ ንሕና ግን ከምኡ ንብሎ። ምኽንያቱ እዚ ቁሩብ ንእሽተይ ትንክፍ ተቢልካ ፓ ፓ ፓ እዩ ዝብል ነይሩ። እዚ ዝከረኒ። ጽቡቕ ምስጋና ትብሎ እንተልዩ? ቴንክ ዩ፣ የቐንየልና። እስኻ ከማን ነዚ ግዜኻ ቀቲልካ ንዓይ ኢንተርቪው ክተግብር ኣብዚ ብምምጻእካ ብጣዕሚ ንዓኻን ነዞም ኩሎም ካሜራሜን፣ ነዞም ኩሎም ኣብዚ ዴኮሬሽን ዶ ገለመለ ዝገብሩ ዘለዉ ሰባት ብጣዕሚ ከመስግን እፈቱ። ኣብ ካሕስኦም ኣውዕለና። ጽቡቕ፣ ዕድመን ጥዕናን ሂብካ። ንሕና እውን ኣብ ቀጻሊ ኣብ ስነ ጥበብ ናይ ሃገርና ከም ኣቦ ስነ ጥበብ መጠን ናትካ ኣበርክቶን ናትካ መሪሕ ተራን ክህሉ እውን ተስፋና እዩ። የቐንየልና። ንሕና እውን ብዙሕ ብዙሕ ኢና ነመስግነካ። የቐንየልና። እዘን ደቀይ ከኣ ከምዚ ክብረት፣ ከምዚ ስኒት፣ ኩለን ዕድመን ጥዕናን ሃብክን፣ ንዓኻትክን ዝኸውን ርኸባ። ኣሜን፣ ኣሜን፣ ኣሜን። እምበኣርከስ ዝኸበርኩም ተኸታተልቲ ኤርትሪያን ሚድያ ኔትወርክ፣ ምስ ኣቦ ስነ ጥበብ ኢንጂነር ኣስገዶም ወልደሚካኤል ዘካየድናዮ ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ብልቢ ነመስግን። ሰላም። መሶበይ፣ መሶበይ።